تفضل دكتور نبيل ናባኹም። شكرا ኣቡ ናስር። ሰላም ዓለይኩም፣ ከመይ ኣምሲኹም ኩላትኩም ኣሕዋትን ኣሓትን? ሎማዓንቲ ከምቲ ትፈልጥዎ ጋሻና ምድላይ ዘድልየ ኣይኮነን፣ ግን ኣቶ ሳልሕ ቃዲ ጆሃር፣ እንቋዕ ደሓን መጻኻ። أهلا وسهلا، مرحبا. እንሻኣላህ። ብመጀመርያ ንኹሉ ህዝቢ ኤርትራ ብሩኽ በዓል እናገበልኩ፣ ናብታ ናይ ሎማዓንቲ ርእስትና ዝኽሪ መበል 34 ዓመት ናጽነት ኤርትራ ትብል ንእሽተይ ኣስተምህሮ ወይ ሰሚናር ክገብረልና ኡስታዝ ሳልሕ። ብድሕሪኡ እቲ ከምቲ ልሙድ እቲ ምስ ዛረበ ኢድና ዊጥ እናበልና በብሓንቲ ንኹሉ ሕቶታት ይኹን ርእይቶታት ክንቐርብ ኢና። ኣብቲ ርእይቶን ሕቶን ምእንታን ንኹሉ ዕድል ክንህብ ስጋብ 3 ደቂቕ ክንገብራ ኢና። እታ 3 ደቂቕ ከኣኒ ኣብዚ ታይመር ኣላ፣ ኣብቲ ቅድሚ ናተይ ትርእይዋ፣ ድምፂ ክትገብር ኮላ እንተ ደኣ ዕድል ንእሽተይ ደሊኹም 1 ደቂቕ ክህበኩም እየ ንመወዳእት መዕፀውቲ ክትገብሩላ ምእንታን። ግን ኣብታ ሳልሰይቲ፣ ኣብታ 3 መወዳእታ ደቂቕ ከዘኻኽረኩም ከለኹ ከም ኣቐዲመ ይቕረታ ሓትት፣ ጠጠው ከብለኩም ዘይኮንኩስ ምእንታን ናብ ኩሉ ንክመፅሕ እዩ። ስለዚ ከይናዋሕና ኡስታዝ ሳልሕ ቃዲ ጀሃር፣ ከምቲ ዝበልኩኻ ዋላ እኳ ምፍላጥ ተዘየድልየካ፣ ንእሽተይ እስኪ ነቶም ሓደሽቲ ንዚ ገዛና ምእንታን ክኾኑ፣ መን እዩ ኡስታዝ ሳልሕ ቃዲ፣ ድሕሪ ባይታኻ ንግር እንተቢልካና ደስ ምበለና ነይሩ። ተፈደል። أهلا وسهلا، የቐንየለይ ነቢል። صباح الخير، مساء الخير، أينما كنتم، ኣብ ዘዘለኹሞ ሰላም ንኹልኹም። ኣነ ሳልሕ ጀውሃር ይበሃል። መብዛሕትኹም ከም ዕብይ ዝበልኩም ኣብ ዓወት ኢኹም ትፈልጡኒ፣ ሕጂ ድማ ኣብ ነጋሪት ኣክቲቪስት፣ ጸሓፋይ፣ ሓሳባይ፣ ያዕኒ ብኩሉ ኣለኹ። ብጣዕ ኩሉ ያዕኒ ከምዚ መስሪ ዝብልዎ። ሎሚ ካብቲ ሙሰልሰል እንዲ ኩሉ ግዜ ዝመጽእ ኣብ ጸጽንሕ ኢለ መብዛሕትኹም ፈልጠኩም እየ። ባይ ዘ ወይ ሓደ ካብቲ ኢምፓክት ዘለዎ ኮይኑ ዝስምዓኒ ዝትገብርዎ ዘለኹም ቀሊል ኣይኮነን። ኣቃሊልኩም ኣይትረኣይዎ። እቲ ቁጽርታት ግን ቁሩብ ስለ ዝጎድል ምናልባት ኣብኣ ቁሩብ እንተትሰርሑ ጽቡቕ ነይሩ መስለኒ። ሓደ ካብቲ ዝርእዮ ዘለኹ እንታይ እዩ፣ ብዙሕ ይነውሕ ኣሎ። ኣብዚ ግዜ ከዓ ሰብ ትዕግስቲ ስኢኑ፣ يعني الناس فقدت الصبر، يعني ما الواحد ما ينتظر أكثر من 10 دقائق، 20 دقيقة يعني. فالفترات الطويلة ممكن قوة الاستيعاب تكون ضعيفة. ክነውሕ ከሎ እቲ ዘረባ እቲ ነዋህልሎ እውን እንዳወሓደ ስለ ዝኸይድ ኣብኣ ቁሩብ ምምሕያሽ እንተትገብሩ፣ እዚ ትገብርዎ ዘለኹም ናይ ኩልኹም ጻዕሪ ብጣዕሚ ዝምስገን እዩ። يعني ካብ ጽምዋ የድሕነና ኣሎ። يعني الواحد ما يشعر بالوحدانية لما يشتغل وكأنه لوحده في ኣብ ስራሕ ቪድዮ ትኸፍታ ደስ ምበለና ክንሪአካ ኩለና ሪኮርድ ስለሆኑ ማለት። I think تعبان ኣለኹ እዩ ስለ ዝበለ እዩ እምበር ሓቂ። خالص هو يعني مش مشكلة، مش مشكلة. مش مشكلة. شكرا، شكرا. ወገግ እንዳበልኩ ክዛረብ ስለ ዘይደለኹ እየ። ሳቀ ኣለኹ። ብቀዳማይ ሓድስ ገይረ ምናልባት ንሰላሕ ነጊረ ነይረ ይፈለጥኩም። እወ፣ ኣላ። ኣብኡ ሳቀ ኣለኹ። Anyway፣ እንታይ ኢና ንብል ነርና? ኣበይ በፂሕና ነርና? ያ ረቢ። ወፍቲ ናይ ኮመንት ናይቲ ታይም ትህብ ነርካ፣ እቲ ግዜ ክንወሕ ካብ የብሉ። እወ፣ እዚ ጀነራል ሓሳባት ስለ ዝኾነ እዩ። Anyway፣ ኣብ ጉዳይና ክንኣቱ ሓፅር ኣቢልና፣ أعتقد፣ ተስፋ ገብር፣ أرجو أن كلكم تكونوا، يعني كان كافي المقدمة لتعريف نفسي. ኣነ እንታይ ገብር እየ ሕጂ ከምዚ ሓሲበ ዘለኹ ገለ ናይ 5፣ 6 ወላ 10 ደቂቃ፣ I don't know ክንደይ ከም ዝወስድ ክዛረብ ክፍትን እየ። ድሕሪኡ ክውድእ እየ። لأنه مقدمة እዚ ናይ መዓልቲ ነፃነት يوم التحرير 24 ማዮ 35 ዓመት እንዲና ዘኪርናዮ ዘለና። ሕጂስ ምድግጋም እዩ። ቃንዛ ኣብ ርእሲ ቃንዛ፣ ቃንዛ ኣብ ርእሲ ቃንዛ ስለ ዝኾነ፣ يعني ما في جديد. كل ما يقال قد قيل واستهلكناه. ሓዲስ ነገር ስለ ዘይብልና፣ ሕፅር ሕፅር ኣቢለ ብዛዕባኡ ክዛረብ እዩ ዝስምዓኒ ጀነራል። ዳሕራይ ኣብቲ ክትዕን ኣብ ሕቶታትን ምስ ኣተና ምናልባት ከነስፍሖ ንኽእል። يعني بعد المقدمة التي تسأل فيها، بعدها ممكن في السؤال والجواب في الحوار ممكن نتعمق أكثر. ኣነ ከመይ ክጅምራ መስለኩም እዛ ነገር? ብዛንታ ገይረ ክጅምረልኩም። ከምኡታት ትፈቱ እንዴ? ኣብ ሰማንያታት ኣብ ጅዳ ክቕመጥ ነይረ። ኣብቲ ማሕበረሰብ ጃልያ ኢና ንብሎ ነርና ሽዑ። ብዙሕ ሰብ መፅእ ነይሩ። ሓለፍቲ ይመፁ፣ ደካትካ ከማን ሶሻል ነገራት፣ ያኒ ማሻላ ብጣዕሚ ብርቱዕ ምንቅስቃሳት እዩ ነይሩ ግዜ። يعني في الثمانينات كنت مقيم في جدة، وكان هناك مركز للجالية حيث يتجمع كل الإريتريين. كان ينبض بالحيوية، وناس كثيرة، مكان التقاء ومكان تنوير وخطب، حتى مقابلات مسؤولين اللي بيزوروا كانوا بيجوا يعني بكثرة. ኣብቲ ግዜ እቲ ሓንቲ ጓል ፈልጥ ነይረ፣ ሕጂ ሽማ ኣይጠቕሳን እየ ደሓን። ከምኣ ዝሰርሕ ሰብ ኣይነበረን። ኣብቲ ጃልያስ ሻሂ ክትገብር፣ ጠረጴዛ ከተፅሪ፣ መሬት ከተፅሪ፣ ገለ ክትሰርሕ ትረኽባ። ብጣዕሚ ንጥፍቲ ውፍይቲ እያ ነይራ። ሕጅስ እንታይ ትገብሪ ኣለኺ ገለ ብላ፣ እዋ ክሳብ ነፃ ንወፅእ ደኣ እንታይ ካልእ ኣለና፣ በብዓቕምና እምበር ክንቃለስ ትብል ነይራ። ሕጂ እዚ ሕጂ ጣውላ ተኾስትርዮ ዘለኺ ዋላ ተፀራሪ ዘለኽስ ኣብቲ ቃልሲ እዩ ኢልክዮ ይብላ። ስቕ ኢለ ከይጠዋውቓ ኢለ እየ። ቃልሲ እኮ ጥይት ምትኳስ ጥራሕ ኣይኮነን፣ ገለመለ ገለመለ ትብለኒ። ሕጂ ኣነ ከዓ ብላ፣ ንሕና ዝተምሃርናያ እታ ንፈልጣ ኣኽሪ ጠልቂ ኣኽሪ ጅንዲ ኢና ንብል ነይርና። ካብኣ ንታሕቲ ግን ስቕ ኢልካ ነብስኻ ምጥባር እያ ይብላ ነይረ። ሕጂ ኮርያ ኮርያ ደሓር ብላ ኣለኹ ስምዒ ኢለ መበል 24 ድዩ 25 ኣብኡታት ኣቢሉ እዩ ነይሩ እቲ ሽዑ ናይ 61 ኣወል ሰፕተምበር እንዲና ነብዕል ነርና። ኣብ ኣዋእል ተማኒናት እዩ፣ መበል 23 መበል 24 ኣጸቢቐ ይዝክርን ግን ኣብኡታት እዩ ነይሩ። ሕጂ እንታይ ብላ ኣለኹ፣ ኣይትታወኺ በሊ ደሓን፣ ጌና ብድሕሪ ሕጂ እውን 10 15 ክትቆፅሪ ስለ ዝኾንክስ መበል 40 መበል 35 ክትብሊ ተቐረቢ ካብ ሕጂ ዳሕራይ ሞራል ከይተውድቂ ገለ ኢለያ። ኮርያ ያ ጀማ ኣይትፈልጡን፣ ክሳብ ሎሚ ኣይተዛረብክዋን፣ ኣበይ ከም ዘላ ከማን ኣይፈልጥን። ከምዚ ጸላኢኣ ገይራ ትርእየኒ ነይራ። ማዕለሽ ኢለያ። ኣነ እውን ኣብቲ ግዜ እቲ ከምቲ ኩሉ ሰብ ኣብቲ ኣዋእል ተማኒናት ተጎዲእና ስለ ዝነበርና ብዙሕ ቃንዛ ነይሩ። ትሕጎሰሉ ወላ ትብለሉ ነገር ኣይኮነን፣ ጥራሕ ትሻቕልኡ ይሕዞ ነይሩ እቲ ሰብ። በዚ ሓሊፍና። ፋበጋ እንታይ ኮይኑ ድሕሪኡ፣ ሓንሳብ ዝንቋጥ ወሲደ ነይረ። ኣይተርጎምኳ መስለኒ። እወ። كنت أحكي عن أخت فاضلة كانت مقيمة في جدة، وكانت متفانية، وفي أي لحظة بتزور الجالية، بتنظف، وتعمل الشاي، يعني أي عمل بتقوم به، يعني كانت نشيطة جدا جدا. فمرة تقابلت معاها وشافتني كنت محبط يعني، فقالت لي إنه ده عيد يا صالح، مالك؟ فأنا بقول لها يا أخي، هو إيش مالي؟ كل شيء لي. يعني نحن محبطين، ويعني مش نفسيتي ما تسمح لي إنه، يعني مش يوم فرح بالنسبة لي، يوم حزن، وكل يوم وكل سنة بنكرر نفس الشيء. فما ارتاحت لكلامي، فشوية صار مهاترات. فقلت لها يعني ده احنا في 23، ذكرى 23 أو 24 هذه الأعداد. قلت لها استعدي واربطي جاشك، لأنه يتبقى لنا لسه 13، 14، وحتعدي ال35 وال34 وكذا. فزعلت جدا جدا جدا، زعلت يعني. فما اهتميت، لأن أنا كنت في حالة نفسية مش طيبة كمان. فطبعا ال35 مرقم وكذا قال لي يعني. وأنا كنت بعفوية قلت الكلام ده يعني. يمكن عملت فال غير جيد. فعدينا ال35 وكذا. فبعد كل المهاترات دي، ድሕሪ እዚ ኩሉ እንዳገበርና ኮለና፣ ኣብዚ ማእከል ኮለና ከዓኒ፣ ግንቦት 24 91 መፂና፣ ኤርትራ ነፃ ወፂኣ። ግን ካብኡ ከዓኒ ክሳብ ሕጂ ንቆፅር ኣለና። ቅድም 30 ቆፂርና፣ ካብ ግዜ ዓዋተ ክሳብ መዓልቲ ነፃነት 30 ቆፂርና። ካብ መዓልቲ ናፅነት ክሳብ ሕጂ ከዓኒ 35 ዓመት ቆፂርና ኣለና። فهل يا ترى እንታይ ኢና ረኺብና ኣብ ግንቦት 24፣ 24 من مايو؟ ماذا الذي تحقق؟ ما الذي حققناه كشعب أو كثورة؟ ኣበይ በፂሕና? እንታይ ረኺብና? እንታይ ሰጒምና? እዚ طبعا ብልብኻ ወይ بصراحة الواحد لازم يواجه نفسه ويقول يعني ايش حققنا يعني في ال60 سنة تقريبا يعني؟ هل ال24 مايو كان استبدال عدو خارجي بحاكم محلي من جلدتنا؟ هل هذا كان الهدف؟ ክሳብ ሕጂ ከም ትሪእዎ ዘለኹም ነቲ ዝነበረ ናይ ኢትዮጵያ ፀላኢ ኣውፂእና ተኪእናዮ፣ ብናትና ገዛእቲ ተኪእናዮ። እዚ ما حد ማንም ሰብ ክኽሕዶ ዝኽእል ኣይኮነን። ንሳ ጌርናያ ንፈልጥ። እቲ ካልእ ግን እንታይ ኢና ረኺብና? ከም ህዝብስ እንታይ ኢና ረኺብና? እቲ ዕላማታትና ዝነበረ እንታይ እዩ? እቲ ሕርያ፣ ሊበሬሽን፣ ናፅነት፣ ሓርነት፣ الكلام ده كله ماذا حققنا منه؟ طردنا عدو وفي محله استبدلنا بقوة محلية. هذا الواقع يعني. بعض الأحيان يمكن نخاف من الضغوطات الاجتماعية، الكلام ده ما يقال، لكن أنا حقوله يعني. ኩሉ ግዜ ኣብ ከብድኻ ዝተሓዝ ነገር ኣሎ የለን። መብዛሕትኡ ግዜ እቲ ሰብ እዚ ዲስኣፖይንትመንት ወይ እዚ ተስፋ ዝቁርፅ ውፅኢት ናይ ግንቦት 24 ብዙሕ ሰብ ኣግሂዱ ክዛረብ ፍርን እዩ። ኣነ ክደፍር፣ ኣነ ክዛረብ። እቲ መዓልቲ ነፃነት ኣይግድሰንን ማለት ኣይኮነን። ግን ከም እንታይ ጌርኩም ረኣይዎ መስለኩም? መብዛሕትኡ ግዜ ቆልዓ ክትረክብ ከለኻ፣ ክትፃወቶ ከለኻ እንታይ ትብሎ? ኣቦኻ ዶ ትፈቱ ዲኻ ትብሎ። ትቕርቅሮ ኢኻ ዘለኻ ማእከል። هل تحب أمك ولا أبوك؟ أيهما تحب أكثر؟ يعني هذه من في يعني ممازحة للأطفال تقال عامة. ሕጂ ኔትወርክኻ ሕማቕ ኣሎ መስለኒ ስታዝ ኣዶን ናተይ ድዩ? ከም ዝመርፅ ኣቦይ ደ ክመርፅ ኣልሲ ዝረኽባ እንታይ እያ? ፍርቂ ፍርቂ ብላካ። ኡስታዝ ሳልሕ፣ እስኪ ድገማ እታ ቅድሚ እዚኣ ዝበልካያ፣ እቲ ናትካ ኔት ቁሩብ ላግ ሕጂ ኸ? ይገብር ነይሩ። ሕጂ ጽቡቕ ኣሎ። ይስምዓኒ ኣሎ? ኦኬ። ያ፣ ሕጂ ኦኬ። ጽቡቕ ኣሎ። እንታይ ቆልዓ ክትረክብ ከለኻ፣ ምሽ ከተጻወቶ ከለኻ፣ ኩሉ ግዜ እንታይ ኢኻ ትብል? ኣቦኻ ዶ ትፈቱ ኣዴኻ ትብሎ? ወይ ክልተ ሓደ ዓይነት ክመርጸሉ ዘይክእል ሕቶታት ሓቲትካስ ተዋጥሮ። فالطفل طبعا ما يقدر يختار بين أبوه وأمه. ففي النهاية بطريقة ما يتوسل، يقول والله كلهم أحبهم مناصفة يعني. بالعدل، نفس الشيء، نفس المستوى. ሕጂ ንሕና እዛ ንቃለስ ኣለና። ሕጂ 30 ዓመት ሃገራዊ ቃልሲ፣ 35 ዓመት ከዓ እቶም ንቃለስ ዘለና፣ እቲ ዘይቃለስ ዘሎ ይቃለስ የለን። ግን ህዝባዊ ቃልሲ ስለ ዝኾነ ንሕና ንውክሎም፣ ንሶም ይውክሉና። ዋላ እዞም ዝስዕስዑ ዘለዉ ፈቲና ጸሊእና እኮ ይውክሉና እዮም። እዞም ባንዴራ ተጠቕሊሎም ያ ብዛዕባ ህዝቢ ኤርትራ ክንዛረብ ከለና ኣስማቂልና ክንርእዮ ስለ ዘይንኽእል ንሶም ይውክሉና፣ ንሕና ከዓ ንውክሎም። እሞ እዚ ኩሉ ዝቃለስ ዘሎ ሕጂስ እንታይ ፍልልይ ይርእዩ ኣብቲ ለውጢ? ነፃነት ምስ ካልኣይ መፅያ። እቲ ካልኣይ ጎና እንታይ እዩ? እቲ ጥልመት፣ እቲ ተስፋ ምቑራፅ፣ እቲ ሕማቕ ነገራት። ካብ 91 ክሳብ ሕጂ ነማርረሉን ንሳቀየሉን ዘለና ነገራት ሒዛ መፂኣ። ሕጅስ እቲ ጓሂ ድዩ ዝበዝሕ ወላ እቲ ሓጎስ ይበዝሕ? ከምዛ ናይ ቆልዓ ዶ ኣቦኻ ዶ ትፈቱ ነዴኻ ትፈቱ ከምኣ ኢልኩም ቁፀርዋ። ما هو الخيار؟ المظالم اللي حصلت بعد 91 أو النصر اللي تحقق في 91؟ እዚአን ክልተ ክንመርፅ ከነለልየን ክንክእል ኣለና። ብትብዓት ብስምዒት ዘይኮነ ብሓንጎል። ክልተ ሽግር ኣለዋና። ኣነ ብነፍሰይ ናይ 91 ዓወት ዝተኸፍሎ ዋጋ ስለ ዝርድኣኒ ስለ ዝኣምነሉ እቲ መዓልቲ ነፃነት ሓደ ምዕራፍ ተኸፊቱ። ንሱ ጌጋ ነይሩ ማለት ኣይኮነን፣ ንሱ ቅኑዕ እዩ። ግን ብድሕሪኡ ጥልመት መፂኡ። ስለምንታይ ኢና ከይተሓጎስካስ ተሓጎስ ዝበሃል ድዩ ሰብ? ስለምንታይ ኣነ ፍርቂ ጎነይ ሓሚሙ እንከሎ ትሓፍር? ሕጂ ሕግታት ወፂኡ እንድዩ፣ ሕጊ ኣልሚዶምና ፈቲኻ ፀሊእካ እቲ ስርዓት ዘሎ ፕሮፓጋንዳ ኮይኑ በቲ ከባቢኻ ትርእዮ 24 ግንቦት ክትሕጎስ ኣለካ፣ ገለ ክትገብር ኣለካ፣ ክተርኢ ኣለካ መዓልቲ ክስታይ ምዃኑ። ሕጅስ ብሲምቦሊዝም ድዩ ብእሻራት ባንዴራ ተጠቕሊልካ ከበሮ ሒዝካ ሳዕሲዕካ ወጃዕጃዕ ኢልካ ንሱ ድዩ እቲ ነፃነት ምኽባር ማለት? ንሱ ድዩ እቲ ጨጓር ንውሽጢ ጌርካ ከምኡ ትገብር ትኽእል ኢኻ፣ ግን ጨጓር ንውሽጢ ጌርካ ጓሂ እንከለካ ሕጉስ ክትመስል ንዕኡ ድዩ ነይሩ እቲ ነፃነት? ስለምንታይ ኢና ከምኡ ንኸውን ዘለና? ለኣኑ ፍንሃያ ፍርቂ ፍርቂ ኢና ዘለና። ኣነ በዛ ነፍሰይ ሕጂ ፍርቂ ፍርቂ እዩ። በቲ ከምታ ዝበልኩኹም በቲ መዓልቲ ነፃነት ደስ ዝብለኒ ሕጎስ ክዝክሮ ከለኹ፣ ምክንያቱ እቲ ዝወፀኦ ጉዳይን ዝተኸፍሎ ዋጋታትን ስለ ዝርዳእኒ። ድሕሪኡ ግን ጥልመት ስለ ዘስዓበ ከዓኒ የጉየኒ። ሕጅስ ናይ ግድነት ኣይኮነን ወይ ሓጎስ ወይ ጋሂ ክኸውን፣ ክልቲኡ ብቕንዕና ክግለፅ ክኽእል ኣለዎ። እሱ እቲ ዕላማ ስለ ዝኾነ። ሕጂ እንድሕር ርኢኹም እቲ ባህርያት ናይቲ ዓዲ ዘሎ፣ እቲ ዝገዝኦ ዘሎ ስርዓት ናቱ ስለ ዘንፀባርቕ። طبعا النظام الحاكم في أي بلد يعني له تأثير على نفسية الجماهير أو طريقة تفكيرهم. لابد أن يكون في تأثير على الشعب. فእዚ ንርእዮ ዘለና ነገር ሕጂ قاعد يفرض علينا أجواء سيكولوجية، حتى لو نحن مش راضين بيها وما مقتنعين بيها لازم نتبعها. ሕጂ ንስኹም ንገዛእ ርእሱ እንታይ ጌርኩም ሎሚ ብመዓልቲ ነፃነት ክንዛረብ ኢና ኢልኩም እዚ ኣኼባ ፀዊዕኩም። ከይተፈለጠካ ትገብሮ ነገራት እዩ እዚ። እዚ ኣኼባስ እንታይ ስለ ዝኾነት እያ ተፀዊዓ? ነፃነት ስለ ዝረኸብና ንዓ ከነብዕል ዲኹም ፀዊዕኩምና ወይ ንዓ ድያ እታ ምኽንያት ኮይና ወይ እቲ ጥልመት ዘሎ ብዛዕባ እቲ ጥልመት ክንዛረብ እያ? እዚኣ ኣዕተቅድ መብዛሕትኡ ሰብ ኣይሓስበላን ከማን። ሪፍሌክስ እዩ፣ ያኒ ጠቢዓ ኢንሳንያ። ወላሂ ማዕሌሽ እታ ነፃነት ዝያዳ ክብሪ ኣለዋ ኮይኑ ስለ ዝስምዓኒ ንዓ ከብዕል እየ ትብል። ላኪን ምሽ ብልዋዕይ ኣይኮነን፣ ያኒ ብልዓጥፋ ጥራሕ ከምኡ ስለ ዝስምዓካ ከምኡ ትገብር። ጠቢዒ ናቹራል። ሕጅስ ኣበይ ኢና ዘለና? ስለምንታይ ኢና ንፈርህ? እሞ ድሕሪ ሕጂ ከም ምንታይ ጌርና ንረኣዮ መስለኩም? ከምዚ በዓላት ምሽ ኣሎ፣ عندنا أعياد اجتماعية، أعياد دينية። ኣብዚ በዓላት እዚ ከዓ እንታይ ልሙድ እዩ? እቲ ዘለዎ፣ على الأقل እቲ ዘለዎ፣ ቆልዓ ተለዎ ክዳን ትኸድኖ፣ ሓድሽ ክዳን ይገዝእ። ጽበያ፣ መብዛሕትኡ ቆልዓ ጽበያ እዩ፣ እንድሕር ርኹባት ኮይኖም ስድራ ቤቱ፣ እንድሕር ዝኽእሉ ኮይኖም፣ ይጽበ እቲ ሓዳሽ ክዳን ከም ብጾቱ፣ ከም ጎረባብቱ፣ ከምቶም ዝርእዮም ሰባት፣ ከምኣቶም በዓል መጽእ ኣሎ እሞ ምስኦም ክኽደን ኢሉ ይጽበ እዩ። ግን እንተዘይተኸድነ እንታይ ይገብር? እንታይ ይስምዖ? በዓል ኢልካዮ፣ ግን እታ በዓል ከኣኒ እታ እሱ ዝርድኣ እታ ሓዳሽ ክዳን ኣይረኣያን። ኣብቲ ገዛ ገለ ክሕረድ በጊዕ ጤል ገለ መለ ተሪፉስ ደርሆ ክሓርድ፣ ምናልባት እቲ ደርሆ ከማን የሎን። ኣብቲ ገዛ ምስ መጸ ዝበልዖ ነገር እውን የብሉን፣ ጠምዩ ይውዕል ይኸውን። ወይ ንቓጽ ቅጫ በሊዑ ይሓድር ይኸውን። ሕጅስ እታ ንዕኡ እታ በዓልስ እንታይ ትርጉም ትቦ? ከምቶም ካልኦት ደፊሩ ወጃዕጃዕ ክብል ኣይክእልን እዩ። ከብዱ እንዳሓረረ ንምሉእ ህይወቱ እንዳተሳቀየ ከምዚ ሕማቕ እንዳተሰምዖ ክነብር እዩ፣ ስለ ዘይርስዓ። እሞ እንታይ እዩ ክገብር ዘለዎ ሕጂ እዚ ቆልዓ? በዓል ኢሉ ከብዕል ድዩ? ብውሽጡ ጉሁይ ከሎ ጨጓር ንውሽጢ ጌርካ ድዩ ከብዕል? ወይስ ከምታ ትስምዖ ዘላ ስለምንታይ ኣነ ከም ካልኣይ ክዳን ዘይህልወኒ ክብል? ሕጂ እዚ ፕሮባብሊ ተሽቢህ متساوي ይከውንን፣ لكن على الأقل تعبر عن الفكرة. هل اليوم هذا التي نتذكر فيه أو نتشاور فيه المآسي والآلام ولا نفرح؟ ኣየናዩ ይቕድም? ኣብዚኣ ሕጂ ነፍሲ ወከፍ እታ ናቱ ሚዛን ክገብራ ዘለዎ፣ እዚ መዓልቲ መዓልቲ በዓል ድዩ መዓልቲ ጓሂ? ኣየናዩ ኢኻ ትቕድም? ምኽንያቱ ሓደ ንሓደ ክቕድም የብሉን። ኣብቲ ግዜ ቃልሲ በዓላት ነይሩ፣ በዓላት ዘይነበረ ኣይኮነን። ግን በዓላት እንዳተገብረ ውግእ እውን ይካየድ ነይሩ፣ ሰብ ይስዋእ ነይሩ። ብዙሕ ጸገማት ይረአ ነይሩ ብቲ መዓልቲ ዒድ። ድምኑ፣ ያኒ ብዙሕ ኣሎ ክንዝክሮ ንኽእል። ሕጂስ ኣየናዩ እዩ እቲ ዝቕድም፣ ኣየናዩ እዩ እቲ ዝርሕቕ? እዚኣ እያ እታ ክብላ ዝኽእል ዘሎ። ስለዚ ዳይሌማ እያ፣ ከምዚ መቀራቅር እያ እዛ 24 ግንቦት። ንዓይ ክሕጎስ፣ በዓል ኢለ ተሓጒሰ ኣይፈልጥን። ብልበይ ይሕጎስ ጠብዓ፣ ምክንያቱ ደስ ይብለኒ እዩ። ግን ደስ ኢሉኒስ ክዘልል በዓል ክገብር ገለመለ የብለይን። ኩዕሶ ሕጂ ኖ የብለይን። ምክንያቱ እንኳዕ ነፃነት ወፃና፣ ግን ስራሕ ኣይወዳእናን ኣለና። ስራሕ ምስ ወዳእና ሽዑ ነርክበሉ በዓላት። ስራሕና ወዲእና እንተንኸውን ሕጂ ምእንቲ ነፃነት ኣይምተቃለስናን። ኩላትና ምእንቲ ነፃነትን ምእንቲ ክብረት ወዲ ሰብን ኢና ንቃለስ ዘለና ንብል ኣለና። 24 ግንቦት እዚ ተረኺቡ እንተኾይኑ ስለምንታይ ዳ ንቃለስ ኣለና? ስለ ዘይተረኽበ ንቃለስ ኣለና። لأنه الهدف ما تحقق في 91، ولذلك نحن نستمر في النضال حتى يتحقق مطالب الشعب. እዚ ንሕና ንቃለሰሉ ዘለና وما نحن نناضل من أجله። ክሳብ ሕጂ ዝተሓቀቀ ነገር የለን፣ ዝተረኽበ ነገር የለን። ወዮካ ደኣ መዓልቲ መዓልቲ ሓድሽ ነገር እንዳመፀና ካብ ስቃይ ናብ ስቃይ፣ كلها مآسي تاريخنا من 35 سنة። ሕጂ ሓደ ሰለስተ ወለዶ ዝበፅሐ ኣብ መዓስከራት ላጅኢን ኣብ ሱዳን። ወላሂ ንዓ احتفل ب 24 مايو يوم التحرير ኢልካስ፣ ماذا تعني الحرية بالنسبة لواحد لاجئ ثلاث أجيال مبعد بطريقة رسمية وبطريقة غير رسمية؟ ماذا تعني له؟ እዚ እቲ ክሕተት ዘለዎ እዩ። لأن ንሕና ህዝቢ ኢና። ህዝቢ ስለ ዝኾንና ከዓኒ المفروض እቲ وعي جمعي ወይ وعي شعبي ንዑ ኢና ክንውክል ዘለና። ካብቲ ናይ ብሕትና ያኒ ሓሊፍና ኣብቲ ናይ ካልእ ሕልናን ስቃይን ኣብኡ ክንደናገጽ ኢና። لازم نتعاطف مع من لا يستطيعون أن يعبروا عن آرائهم. وماذا تعني الحرية لشخص من ثالث جيل في المعسكرات، معسكرات اللجوء؟ ماذا تعني؟ ناهيك عن ንሕና ዘም ኣብዚ ዘለና ወላ ኣብዚ ኤውሮጳ ወላ ኣብ ኣሜሪካ ወላ ኣብ ገለመለ ዘለና፣ طبعا نعاني نفس المعاناة. وطننا ንናፍቕ ኢና። ሾቕ ኣሎ። ትፈልጦም ሰባት በብሓደ ይሞቱ፣ ክትረኽቦም ኣይትኽእልን። وأنت من حقك كمواطن ኣብ ዓድኻ ከድካ ብኹርዓት ኣብቲ ዝዓበኻሉን ኣብ ዝተወለድካሉን ቦታ ክትርኢ፣ ኩሉ ዋሕድ ከምዚ ጥሙሕ ኣለዎ፣ ኣማን ኣለዎ። እዚታት ስለ ዝተኸላእና፣ ዝኸላእናሉ ምኽንያት ከዓኒ ፈጺሙ ዘየዕግብ ምኽንያት፣ ዘየዕግብ ምኽንያት። ኦካ ንስኻ ያ ኣኺ ሕማም ዓበቕ ኣለካ ወላ ሕማም ገለ ኣለካ፣ ስለዚ ሰብ ከይተልግበሉ ኣይትምጻእ እንተተባሂልካስ على الأقل تعرف ሕማም ቬራ ኣለካ ገለ ብሉኻ። ኣይግበሮ። ከምኡ ኣለካ። ስለዚ ህዝቢ ከይትልክምሲ ኣይትምፃእ። ዋላ ኣብ ሆስፒታልሲ ዓፁኻ እንዲዮም ከምኡ ሕማም ክህልወካ ከሎ። ላኪን ሓንቲ ዘይገበርካ ንስኻ ንዓይ ስለ ዘየጣቃዕካለይ ንዓይ ስለ ዘይደገፍካኒ ዓድኻ ኣይትኣትውን ኢኻ። شوف الجرأة وشوف الظلم هذا። እዚ እዩ ረኺብዎ ዘሎ እቲ ሰብ። ንሕናስ على الأقل الحمد لله الواحد يأكل يشرب وعايش زي الناس። እቶም ክብረት ዝሰኣኑ يعني مقطع እንታይ مسافة ساعتين مسافة 3 ساعة ኣብቲ ሕዱድ ተደርብዮም ዘለዉ ኣብ ምድረ በዳ 30 40 سنة وሃገር ትዕንብብ ኣላ። ብሉካ يجيبوا لك صور መብራህቲ ብዚ ተራእዩ ገለ ብዚ يعني እዚታት እዩ ክረአ ዘለዎ። المفروض يوم الامتحان እንታይ እዩ يشرف الإنسان أو يهان حاجة زي كده። ከምኡ ስለ ዝኾነ እታ 24 ሲ ናይ ፈተና መዓልቲ እያ ክትከውን ዘለዋ። ግሬድ ንገብረላ፣ ኣብዚኣ A ተረኺቡ፣ ኣብዚኣ B፣ ኣብዚኣ X፣ ኣብዚኣ F፣ ኩሉ እታ F እዩ እምበር سقوط ይብሉ፣ ታሽው የብሉ፣ نجاح የብሉን ኣቕለብየቱ። تمام؟ كدولة يعني مش من مسؤولية المواطن أنه يعد محاسن الدولة. الدولة المفروض تخدمه، والمواطن يحس بما تقدم له الدولة، كيف تحافظ على تحسين معيشته، على سلامته، على صحته. እዚታት እንድሕሪ ዘይሓሰበት መንግስቲ እሞ ነቲ ሰብ ነታ መንግስቲ ሕሰበላ ክትብሎ ከለኻ፣ طيب يا أخي خلونا أنا حكومة بعدين أنا أفكر عنكم يعني። እቲ ህዝቢ መንግስቲ ክኸውን ኣሎ፣ ሽዑ ይሓስበሎም። ከም ህዝቢ ምስቲ ህዝቢ ምስ ተሓወሱ እቲ መንግስቲ ይሓስበሎም። ላኪን ኣነ ብሓይለይ መንግስትኻ ኮይነ ኣለኹ፣ ሕለየለይ፣ ሕሰበለይ፣ ከምኡ ይኮነን። ሽርካ እዩ። መንግስቲ ሰራሕተኛ ናይ ህዝቢ እዩ፣ ኣገልጋሊ ናይ ህዝቢ እዩ። እንተ ደኣ ስርሑ ዘይሰርሐት መንግስቲ፣ ዋ፣ ኣይትኽእልን ኢኻ ተባሂሉ ይቕየር፣ ካብኡ ዝሓይሽ ይመጽእ። ላኪን ብኢደ ወነናኻ بالقوة قاعد تحكم الناس وتفرض عليهم أن يحترموك وتفرض عليهم أنه هم يعني يقوموا بأدوار ما لهم فيها أي شيء، مش دورهم كمواطنين. እዚታት ክርሳዕ የብሉን። ምክንያቱ መብዛሕትኡ ግዜ እንታይ እዩ ዝርኢ ዘለኹ፣ እቲ በዓላት ብዙሕ ኢና ንርእዮ፣ ወጃዕጃዕ ብዙሕ ኢና ንርእዮ፣ ከበሮ፣ ደርፊ፣ ወኣቓኒ፣ ጃህራታት ብዙሕ ኢና ንርእዮ። لكن ما طلعنا من الدوامة الخبيثة. عايشين في دوامة، نفس الدوامة من 91. 24 مايو ይወፅእ፣ تجهز نفسك من شهر 24 مايو ይወፅእ ኣሎ። تمام. መገድታት ባንዴራታት ስቀሉ፣ መብራህቲ ግበረሉ፣ مش عارف إيه، مش عارف إيه، مش عارف إيه. ليه؟ عشان تحتفل بيوم 24 مايو. والاحتفال إيش هو؟ ስዕስዒት ከበሮ፣ ባንዴራ ጠቕሊልካ። يعني هل إريتريا يعني نزلت إلى المستوى هذا؟ يعني على 24 مايو. يعني الواحد يتمنى መዓልቲ ነፃነት እንታይ እዩ? ሰብ ናይ ሓቂ ተሓጒሱ ውዕል። ናይ ሓቂ ከይፈረየ ብዘይ ፍርዲ ዝተኣስረ ሰብ ኣይህልዎን ኣብታ መዓልቲ እቲኣ። እንተ ሓመቐ ኣብታ መዓልቲ እቲኣስ ጠምዩ ዝሓድር ሰብ ክህሉ የብሉን። ብጎረቤት ኮይኑ፣ ብሙሕስኒን ኮይኑ፣ ብሙአሰሳት እጅትማዕያ ኮይኑስ ኩሉ እቲ ክህልዎ ዝኽእሎ ይግበር። ኣብዛ መዓልቲ እዚኣ ወላሂ ብሙናሰበት 24 ማዮ افتتحنا جامعة، افتتحنا مستشفى، افتتحنا كذا፣ እዚ ትጽበ። لكن طولت عليكم يا جماعة. أعتقد ይኣኽለኒ ብዚ። ወሕጂ ካብ ካልእ እንተሎ ናባኹም ክገድፎ እቲ በርናምጅ። ሽክረን ኡስታዝ። እታ ናይ መወዳእታ ብዓረብ እንድሕን ክትገብራ ክኢልካ ጽቡቕ፣ እንተዘይኮነ ግን ኣብ ትሕቶን መልስን ክንከይድ። እታ መወዳእታ ዝበልካየን ተኣሽሙ እተን ፖዝ ዝገበርካየን ሕቶታት ኣየናይ ይቕድም ዘሎ? يا 24 مايو، يا ريت لو نشاهد افتتاح جامعة، افتتاح مدرسة، افتتاح مستشفى، افتتاح مشروع وطني عملاق. ونحتفل فيه كلنا. لكن سنة وراء سنة، 24 مايو هي يوم الاحتفال، الواحد يلف نفسه بعلم، دلاليك ورقص. وبعدين يعني نحن ما نحتفل بعيد إلا عشان نرقص. يعني لازم تتغير الأمور هذه ونظرتنا ليوم التحرير، ماذا تعني يوم التحرير وكيف يجب أن نتعامل معها. هذا هو. أما الحكومة، يعني ما مفروض المواطن يعمل شيء عشان يرضي الحكومة، المفروض الحكومة اللي تعمل أشياء عشان ترضي المواطن. فأنا يعني اليوم أصبح الموضوع إنه إحنا نرقص ونكابر ونتظاهر على أساس نكسب رضا الحكومة. هذه صارت الطبيعة. أعتقد طولت عليكم، فأكتفي بهذا القدر، وشكرا على حسن الاستماع، لو حسن الاستماع، ما بعرف. أوكي. ኦኬ ኡስታዝ፣ ሽክረን ኡስታዝና። ሕጂ ኣብቲ ሕቶታት ቅድሚ ምኻድና ኢዶም ኣልዒሎም ስለ ዘለዉ ቁሩብ ዝተኣሽሙ ክወስደካ። ኣብዚ ሕጂ እቲ ሕቶ ንምንታይ ፍሪደም ዘይብልና ከሎ ንምን ኢንዲፐንደንስ ደይ ነኽብር ድብል ሕቶ ዋላ እኳ ቁኑዕ እንተኾነ፣ ግን ኢንዲፐንደንስ ደይ ከዓ ኣይነኽብር ከነጥራሽ ምባል ከዓ ክሕደት ኮይኑ ዶ ኣይረኣይን? ምክንያቱ ከም ኣናሎጂ ክንወስዳ እንተኮይና እቲ ኢንዲፐንደንስ ምኳን እምቢ ናይ ምባል ማለት እዩ። ገዛ ከምዚ ፋውንዴሽን ምግባር ማለት እዩ። ደሓር ፍሪዶም ከዓ እቲ ገዛ ምምስራት ማለት እዩ። ሕጂ ፍሪዶም ንሕና ውሕስና ይነበረ። መጀመርያ ናህና ዓላማ ዝነበረ ነቲ ናይ ባዕድያዊ ፀላኢ ካብ ዓድና ኣውፂና እታ ኢንዲፐንደንት ኤርትራ ክትፍጠር እሞ ኣብቲ ፋውንዴሽን ናታ ንምስርቶ መፃ ወይ ንሕና ከም ድላይና ኮይንና ክንዛረበሉ፣ ደለናዮ መንግስቲ ክንመርሕ፣ ብዲግኒቲ ክንነብር እንድሕን ክንከብር ኮይንና ንዕኡ እውን ቃልሲ እዩ። ኣብ ድኾነ ዓለማት ዋሕስ የብልካን ኢንዲፐንደንስ ወይ ሪቮሉሽን ኣልዒልካ ንኢንዲፐንደንስ ፋይት ክትገብር ከለኻ እቲ ዝመፅእ መንግስቲ ኩላ ግዜ ብሪቮሉሽን ዝመፅእ መብዛሕቱ እንድሕና ዝተባሂልካ ክገዝኣካ ደኣ እምበር ከመሓድረካ ኢሉ ይኮነን ዝመፅእ መብዛሕቱ። ሕጂ ኣብ ኤርትራውያን ቁሩብ እንታይ ይረኣይ፣ ዋላ እኳ ፔትሪዮቲክ እንተኾንና ኩላ ግዜ እቲ ናይ ፍሪዶም ኣረኣእያ ምስቲ ናይ ኢንዲፐንደንስ ከምዚ ውድኦ ንውድኦ ኮይንና። ሕጂ let's take for example ሳውዝ ኮርያ ወይ ኖርዝ ኮርያ ንውሰድ። ኖርዝ ኮርያ እንድሕን ወሲድና ሲ ካብ ዘለዎ ክፉእ ኣነባብራ ጭኮና እንዳኸዱ ከለዉ ነታ ኢንዲፐንደንስ ምኽባር ግን ስክፍታታት የብሎምን፣ ዝተፈላለየ ሓሳባት የብሎምን። እሳ ናታ ወነኒ ስለ ዘለዋ ብኣኣ የኽብሩ። ንምንታይ ኣባና ጥራይ ኩላ ግዜ ኮሽን ማርክ ንግብሮ? ንሕና ምኽባር ሲ ክነኽብር ኣለና፣ ግን እንታይ ጌርና ነኽብሮ? ነቶም ትውፅዑ ዘለዉ ኸ እቲ ፍሪዶም እንደልዮ ዘለና ኸ ንዑ ዲና ክንቃለሰሉ ዘለና? ንዑ ዲና ክንዛረበሉ ዘለና? ዋላስ ከነጥራሹ እቲ ናይ ኢንዲፐንደንስ ደይ እውን ክንክሕዶ ኣለና ማለት እዩ። ከምኡ ኮይኑ ኣይስማዕን ዶ? እንተ ደኣ ኣይንኽዕል ኣይንተሓሳስብ፣ እቲ ኢምፖርተንት ደይ እያ። ፈቲና ፀሊእና ሲ እታ መዓልቲ ሲ እታ ሰትኣፕ ዝገበረላ እቲ ክቃለስ ኢሉ ህዝቢ ኤርትራ ዝመፀ ሓንቲ ንቁጣ ናይ ታሪክ ናይ ኤርትራ ዘምፃላ ቦታ ስለ ዝኾነ ሲ ኢግኖር ክትገብራ ኣይትኽእልን ኢኻ። ከመይ ጌርካ ተኽብራ ግን ኣድላይነት ኣለዎ። ምክንያቱ ክትርስዕ የብልካ፣ ነቲ ዲሞክራሲ ኢቮልቭ ክኸውን ኣለዎ። እዚ ኩሉ ነገራት ሲ ኣብ እዎን እዩ ዘሎ። ከመይ ጌርካ ሕጂ ዲፍረንሽት ትገብሮ? ፀቢብ ኣረኣያ እዩ። ሓላፍነት ኣብ ፍልልይ ኣብ ኢንዲፐንደንስን ኣብ ፍሪዶምን ዘሎ ሲ ሬስፖንሲቢሊቲ እያ፣ እታ ሓላፍነት እያ። እታ ሓላፍነት ሲ ከመይ ጌርና ኢና ንወስዳ ንሕና ናይ ፈሎው ሲቲዘን ናህናን እታ ናይቶም ዝሓለፉ ተሰውኡላ ከዓኒ ንዕኦም ከዓ ከይንክሕዶም? How do you differentiate this one, ዶክተር ሳልሕ? ኦኬ። እንታይ ምስለካ፣ እዚኣ እኮ ኢለያ እየ ኣንትቦ፣ ብዙሓት ዝተባህሉላ እንትኾኑ ምድጋማ ፅቡቕ እዩ። ኣቦኻ ዶ ትፈቱ ዲኻ ኢሎም ይሓትዎ ቆልዓ፣ የፃብቡሉ ምሽ ኢለካ። ሕጂ እዛ ንስኻ ትሓታ ዘለኻ እታ ምፅባብ ከምኣ እያ። እታ ናፅነት ዶ ንርስዓ የለናን ትብል ኣለኻ። ናፅነት ንረስዓ ኣይብልኩን። ኣነ ሕጂ I'm here የብዕል ኣለኹ ብመንፈሰይ። ማለት እታ መዓልቲ ቀላል ገይረ ስለ ዘይርእያ ዝክራ እየ። ሪፍሌክሽን። ሕጂ ካብ ከይደ ክስዕስዕ ዶ ውዕል ወላ ኮፍ ኢለ ተፋክር ብሓንጎለይ ሓስብ ዘፍ ኢለ ስፕሪቹዋል መዓልቲ ከሕልፍ ከምኡ መርፅ ዲካ። ሕጂ እታ ትከኣለኒ ክገብር እየ ንሎሚ። ኦኬ፣ እታ ዝደልያ። እቲ ሽግርና እንታይ መስለካ ዶክተር? ስለምንታይ ኢና 3 4 ሚልዮን ሲ ሓደ ዓይነት ኣተሓሳስባ ክንሓስብ የብልናን? ጠቢዒ እዩ ከም ህዝቢ እንድሕሪ ሑር ተንቀሳቃሳይ ትርግታ ልቢ ዘለዎ ነፃ ህዝቢ እንድሕሪ ኮይኑ በብናቱ ሓስብ ካብ ሕጊ ጥራሕ ከይወፅእ ወካብቲ ስነ ምግባር ከማን ኣላ ኣሽያእ መቅቡላ። ሕጂ ሕጊ ይኮነን ሕጊ ዝብል የለን። ከምኡ ግን ሓደ ሰብ መፂኡስ እዚ ነፃነትኩም ዋጋ የብሉን፣ ሓሰውቲ ኢኹም፣ ንስኹም ሓንቲ ነፃነት የብልኩምን ገለ ዝብለኒ ኣነ ፅቡቅ ኣይስምዓንን። ምክንያቱ እቲ ዝተኸፍሎ ዋጋ ስለ ዝፈልጥ ኣብኡ ክንበፅሕ ከዓ ክሳብ ክንዲ ምንታይ መገዲ ከም ዝሓለፍና ከም ህዝቢ ስለ ዝፈልጥ ደስ ኣይብለንን። ግን ከምኡ ስለምንታይ ዝበልካኒ ኢለ ከሲሰ ኣበየናይ ሕጊ እየ ከምፅኡ ዝኽእል? የለን ከምኡ ዝብል። ስለዚ ከም ድላይ ይበል ንሱ፣ እቲ ሰብ ይኽዕቦ፣ እቲ ዝዕዘብ ይዕዘቦ። ግን ኣነ መሰል የብለይን ንሓደ ሰብ ከምዚ ሕሰብ ከምዚ ትሕሰብ ክብሎ። ኣነ ዝሓስባ እዚኣ እያ እዛ ዝበልኩኻ እያ። ግን ከዓኒ እዚኣ ሓጎስ ስለ ዘላ እቲ ጓሂ ይረሳዕ ከዓ ኣይብልን እየ፣ ፈፂሙ ኣይብልን እየ። መዓልቲ በዓል መዓልትስ ከምዚ ጌርካ ስቕ ኢልካ ሓንጎልና ኣይተበላሽወና ገለ ዝብል ሰብ ኣሎ። ኣነ ከምኡታት ኣይኣምንን እየ፣ ምክንያቱ ድልድል እዩ ዝስምዓኒ ክልቲኡ። ነዚኣ ቀዲመ ነዚኣ ከድሕር ኣይክእልን። እታ መፍትሒ ከመይ ይመስለካ? እቲ ፅቡቕ ኣብቲ ሃገር ሚዛን ክወስድ ከሎ እቲ ዝግበር እቲ ካልእ ሰብ ከማን ዝያዳ እንዳተሓቕፎ መፅእ። ለኣኑ ናሽናል ሆሊደይ ክበሃል ከሎ ወይ ሃገራዊ በዓል ድሕሪ ኮይኑስ እቲ ዝበለፀ ኣይዲየል ክበሃል ዝኽእል ኩሉ እቲ ሰብ ብሓደ መንፈስ ከብዕሎ ከሎ እዩ። ሃል ብሓደ መንፈስ ዶ ነብዕሎ ኣለና ከም ህዝቢ? ጠብዓን ላ። ገሊኡ ካብ ካልእ ንላዕሊ ዝስምዖ ወይ ናቱ ሓላፍነት ገይሩ ወስዶ ወይ ናቱ ውፅኢት ገይሩ ዝወስዶ ኣሎ። ገሊኡ ከዓ ኣሎ ካልእ ስምዒታት ኣሎ፣ ብዙሕ ስምዒታት ኣሎ። እዚታት ስለ ንኽሕድ ዘለና ኢና ጉዳይና ክነዕሪ ዘይንኽእል ዘለና። ምክንያቱ ኩሉ ነገር እንዳተሰከፍካስ ንኣምስሉ ከይብሉኒ እሉኝታ ብሎም ሓራ እሉኝታ ድዩ ወላ እንታይ ከምኡታት ዝበሃል ኣሎ። ሕጂ ካልእ ከይብለኒ ነቲ ካልእ ክትመስል እንዳደሌኻ ኣብ ልብኻ ዘየሎ ንፋቅ እዩ፣ ሓሶት እዩ። ሕጂ ኣብ ልብኻ ዘላ ነፍሲ ወከፍ ዜጋ ነፃነት እንተሃልይዎ عشان يعبر عن نفسه، يعبر بحرية كاملة بما يشعر به። እዚ እዩ ነይሩ። ንኣብነት ሎሚ ወላሂ ያኺ ክልተ ቀርያ ጌርና ነዞም ላጅኢን መሊስናዮም ኣለና። ወይ ሓንቲ ጃምዓ ምሽ ዓርፊ ኣብ ናቕፋ ወላ ኣብ ገሉጅ ወላ ኣብ ራሕያ ዓባይ ከምዝን ከምዝን ጌርና ኣለና ተባሂሉ እንተዝስራሕ ነይሩ እዚ ደስ ምበለኒ። ኣብ ከምኡ እንተነድህብ ግን እዚ ኩሉ ዝወፅእ ዘሎ ገንዘብ ሕጂ ነዚ ወጃዕጃዕ ዝወፅእ ዘሎ ገንዘብ ቀሊል ገንዘብ ዶ መስለካ? ቀሊል ኣይኮነን። ኣሽሓት ኣለዉ ነዛ ሎሚ እዚኣ ጥራሕ ኢሎም ዝገሹ ክልተ መዓልቲ ሰለስተ መዓልቲ ገይሮም ዝምለሱ። ሕጂ ነፍሲ ወከፍ ክንደይ ይኸፍል ኣሎ፣ ክንደይ የጥፍእ ኣሎ ድሕሪ ተሓሲቡ ሚልዮናት እዩ። እቲ መንግስቲ ኣብ ካልእ ከተማታት ኣይፈልጥን፣ ላኪን ትርእዮ ዘለና ኣብዚ በዓል ኮሚሽታቶ ገለመለ እንድሕር ርኢኻ ክንደይ ጨርቂ መርቂ እዩ ዝጥቀል፣ ክንደይ ኣሽሓት ባንዴራታት እዩ ዝመፅእ፣ ክንደይ መብራህቲ እዩ ዝውላዕ፣ ክንደይ ብልጭልጭ እዩ ዝግበር። ካልእ ነዚ ከነጥፍኣሉ ንኽእል ገንዘብ የብልናን ዶ? ናይ ግድነት እዚታት ክንገብር እዚ ኣነ እቲ ናይ ፕሮፓጋንዳ ስራሕ ገይረ እየ ዝርእዮ። ለኣኑ መዓት ስራሕ ኣለና፣ ቀዳምነት ኣብኡ እዩ ክኸይድ ዘለዎ። ኣይርኤናን ከዓ ከምኡ 35 ዓመት እንዲ ኮይኑ ትቅድም ሲ ደሓነ ሓዲስ እዩ ገለ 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 እንዳበልካስ ተመኻነ ትኽእል ኢኻ። 35 ዓመት ግን ለውጢ ዘይብሉ ዳንኬራ ከበሮ ጥራሕ፣ ባንዴራ ተጠቕሊልካ ድዕዲዕ ጥራሕ። እዚ ኩሉ ሽግራት እንከለና ፅቡቕ ነገር ዶ ክንገብር ኣይንኽእል ኢና? እሱራት ክንፈትሕ ዶ ኣይንኽእል ኢና? ዋይ መኺና ዲና ንሕና ከም ህዝብስ ካብ ሓሳብን ካብ ካልእ ግብርታትን መኻናት ኣይኮንናን። ሕጂ ምስኡ ዝወዳደር ነገር ክንርኢ ኣለና። ኩሉ ግዜ እቲ ብግልባጡ ምርኣይ ፅቡቕ እዩ። ብሓደ ወገን ዶ ትሪኦ፣ ገልቢጥካ ከዓኒ እቲ ካልኣይ ሸነኹ ክትሪኦ ከለካ ሽዑ እቲ ዝበርሃልካ። أرجو أن أكون جاوبت. شكرا أستاذنا. Anyway፣ እታ ሕጂ እታ ፅብቕቲ ንብላ maybe ሓንቲ መዓልቲ እዚኣ ናይ ሎም መዓልቲ ኢንዲፐንደንስ ደይ ትኸውን፣ ሓንቲ መዓልቲ ከዓ ፍሪዶም ደይ ንገብር ንኸውን እንሻኣላህ። ኣብቲ ክልቲአን ዝተፈላለየ ዓለም ነኽብር ንኸውን። ዝኾነ ኮይኑ እቲ ቀንዲ ነገር እታ ኢንዲፐንደንስ ሓላፍነት እያ ሰኪማና። እታ ሓላፍነት ተሰክምና ከለና ኣብቲ ናይ ክትብሎ ዝፀናሕካ ናይ እዛ ሕጂ ዝብላ ንሕና ሎማዓንቲ ነዚኣ በዓል ነኽብራ ዘለና፣ ነኽብራ ኢና ዘለና በዚ ኣብዚ ምርኻብና። ግን መዘኻኸሪ ሓላፍነትና ንኽዘኻኸሮ ንሰብ ነቲ ካልእ ዘሎ ዝካየድ ዘሎ ከምቲ ክትብሎ ዝፀናሕካ እቲ ክግባእ ቀዳምነት ክሕዝ ዘለዎ እንታይ እዩ? ብሓደ ገፅ ጥራይ ንርኣዮ። ናፅነትና ዋላ እኳ እንተኽበርና፣ ኢንዲፐንደንስና ዋላ እኳ እንተኽበርና፣ ግን ንናፅነት ዝግባኣና እዩ። ቀሲንና ንነብረላ ሃገር፣ መራሕትና ንመርፀላ ሃገር፣ ንኾርዓላ ሃገር እንድሕን ክትኮን ኮይናሲ፣ ንኽበረላ ሃገር እንድሕን ክትኮን ኮይናሲ፣ ኩላህና ሓላፍነትና ንውሰድ እያ እታ መልእኽቲ። ንኸምኣ ኢልና ኢና ከዓ ንሕና ሎማዓንቲ ከም መዘኻኸሪ ደኣ እምበር ወይ ናይ ዳንኬራ ኢልና ኣይኮናን ነብዕላ ዘለና። ግን ብኾንቱ ኣይኮናን 30 ዓመት ተቓሊስና፣ ሕጂ እውን 34 ዓመት ኸለል ዝበለ ህዝብና ብኾንቱ ከይኸውን ምእንታን ሓላፍነት ኩላህና ንሰከም ማለት እያ። ታሽሙ ናብተን ሕቶታት ክንከይድ እሞ ንእስታዝና፣ እስታዝ ሃይለ ፍረዝጊ ከቕርበላ እታ ታይም ክጅምራ እያ። እስታዝ ሃይለ 3 ምስ ኮነት እንተ ደኣ ደይወዳእኻ ከዘኻኽረካ እየ፣ ተዘይኮነ ግን ኣብኣ ከላ ክትጠጦ ድምፃ ምስ ሰምዐት ባዕልኻ ጠጠው ኣብላ። ኦኬ፣ እስታዝ ሃይለ ፍረዝጊ ናባኻ። መርሓባ፣ ይስማዕ ዘለኹ? ትስማዕ ኣለኻ እስታዝ ሃይለ። ኦኬ፣ ኣጋጣሚ ኮይኑ ኣብ መገዲ ስታይ ገይረ። እስታዝ ሃይለ ሓንሳእ እሞ ፅንሓኒ። እስታዝ ግርማይ ኣብኣ ከለኻ ኢድካ ኣልዒልካ ስለ ዘለኻ ግን ካብቲ መሓዳር መጠን ክህበካ እየ ዝግብኣኒ ቀዳምነት። እንታይ ክገብር? ደሓን ኣብታ ምትርጓም ኣይትሕመቕኒ ኢኻ ሕጂ። ኦኬ፣ ሽኩረን። ኦኬ፣ ሽኩረን። ቀልጥፍ ሃይ እስታዝ ሃይለ፣ ናባኻ ዕድል። ኦኬ። ኦኬ። ሕጂ እንታይ ክብል ደልየ ዘለኹ፣ ኣነ ቀዳማይ ነገር ሰላም ንኩልኹም ሰማዕቲ ኣብ እዚኣ ሩም ዘለኹም፣ ሰላም ይብሎ ንሓወይ ሳላሕ ከዓ፣ እቲኣ ሕቶ ገለ የብለይን፣ ብጣዕሚ በቲ ትዛረቦ ዘለኹ፣ በቲ ትገብሮ ዘለኻ ጽቡቕ እዩ። ካልኣይ ነገር፣ ሓንቲ ግን ምስታ ናይ ሓፍትና ናይ ጅዳ ገለ ዝበልካያሲ፣ ስለምንታይ ኢኻ እታ ቤት ጽሕፈት ናይ ተጋድሎ ሓርነት ኤርትራ ክትብል ዘይከኣልካ? ወይ ድማ ኣነ ድየ ዋላ እስታዝ ሃይለ? ሃይለ ሕማቕ ኣሎ ድምፅኻ፣ ሕማቕ ኣሎ። ሕማቕ ኣሎ ድምፅኻ እስታዝ ሃይለ። ዕድል ክበካ ተመሊስካ ተመለሰኒ ደሓን ምስ ዓረኻያ ምእንታን እቲ ፅቡቕ ጌርና ንሰምዓካ ትግባእ እውን መልሲ ክትወሃበኒ። እሺ፣ እሞ ተመሊሰ ክመፀኩም እየ። በስ ኦኬ፣ ዕድል ክበካ እየ ደሓን፣ ኣብ መዓራርያ እሞ። እስታዝ ግርማይ ናባኻ ዕድል እሞ ንክበካ ቀፅል። መጀመርታ ንኩሉ ኣብዚ ገዛ ዘሎ ሰላም፣ ከምኡ እውን ንደውሃር ሰላምታይ። ኣነ እንታይ ክብል ሓደ ነገር ክዘክር ደልየ ኣለኹ፣ ወይ ኣብዚ ሎሚ ዝበሎ ከም ኣጋጣሚ ኮይኑ ኣብዚ ዝሓለፈ ሰሙን ኣብ ሓደ ናይ ሰልፊ ዲሞክራሲያዊ ሰልፊ ህዝቢ ኤርትራ ሓደ ናይ ዜና ብዓረብ ኣሎና፣ ባህግና ንፍርያት ሜድያ ይብል። ገና ንፍርያት ሜድያ እኳ ይበሃል፣ ግን ናይ ርሑቕ ዓላምኡ እዩ። ሕጂ እንታይ ተገይሩ ነይሩ? ድምፂ ኣሎ መሰለኒ። ጽናሕ እስታዝ ሃይለ ዕፀዋ ተኣሽሙ። ኦኬ፣ ቀፅል እስታዝ። ቀፅል። ዕቑባይ ረኣየለይ ኢኻ እቶም ከፊቶማ ዘለዉ ተኣሽሙ። ኦኬ፣ ቀፅል እስታዝ ግርማይ። ሕጂስ ሓደ ፈተነ፣ ሓደ ቀዳይ ነገር መብዛሕተን እተን ዝተጻሕፋ ቃላት ወይ መደረታት፣ ዋላ እውን ኣነ ብወገነይ ብጥራይ ገለ ሓረጋት ኣቕሪበ ካልኦት ክምልእዎ ዝገደፍክዎ ኩሉ እቲ ሚዛን ሎሚ እዚ ሳልሕ ዘቕርቦ ሚዛን እዩ። እዚ ኸዓ እንታይ እዩ? ሓደ እቲ ናጽነት ብክቡር ደም ዝመጸ እዩ፣ ግን ብድሕሪኡ ከም መንጠሪ ባይታ ድሕሪ ናጽነት እዚ ግን ተጠቒምና ክንዓቢ ብጥዕና፣ ብትምህርቲ፣ ብንግዲ፣ ብቁጠባ፣ እዚ ኩሉ ሲትረፍ ዋላ እታ ቅድሚኡ ደሓን ዝኾነት ዝነበረትና ሓርነት ከማን ኢና ስኢንና። ስለዚ እቲ ኣዳህሊሉ ቅድም ጭርሖታት እናሸጠ ስጋብ ዝድልድል፣ ምስ ደልደለ ከዓ ንዝኾነ ይኹን ዋላ ብጾቱ ዝነበሩ ናይ ቀደም መቓልስቱ ዝነበሩ ዘይገድፍ፣ ኮታ ንዝኾነት እትበልዕ ዓይነት ናጽነት እዩ ለዊጥዎ፣ ወይ እቲ ሃገር ናብኡ እዩ ለዊጥዎ። ሕጂ እቲ ናጽነትሲ ኣይተጠቐምናሉ ዝብል ካብ ኩሉ ዝመጸ ነይሩ። እቲ ዝገርም ንብዙሓት ሰባት ከም ናይ ርእይቶ ናይ ምሕታት ነይሩ። ካብ ዝተፈላለየ ጸፍሕታት ናይቲ ሕብረተሰብና እዮም። ናይ ቀደም ተጋደልቲ፣ መንእሰያት፣ ደቂ ኣንስትዮ። እቲ ዝተዋህበ ሕቶ እውን ጽባሕ ዕለት 24 ሜይ እዩ፣ ግንቦት እዩ። ስለዚ ብዛዕባ እዚ መዓልቲ እዚ እንታይ ትብለና ጥራሕ እያ እታ ሕቶ ነይራ። እታ ኩላ ዝመጸት ሕቶ ልክዕ ኣብዛ መዓልቲ እዚኣ ብሰንኪ እቲ ሳላ እቶም ስዉኣትና፣ ሳላቶም ስንኩላትና፣ ሳላ ንብዓት ኣዴታትና፣ ሳላ ጥሜትን ዕርቃንን መንእሰያትና እታ መዓልቲ እዚኣ ክውንቲ ኮይና። ግን ብድሕሪኡ እንታይ ረኺብና? ስለዚ ዝያዳ ሓላፍነት ዘሰክፈና መዓልቲ ኮይኑ፣ ናይ ብሓቂ ዋናታት ሃገርና እንኾነሉ፣ ንሃገርና ወይ ሃገርና ኣብ ኢድና እንመልሰሉ ኩነታት ናብኡ ስታይ ኣቢሉና ዝብል ካብ ኩሎም እቶም ንሕቶ ዝቐረበሎም ነይሩ። ስለዚ እዚ እንታይ የርእየና? ብሚዛኑ መንእሰይ፣ ጓል ኣንስተይቲ፣ ብዕድመ ዝደፍአ ተጋዳላይ፣ ማለት ገሊኣቶም ምስቶም ረዒል ኣወል ወይ ምስቶም ቀዳሞት ተጋደልቲ እንሰርዖም ሰባት እዮም ነይሮም እቶም ሕቶታት ዝቐረበሎም። እዚ ኩሉ ሓደ ሚዛን እናሃለዎ፣ ኩሉ ግን እሞ ኸዓ ኣብ ሓደ ኣከባቢ ኣብዚ ወጻኢ እዩ ዘሎ፣ ኣብ ውሽጡ እውን ከምኡ ኣሎ። ብሓባር ግን ነዚ ዘይንቡር ኩነታት ኢሉ ዝረኣዮ ናብ ንቡር ንምምላስ ብሓባር ናይ ምቅላስ ግን ኣብዚ ፌል ገይሩ። እቲ ኩሉ ግዜ እንብሎ እዩ። ሓደ ጽላል ንግበር፣ ሓደ ባይቶ ንግበር፣ ሓደ ዋላ እንተተፈላለየና ፍልልያትና ናይ ጽባሕ ገዲፍና ናይ ሎሚ ስምምዓትና ንስራሕ ዝብል ግን ዋላ ሓንቲ ዘይንገብረሉ ዘለና ምኽንያት ኣብዚኣ ሓው ሳልሕ ቃዲ ገለ እንተትብል እንታይ ክግበር ኣለዎ? ሚዛንና ሕጂ ብምሉኡ ዋላ ኣርባዕተ ሰባት ኣብቲ ዜና ቀሪቦም ኣለዉ። ካብትን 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 ግን እቲ ዝሓቱ ካብ ዓሰርተታት ንላዕሊ እዮም ነይሮም። ግን እቲ ግዜ ክስከሞ ስለ ዘይክእል ናይ ኣርባዕተ ጥራሕ ኣቕሪብልና። ስለዚ እቲ ዝተረኽበ ሚዛን ንሱ እዩ። እዚ ሕጂ እውን ሎሚ እውን ልክዕ ቃዲ ጀውሃር ነቶም ናቶም ሕቶ ንኩሎም ጠቕሊሉ ኮፍ ኣቢሉ ብዚአን ኣቕሪብወን ከምታ ዘለወአን። ስለዚ እዚ ካብ ኮነ እቲ ዘለዎ ሚዛን እዚ ካብቲ ዝነኣሰ ስጋብቲ ዝለዓለ ዘሎ ዝርጋሐ ናይቲ ሕብረተሰብና ዝተፈላለየ ኣብ ዝተፈላለየ ክስታይ ክስራዕ ዝክእል እዚ ኣተሓሳስባን እዚ ኣረኣእያን ካብ ሃለወ ኣበይ እዩ፣ እንታይ እዩ እቲ ጸገምና ሕጂ፣ እንታይ እዩ ዝጽግመና ዘሎ? ኣብኣ ከየንዋሕኩ ከለኹ እዚኣ ከጠቓልላ ኡስታዝ ሳልሕ። ኡስታዝ ናብኣ ከለኻ ብዓረብ ግበረላ። ክገብራ ብዓረብ ዋላ ትርጉማ? ትርጉማ። أوكي، طبعا أنا طبعا يعني من قبيل الصدفة كنا يعني سمعت اليوم أيضا نفس الكلام، نفس التقييم اللي قاله الأستاذ قاضي جوهر. قبل أسبوعين كنا نحضر للطوق للإنتاج الإعلامي، هو يعني جسم إعلامي تابع ل EPDP. فكنا طبعا نحضر لمقالات نفس، أولا عدة مقالات كتبت، كل المقالات لم تخرج من هذا التقييم اللي هي إنه الاستقلال تم بدماء، أو يعني بدماء شعبنا، بدموع أمهاتنا، وأيضا باستشهاد شبابنا وشاباتنا. فبالتالي إذن هذا هو يوم، يعني يوم عظيم ويوم أقر، ولكن هذا اليوم لم نستفيد منه بشيء. كنا نريده هذا اليوم أن نفتتح فيه مدارس، أن يكون لنا جامعات، أن تكون لنا اقتصاد، أن يكون لنا التجارة، أن يكون لنا مستشفيات ومزارع وإلى آخره. ولكن بالعكس، إنه حتى فقدنا فيه البسيط من الحرية الذي كنا نتمتع بها. وهذا النظام طبعا أتى من خلال أولا باع علينا شعارات حتى يتمكن، وبعد أن تمكن حتى لم، يعني كل من يعارضه أصبح مكانه تغييب، سجون، نفي. فإذا يعني هذا ما جنيناه من هذا الاستقلال، فبالتالي علينا أن نعمل لتغيير هذا الواقع. حتى نفس الشيء اللي ذكره إنه حتى أعدائنا أصبحوا يتربصون بنا لأننا نحن لم نستفيد من الاستقلال. حتى ذكروا ما قاعد يتفوه به النظام في إثيوبيا للنيل من السيادة أو من بعض أراضي السيادية الإريترية، وهي يعني منفذ بحري. فبالتالي كل هذا إنه نحن لم نستفيد من الاستقلال، فبالتالي لا، يعني هو هذا كل ما جنيناه من هذا الاستقلال. إذا كان هو، أنا بقول دلوقتي، والكل كان يقول إنه لابد من استرداد وطننا، أن نكون أسياد وطننا. فبالتالي نحن يعني سودرت كل الأشياء، لم تصادر اقتصادنا أو ثرواتنا فقط، بل كل شيء تم مصادرته، فبالتالي لابد من استرداد. هذا الكل كان يطرح في النهاية هذه النقطة، فأنا طرحت إذن إذا كان تقييمنا هو بهذه الطريقة وبهذه الصورة، نحن متفقين في تشخيص العلة، المرض أو المشكلة، فلماذا لم نتفق أيضا للبحث عن الدواء لهذا الداء الذي نعيشه؟ هذا كان سؤالي، وتفضل أستاذ قاضي جوهر. شكرا. ما هي أخ جرماي، المآسي واحدة والمستوى واحد والتجارب واحد، فبالتالي مش غريب إنه نتوصل إلى نتيجة معينة التي اتفق فيها الكل. እዚ ግርማይ ዝብሎ ዝፀንሐ ኩሉ ሰብ ዝብሎ ዘሎ እዩ። እዚ ኣነ ዝበልክዎ ሓዲስ ኣይኮነን። ኩልና ንዕዘቦ ዘለና፣ ኩልና ብውሽጥና ንፈልጦ እዩ። ወላ ሃህ ኢልና እንተዘይተዛረብናዮ ንፈልጦ እዩ። ሕጂ እዚ ምዃኑ እንድሕሪ ፈሊጥና፣ እቲ ሽግርና እንድሕሪ ፈሊጥና፣ ስለምንታይ ዳ ኢና ዘይንሓብር ዘለና? ስለምንታይ ኢና ሓደ ኣረኣእያ ዘይህልወና ትብል ሕቶ እያ። እዛ ሕቶ እዚኣ ቀረባ 30 ዓመት ሓቲትናላ ኣለና፣ ክንረኽባ ኣይከኣልና። ኣነ ብዙሓት ኣለዉ ከምዚ ናተይ ዝሓስቡ ወይ ከምዚ ኣነ ዝብሎ ዘለኹ ዝብሉ፣ ግን ፕሮባብሊ እቲ ድምፆም ኣይስምዕን ይኸውን። ኣነ በዚ ኮይኑ በቲ ኮይኑ ድምፀይ ከም ዝስማዕ ገይረ ኣብ ድምፀይ ንምስማዕ ጥራሕ እየ ከዓ ዝሰርሕ ነይረ ኩሉ ግዜ። ሕጂ እቲ መፍትሒ ደኣ እንታይ እዩ? ما هو الحل? ኣነ እተን ሕሉል ዝብለን ወይ እተን መፍትሒ ዝብለን ካብ ቀደም ኣቕተኒዐ እየ። መዓልቲ መዓልቲ ተጋግየ ዶ ኾንከ፣ ተጋግየ ዶ ኾንከ፣ ግን ድሕሪ 20 ዓመት፣ ድሕሪ 30 ዓመት ተጋግየ ኣይትብልን ኢኻ። ኣብ ሓንቲ ነገር ዘዝሓሰብካዮ ኣብ ሓንቲ ውፅኢት ዘብፅሓካ እንድሕሪ ኮይኑ፣ مهما فكرت لو حتتوصل في نفس النتيجة، فمعناها ده دليل إنه التقييم صح، على الأقل بالنسبة لي. ክልተ ነገር ይርኢ ግርማይ። ሓደ እሱራት ናይ ባህሊ ኮንና። እሱራት ናይ ባህሊ ብማዕና ስክፍታታት ነብዝሕ ኮንና። እቲ ዝስምዓና ኣግሂድና ኣይንዛረቦን ኢና። ክስቶ ከይቅየም፣ እዞም በዚ ዘለዉ ክቅየሙ እዮም፣ እዚኦም ከምዚ ክሓስቡ እዮም፣ እቲኦም ከምዚ ክሓስቡ እዮም፣ ንሕና ከምዚ ክንሓስብ ኢና። ከምኡ ኢልካ حسابات اجتماعية لا لها أي قيمة። እዚ ሓደ ካብቲ ንድሕሪት ዝመልሰና ዘሎ እዩ። يعني عدم تسمية الأشياء بأسمائها። እዚ ሓደ ካብቲ ድሕሪት ድሕሪት መሊሱና ዘሎ ንሱ እዩ። ኣግሂድና ንዛረብ የለና። ሕማሙ ዘይነግር ከዓኒ ፈውሲ ኣይርከቦን እዩ። ለኣኑ ብዓድና ሕጂ ትዝክሩ እንተኾንኩም ካንሰር ምንሽሮ ብሽሙ ከማን ኣይትሰምዮን ኢኻ። ለኣኑ ነውሪ እዩ ወይ የፍርህ እዩ ወይ ሕማቕ ፋል እዩ ስለ ዝበሃል ኣይትብሎን ከማን ኢኻ። እትሰወር ሓደ ኸይዱ ኣብ ናይ ምንሽሮ ከይትሓከም ወይ ተርኤ ቴስት ትግበር፣ ምናልባት ከይህልወካ ድሕር ኢልካዮስ ከምኡ ዝብል የለን ደፊሩ። ገለ ደኣ ገለ እንተበሉኻ እቶም ሓካይም ገለ ርኤ ገለ ፈትን ገለ እዩ ዝብል። መንሽሮ ለካ ክብል ኣይክእልን እዩ፣ ወላ ባዕሉ ዝሓለፎ 100% ዘረጋግፅ እንተኮይኑ። ኢትትሰምዕ ይበሃል ብትግረ። ዘይትሰምዮ ነገራት ኣሎ። ንምንታይ ታሽም ከተውፅኣስ ተሕፍረካ ወይ ተፍርሃካ ትንቅጥቅጥ። ሕጂ እንታይ ትኸውን? ከይተሰምየት ትተርፍ። እታ ሕማም ከምዚ ማለቱ ድዩ ከምዚ ማለቱ ድዩ፣ ተኽሚናት ኣብ ግምታት ኣብ ገለ ትኣቱ፣ እታ ሕማም ኣይትፈልጣን ኢኻ። فنحن لازم يكون عندنا الشجاعة الكافية إنه ده مرض اجتماعي. ኣነ ዝሰበብኮ ኣይኮነ፣ ወላ እከለ ዝሰበቦ ኣይኮነ፣ ወላ ገለ ዝሰበቦ ኣይኮነ። ሰበብ ናቱስ ናይ ሃገር እዩ፣ ናይ ሕብረተሰብ እዩ፣ ናይ ኩላትና ሕማም እዩ። ሕጂ እስቲ ናይ ኩላትና ሕማም ስለምንታይ ኢና እዝን እዝን ሕማምና ክንብል ዘይንኽእል? ንሕና እኮ ብከምዚ ዝሓለፍና ኢና፣ ንሕና እኮ ሓድነትና ፅኑዕ እዩ፣ ንሕና እኮ ግለ እዩ፣ ከምዚታት እንዳበልካ መዓት ጃህራታት እዩ ዘሎ። ግን ንሱ ከም ዘይብልና ከዓ ኩላትና ንርእዮ ኣለና። ማፊ ዋሕድ ንበይኑ ኮፍ ኣቢልካስ እንታይ ፍልልና ተልካ ዓይሉ ዘዘለዎ እዩ ዝዛረብ። ግን ኣብቲ ፓብሊክ ፕላትፎርም ገለ ክንመፅእ ከለና ስክፍታታት ናበዝሕ። እቲ ሽግራት ዘሎ እንዳፈለጥናዮ ከለና ኣይንዛረበሉን ኢና። ስለዚ ክንፈትሖ ኣይንኽእልን ኣለና። እዚኣ ሕጂ ክልተ መፍትሒ ኣለዋ። ሓደ ሙጅተማዒ ናይ ሕብረተሰብ መፍትሒ እዩ። ሓደ ከዓ ናይ እሊት ወይ እቶም መራሕቲ ዝበሃሉ ዘለዉ ናቶም መፍትሒ እያ። እሶም ከምፅዋ ዝኽእሉ፣ እታ ሰብ ከምፅዋ ዝኽእሉ እንታይ እያ? ኣጊድካ ክትዛረብ ኣለካ። እቶም መራሕቲ ከዓ ንስቕ ኢልካ እዚ ሸንኮለል ጥውይውይውይውይ ካብ ምባል እዚኣን እዚኣን እያ እታ ሽግር ተባሂላ ክትንገር ኣለዋ። كل يكون واعي بيها وحتى يفتش على الحل. ስለምንታይ ኢና ከም ሓደ ህዝቢ 10 ዓይነት ኣተሓሳስባ ዝህልወና? ፅቡቕ ይሃልወና፣ 10 ወላ ሚልዮን ኣተሓሳስባ ይህልወና፣ ግን ዝራኸበና ኩላትና ንሓመሉ ከዓ ሓደ እዩ፣ ሓድነት እዩ። እቲ ሓድነት ከመይ ጌርና ክንበፅሖ ንኽእል? ወላ 100%፣ ለኣኑ ኣነ ይን ግርማይን ኣብ ክልተ ነገር እንድሕር ተፈላሊና፣ ኣብ ሓደ ነገር እንድሕር ተፈላሊና፣ ብዙሕ ነገራት ኣሎ ዘራኽበና፣ ብዙሕ ነገራት ኣለና ዝፈላልየና። ሕጂ ብሓንቲ ነገር ክንዛረብ ከለና ናይ ክልተ ሰብ ሓሳብ እያ ማለት እዩ። ናይ ሓደ ኣይኮነትን፣ ናይ ክልተ ሰብ እያ። ሕጂ ብዛ ጉዳይ እዚኣ ኣብቲ መፍትሒኣ እሱ 50% ይውንን፣ ኣነ ከዓ 50% ይውንን። ከምዚ ካምፓኒ ክትገብር ከለካ ምስ ሓደ ሰብ ንዓ 1000 ዶላር ኣምፅእ፣ ኣነ 1000 ዶላር ከምፅእ፣ ካምፓኒ ንግበር ትብሎ፣ ወላ ድኳን ወላ ዝኾነ ነገር። ሕጂ እቲ መኽሰብ ድልድል እዩ ዝመፅእ፣ እቲ ክሳራ ከዓ ድልድል እዩ ክመፅእ ዘለዎ። እንተዘይኮነ 100% እዛ ኣነ ዝብላ ዘለኹ እንተዘይኮይና ኣይትኸውንን እያ እንድሕር ኢሉኒ ግርማይ፣ ኣነ ከዓ ከምኣ እንድሕር ኢለዮ፣ እሞ እንታይ ደኣ ሽርካ ንብል ኣለና? ንስኻ ፕራይቬት ናትካ ግበር፣ ፕራይቬት ናትካ ስራሕ ሰሪሕካ ድላይካ ግበሮ። ምሳይ ክትሰርሕ ተኾንካ ግን ብ50% ክትዓግብ ኣለካ። ምክንያቱ ፍርቂ ውሳኔ ብኢደይ ኣሎ፣ ፍርቂ ውሳኔ ብኢድካ ኣሎ። ሕጂ ማክሲማሊስት እዚ ደረጃ ቅስዋ ጠለብ ናትና ኣብ ከምኡ ኮይኑ፣ ሓታ ኣብቲ ሕሉል ክንመፅእ ከለና ከምዚኣን ከምዚኣን ክትከውን ኣለዋ ይብል ሓደ። 100% ካብኣ ወላ ሓንቲ ጎደሎ ኣይቅበልን። እሞ ከምኡ እንተኮይኑ ደኣ ንስኻ ጎይታ ይኩን፣ ንስኻ ወስን ባዕልኻ፣ በይንኻ ወስን። ንዓይ እንታይ፣ ኣነ ኣየድልየካን እየ። እንድሕር ናትካ ጥራሕ ክትውስን ኮንካ ኣነ ኣየድልየካን እየ። እዚኣ ትርድኣና የብላን። እዛ ሙናሰፋ ዝኾነ በብናቱ ክወስድ ንክልቴና ከዓ ብድልድል መሰል ሃልዩና፣ ዋ ኣነ ፍርቂ እየ፣ ስለዚ ፍርቂ ሓሳበይ እንድሕር ከይደን ይኣኽላኒ እየን ኢሉ ኣብኣ ክዓፁ ኣሎ። እንተዘይኮነ ፍርቂ ብርኪ እንከለካ ሙሉእ ብርኪ ክትውስን እንድሕር ትደሊ ኮንካ እዚ ሽግር እዩ። እዚ ዝረአ ዘሎ ከዓኒ ወላ ኣብቶም ውድባትና ወላ ኣብዚ ማሕበራትና ወላ ኣብቲ ብሕቲ ዘረባና ከማን እዚአን እየን እተን ሽግር ኮይነን ዘለዋ። ያዕኒ ትከውሽ ዓለ ልኩል፣ ኩሉ ኣነ ውስኖ ትብል፣ እቲ ሓደ ከዓ ኣነ ውስኖ ትብል፣ ዑምረክ ما حتتلاقى፣ ፈፂምካ ክትቀራረብ ኣይትኽእልን ኢኻ። እዚኣ ሓንቲ እያ። which is እታ ቴክኒካል ፓርት ከመይ ጌርና ክነኣልዮ ከም ዘለና። ካልኣይ ከም ሕብረተሰብ ሽግር ኣለና። ሕብረተሰብና ደፋር ኣይኮነን ኣብ ዘረባ። ሓደ ሓደ ሕጂ ንሕና ደፋራት ኢና፣ ኣብ ልብና ንዛረብ ክለን ኣብ ልብና ኣይንዛረብን፣ ናይ ልብና ኣይንዛረብን ኢና። ኩሉ ግዜ ኮንሲደሬሽንስ ኣሎ። በዚ ሸነኽ ትርእዮ፣ በቲ ሸነኽ ትርእዮ፣ በቲ ሸነኽ እዚኣ ክትቀይም እያ፣ እዚኣ ከምዚ ክትገብር እያ። ኦ እዚኣ እንተኢልና እኮ እቲ ሰብ ክትፈላልዮ እያ። እዚኣ ከምዚ እንተኢልና እኮ እከለ እከለ ክኹሪ እዩ። ከምዚ ከምዚ እንተኢልና ግን እታ ሕማም ኣላ። ንሱ እንተኾረዩ ዶ ሓይሽ ወላ እታ ሕማም ብውሽጢ እንተበልዐትካ ሓይሽ? ተጊህና ባህልና ገለመለ ገለመለ ንብል እንዲና። ኣነ ብዙሕ ቁልዕነተይ ጀሚረ ኣብዚ መጋባእያታት ባይቶታት ገለ ክግበር ከሎ፣ ምናልባት ኣብ ክረን ዝነበርኩም ትፈልጥዎ፣ ሸምሸመት ዝበሃል ኣሎ፣ እቲ ጥቃ ጆኮ ዝነበረ። ዝኾነ ዊክኤንድ መጋባእያ ዘይብላ መዓልቲ የላን። ካብ ኩሉ እቲ ሃገረሰባት ወይ እቶም ቀባይል እቶም እንዳታት ይእከቡ፣ ሽግር እንተለዎም እታ ሽግሮም ኣብኣ ፈትሑ። ኣነ ፈትዎ ዝነበርኩ እዚ ከምኡ ክነግረኩም ኣይክእልን። ሰብ ኩዕሶ ፃወቱ ገለ ፃወቱ፣ ኣነ እታ ጥቕኦም ኮፍ ኢለ ስቕ ኢለ ሰምዕ ውዕል ነይረ። እንታይ ይዝከረኒ መስለኩም? ካብ ዝዝክሮ ክሳብ ሰብ ተቃቲሎም ኣብኡ ክዕረቑ ይመፁ። ሕጂ እቲ ጠርሕ ናቶም፣ እቲ ሓሳባቶም ዘፍስስዎ ወይ እቲ ምኽንያታት ኢሎም ዘቕርብዎ፣ ያኒ ኣልኣዕዛር ወልሙሰብባት ነናቶም ዝዛረቡ ዘቋርፆ ሰብ የለን። ኢላ ደረጃ ሓደ ሰብ ዓቕሉ ፀቦ ማ ይግደር ይትሓመል እቲ ዝበሃል ዘሎ ዘረባ ክሕመሎ እንተዘይከኣለ ትንዕ ትንዕ ብል ክዛረብ ደሊ። ግን ኣብ ባይቶ ስለ ዘሎ ስርዓት ናይ ባይቶ ኣሎ፣ ተገዚዙ እዩ፣ ቃል ከውፅእ ኣይክእልን እዩ። እቲ መቐናቕንቱ ዘረብኡ ከይወደአ እቲ ካልእ ኣይቋርፆን እዩ። ሕጂ እንታይ ይኸውን? ይብል። ዝክርኦ ከም ዝፃወታ እዚ ኣፉ ክዛረብ ከም ዝደሊ ዘሎ የረዳእካ፣ ግን ቃል ከውፅእ ኣይክእልን እዩ። ምክንያቱ ቃል እንተውፅኡ ኣቋሪፅዎ ነቲ ካልእ ማለት እዩ፣ ክቕፃዕ እዩ። ንምንታይ ኢና እዚታት ዘይንወስድ? እዚ ባህሊ ካብ ምውሳድ ንሕና እኮ ዘይናትና ኣይንደልን ናትና ኣይንብን ንብል። እሞ እታ ናትካ ኣይነይቲ እያ፣ እታ ዘይናትካ ኣይነይቲ እያ? ንስኻ ዲኻ ትውስና? ንስኻ ትውስና ተኾንካ ዳዓ ተጣሰ። ኣነ ናተይ ክውስን እየ፣ ንስኻ ናትካ ክትውስን ኢኻ። ዓራቂ የብልና። ንምንታይ ኣብ ባይቶ ንመፅእ ኣለና? ንምንታይ ኣብ ኣኼባ ንመፅእ ኣለና? ለው ኣይ ዋሕድ ሓይትሸበስ ብኣራኡ። እዚ ናይ ባህሊ ፀቕጢ ኣለና። That is why እዛ ሪኮንሲሊዬሽን ዝብላ እኮ ሱቕ ኢለ ኣይኮንኩ። ሪኮንሲሊዬሽን ማለት እዚ ኩሉ ውሽጢ ተደኪሩ ተደፊኑ ዘሎ ክወፅእ ኣለዎ። ካብ ቀደም ጀሚሩ እንታይ እቲ ብውሽጢ ውሽጢ ንበይንና ንዛረበሉ፣ ግን ኣብቲ ክንፈትሖ ኢልና ኮፍ ክንብል ከለና ንስከፈሉ ነገራት ኣሎ። እዚ ባህሊ እዚ ከይገደፍና ከዓ ነቲ ሕማምና ኣለለና ማለት ዘበት እዩ። ኩላትና ንፈልጦ ኢና፣ ግን ኣብ ሓደ ዓይነት ኣረኣእያ ክንበፅሕ ምእንቲ እዝን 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 ሽግር ኣሎ። ዝኾነ ይኹን እቲ ሽግር ብዘየገድስ፣ ኣይ ዋሕድ ኣነ እዛ ሽግር ትረኣየኒ ኣላ እንተ ኢሉስ ክገልፃ ቁሩብ ክኸውን ኣለዎ። እዚአን እንተን መፍትሒታት ዝርእየን ሪኮንሲሊዬሽን፣ ልቦና ዘለዎ መሪሕነት ነዚ ኣርቲኩሌት ክገብር ዝኽእል፣ ኣፅቢቑ ኣፅፊፉ ከቕርቦ ዝኽእል። ተማም፣ ይወድሕ ማ ሁወ መስቱር፣ ማ ሁወ መኽፊ። ዳሕራይ sunlight is the best disinfectant ትብሉ እንግሊዝ። ፀሓይ ኩሉ እቲ ርስሓት ዘፅሪ እዩ። ከሚቻ ቁማል እንተመፅኡ ኣብዛ ፀሓይ እንተውፅኢካያ ይበሩ። ስለዚ ከምኡ ክንገብር ኣለና መስለኒ። እዚአን እንተ መፍትሒ ዝብለን ኣነ ዓለ ገድ ሓሊ። ሽክረን ኡስታዝ ሳልሕ። ግርማይ፣ ዳርጋ ኩለ ዓረብ እናሓወሰ ስለ ዝገበረን ምትርጓም ኣድልያ ድዩ ዋላ ክትትርጉማ እንታይ ይመስለካ? ኡስታዝ ግርማይ። ኣነ ኮንሽስሊ ብዓረብን ብትግርኛን ኩለን ሚዩት ኣሎ ግርማይ፣ ሚዩት ኢኻ ዘለኻ ግርማይ ማስና። እወ፣ ኣነ እውን ከምኡ እየ ዝብል፣ ዳርጋ ፍርቂ ፍርቂ ኢኻ ጌርካና። طبعا هو ركز على ثلاثة نقاط أساسيات الأستاذ صالح. أولا قال نحن أسيرين العادات والتقاليد تبعنا، فبالتالي يجب أن نرجع في عاداتنا وتقاليدنا، لأنه في كثير من المجاملة وهذه طبعا ليس هي، يعني هي من ضمن المشاكل. أيضا هي تقع في الجانبين، تقع في الجانب جانب هي جانب مجتمعي، والجانب الآخر هو جانب نخبوي. فالنخبة من السياسيين ولا من المفكرين هذيل دائما أن يفكروا أنه مسألة أنه الالتقاء في منطقة النص، يعني الواحد لا يمتلك كل شيء والآخر يعني يفقد كل شيء. يجب الناس أن تتفق أنه الحل يوجد أنه مناسبة لما الناس أنه أنت تجي باللي عندك والآخر يجي باللي عنده، في النهاية الناس تلتقي في النقاط التي تلتقي فيه. وهذه نقطة ثانية هي، ويجب أن تكون هناك، يكون عندنا ثقافة أو نفكر أن التنازل، يجب أن دائما أنه عندما نأتي لشيء، يعني نحن صحيح نأتي أن نأخذ يعني أكثر، يعني أن نستحوذ على، يجب أن لا نفكر أن، يجب أن نفكر أن هنالك أيضا في الطرف الآخر عنده مطالب، وبالتالي يجب أن تكون هناك تنازلات من الطرفين حتى أن يلتقوا في نصف الطريق. النقطة الثالثة هي اللي ذكرها أيضا، نحن يعني في مشكلة فينا أنه نحن لسنا جريئين في طرحنا للأشياء، دائما بنجاوب، فبالتالي يجب أن تتوفر لدينا قدر من الجراءة لطرح المشاكل اللي موجود فيها، فبالتالي بعد ذلك ممكن أن تكون هنالك، سوف لا يكون هنالك صعوبة لتفتيش، للوصول إلى الحل ما لم تطرح بجراءة، أنت يعني تخفي الأشياء اللي تحس بها، فبالتالي لا يمكن أن تلقى لها حل. النقطة الثانية هو المصالحة. أيضا الناس لازم تكون عندها يعني صدر رحب للمصالحة. أعتقد هي دي الثلاثة أو الأربع نقاط أساسيات الذي ذكرها، وطبعا هو الأستاذ غادي، الأستاذ صالح ذكر كل الأشياء هذه بالعربي، بس أنا ممكن يعني اعتبروها بمثابة إنه نقاط أو ذكر نقاط معينة من الثلاثة نقاط للتذكير فقط. وإذا كان في شيء ممكن الأستاذ صالح موجود، ممكن يضيف بالعربي إذا كان في شيء. ኦኬ፣ ወሽኩር። ኦኬ፣ ናብ ሕቶታት ካልእ ክንወስድ እሞ፣ ኡስታዝ ሃይለ፣ ተመዓራሪኻ ኮንካ እታ ናይ ማይክሮፎንካ፣ ዕድል ክበካ ዘይኮነ ናብ ኡስታዝ ጎይቶም ክኸይድ። ኡስታዝ ሃይለ? ኦኬ፣ ኡስታዝ ጎይቶም፣ ንዓዲ ክበካ እናጸበሆ ከለኹ፣ ኡስታዝ ሃይለ። ሰማዓካ ኣለኹ፣ ክቡር ሓው። ኦኬ፣ ኦኬ፣ ቀጽል በል። ቀጽል፣ ቀጽል ኡስታዝ ሃይለ በል። ኦኬ፣ ቴንክ ዩ። ቀዳማይ ነገር ሰላም ንኩልኩም ኣብዚ ኣኼባ ዘለኹም፣ ካልኣይ ነገር ሰላም ንሓወይ ሰላሕ። ብጣዕሚ ጽቡቕ እዩ። ኣነ ዝውስኸሉ ነገር የብለይን፣ ምኽንያቱ ሲ ሰላሕ ዝበሎ እቲ ልክዕ ዘረባ እዩ። ሓውና መምህር ግርማይ ዝበሎ በርዱ ጽቡቕ እዩ። ማለት ሕማቕ የለናን፣ ጥራይ በስ እቲ ተውቂት ጥራይ በስ ብሓንሳብ ዘይገበርናዮ ጥራይ እምበር ጽቡቕ ኣሎ እቲ ዘረባ። ሰላም ክብል ይፈቱ ንሓወይ ሰላሕ። ካልኣይ ነገር፣ ኣህለን ኡስታዝ ሰላሕ። ሳልሕ፣ ሳልሕ። ሳልሕ፣ እወ፣ ሳልሕ። ሳልሕ قاعد أقول ሳልሕ قصدي يعني. معلش. እዛ ቅብጠር ከተሕድገና ደሊኻ? ነቢል። ሄሎ። ኣብሽር፣ ኣብሽር። ኦኬ፣ ሃይለ፣ ቀጽል። ተቋሪጻ እዚኣ ክስታይ ዳ፣ ደሓን ድዩ? ኣለኻ፣ ኣለኻ፣ ሰምዓካ ኣለና፣ ቀጽል። ኣላ፣ ሰምዓካ ኣለና፣ ሃይለ። ኦኬ። ኣነ ሓንቲ ሕቶ ናብዚ ትዝረብ ዘሎ፣ ልክዕ ጽቡቕ እዩ ዘሎ ኩሉ። ላኪን በስ እንታይ መስለካ፣ ንሕና ሲ ብሓንሳብ ከም ዘለና ንሳልሕ ሓወይ ክዛረብ ደልየ ዘለኹ። ንሱ ድማ ኸዓ ሕቶ ናተይ፣ ሳልሕ ሓደ ተጋዳላይ ናይ ተጋድሎ ሓርነት ኤርትራ ጅግና ኢኻ። ንኹሉ ነገር ኣሕሊፍካዮ ኢኻ። ላኪን በስ ሓንቲ ነገር ክሓተካ ደልየ ዘለኹ። ንኣብነት፣ መሰለን ንሕና ጅዳ ሲ እቲኣ ሕቶ ዘምፃኻያ እዚኣ ሓፍትና ከምዚ ገይራ ክስታይ ትገብር ነይራ፣ እዚ ኩሉ እንዳገበረት ከላ ከማን ያኒ ወንስኻ ከማን ኣብኡ መፂኻ ስለምንታይ ኢኻ እቲኣ ቦታ ክትሰምያ ዘይከኣልካ? ያኒ መካን ኪደ መካን ኪደ ምባልካ ገሪምኒ። ካልኣይ ነገር ድማ ከዓ እንታይ መስለካ ሳልሕ ሓወይ፣ ንሓውካ መቸስ ኣይትግደፈሉ እዩ ዝበሃል። ሓንቲ ይገድፈልካ ነቲ ልክዕ ክዛረበካ እንድሕሪ ኮይነ፣ ንስኻ ከም ኣባል ተጋድሎ ሓርነት ኤርትራ ዝፈልጠካ ቀደም፣ ሕጂ ሎሚ እንድሕሪ ቀይርካ ኣለኻ ቀይረ ክትብል በዚ ንስኻ ንፍትሓዊ መገዲ ትዛረቦ ዘለኻ፣ ሕጂ ሲ ንስኻ ከምቲ ትዛረቦ ዘለኻ ኣበየናይ ወገን ኣለኻ ኮይንካ ኢኻ ክንሕግዘካ ክንጎይ ናባኻ? ስለዚ እዚኣ ሓንቲ እያ። ካልኣይቲ ድማ ከዓ ንምዝራብ ክንደይ ጥዑም ዘረባና ኩላህና ሓቂ እንድሕሪ ደሊኻ፣ ላኪን በስ ሓቢርና ነዚ ክፋእ ዝወርድ ዘሎ ከምቲ ዝበልካዮ ከመይ ጌርና ክነሕልፎ ኢና እሞ እንድሕሪ በብቦታና ኮይና ጥዑም ዘረባ እናተዘረብና ላኪን በስ ኣብ ግብሪ ዘይነውዕሎ እንድሕሪ ኮይና፣ ብሓንሳብ ኮይና እንድሕሪ ክንሰርሓሉ ዘይከኣልና ኮይና፣ ያ ጀማዓ ኣነ ቀደም ከምዚ እየ ፈዕለን ተጋዳላይ ናይ ጀብሃ ምዃንካ ወተጋዳላይ ወመሓርብ ክስታይ ምዃንካ ይፈልጥ። ንፈልጡኻ ኩሎም ኡስታዝ ሃይለ፣ ሓንቲ ደቂቃ ኣላትካ። እታ ድምፂ ሰሚዕካ ትኾን፣ ሓንቲ ደቂቃ ክበካ መወድእ መዕፀዋ ክትገብረላ። መዕፀዋ ግበረላ ኡስታዝ ሃይለ፣ ሓንቲ ደቂቃ። ኣራይ እሺ፣ በቃ እዚኣ ክብል ደልየ። እዚ ሓውና ኣብዚኣ ክምልሰለይ ብሓንሳብ ኮይና ስለምንታይ ዘይንሰርሓሉ መገዲ ኣሎ ወይ ኣብዚ ኣለኹ ኣብዚ ኮይነ ኣብዚኣ ሓግዙኒ እምበሪ ኣብዚኣ ኣለኹ እንተኢልናስ ክንጎይ ማለት እዩ። ዝወዳሕንክ። ሹክራን ኡስታዝ ሃይለ። ናባኻ ኡስታዝ ግርማይ። ዋላ ኣብኣ ከለኻ ባዕልኻ ክስታይ ግበራ ኡስታዝ፣ ተርጉማ ዓረብ ጌርካ ወይ እንተ ደሓን ግርማይ ኣብዚኣ ሓግዘኒ ሕቶ ስለ ዝኾነት። ኦኬ፣ ግርማይ፣ ኡስታዝ ግርማይ። የለን ግርማይ ማለት እዩ። የለን ግርማይ፣ ደሓን ኣብኡ ከለኻ እናሓወስካ ክስታይ ግበራ። الأخ ክልተ ሕቶ እየን ደሓን ስታይ ዓፅያ ፀኒሓ ንድምፂ ስታይ ከይኮነኩም ኢለ። እታ ቀዳመይቲ ሕቶ ብዛዕባ እቲ ኣብ ጅዳ ዝበልካዮ ሳበይ ቦታ ኢኻ ነርካ ኢሉ። ብዓረቢ፣ ብዓረቢ፣ ብዓረቢ። أي طبعا، ذكر إنه في جدة، ذكرت عن يعني قصة كمدخل، فبالتالي أين كان هذا المكان؟ لكن أعتقد هو ذكر هذا المكان أيضا. والنقطة الثانية هو أنت طبعا زمان أنت كنت مقاتل في صفوف جبهة التحرير الإريترية، اليوم أنت أين موجود؟ وحتى إذا كان عندك يعني مكان أو موقع تعمل منه حتى يعني نتبعك ونعمل معك، أين موجود أنت اليوم؟ هذه هي السؤال. ኦኬ፣ ሃይለ፣ የቐንየለይ። እዛ ሕቶኻ ኩሉ ግዜ ብቆደት ተዛረብና፣ እዚኣ እንድኻ ትሓተኒ ርዳእኒ እዩ። በስቲ ሓንቲ ነገር ክትርድኣ ደልየካ መስለካ ሃይለ። ጀብሃ ዝበሃል፣ እንተ ኣነ ዝፈልጣ ጀብሃ ካብ ትጠፍእ ክንደይ ኮይኑ ኣሎ ሕጂ? 40 ዓመት፣ 45 ዓመት ኮይኑ ኣሎ። እታ ኣነ ዝፈልጣ ጀብሃ ካብ ትጠፍእ። እታ ሓንቲ ጀብሃ ትበሃል ዝነበረት ሎሚ እንድሕሪ ደቃን ውላዳን ጨናፍራን ክትእክብ እንድሕሪ ኮንካ ኣትሊስት ሓሙሽተ ድዩ ሽዱሽተ ኣሎ። ዝያዳ ከማን፣ ዝያዳ ካብኡ ኣሎ። ሕጂ እዞም ኩሎም ዘሎ ውድባት ኩሎም መቃልስቲ እዮም። ኩሎም እቲ ናተይ ኣመጻጽኣ ዝመጹ እዮም። ኩሎም ሓደ እዮም ንዓይ። እከለ ካብ ኣከለ በልጽ ክብል ኣይክእልን እየ። ተቃለስቲ እዮም። ላኪን ወዲ ሰብ ከዓኒ ይዓቢ። ኣብቲ ግዜ እቲ ደቂ 18፣ ደቂ 20 ኣብዚታት ኮለና ኢና ፋሕ ኢና። ካብቲ ብሓንሳብ ዘሕለፍናዮ ሕጂ በበይንና ኮይና ዘሕለፍናዮ ሓድሽ ተመክሮታት ዝወሰድናዮ ሓድሽ መገዲ ንህይወትና ዝመረጽናዮ ይፈላለ እዩ። ብዙሕ ይፈላለ እዩ። ኣነ ኣብ ክሳብ መጨረሻ 80ታት ዳርጋ ኣብ እንታሽሙ እየ ነይረ። ምዕልባጥ ኣበይ ከም ዝኸይድ፣ እንታይ ከም ዝገብር፣ ከመይ ገይረ ከም ዝቃለስ ጠፊኡኒ እዩ ነይሩ። ብዙሕ መገድታት ፈቲነ፣ ብዙሕ መገድታት፣ ዘይፈተንኮ መገዲ የለን። ካብ 93 ንንየው ግን እዘን ዝብለኩም ዝነበርኩ ሓንቲ ናይ ዕርቂ፣ ናይ ሪኮንሲሊየሽን፣ ካልኣይቲ ከዓኒ ሕብረተሰብኣዊ ድኽመታት ወይ ዘሎ ስክፍታታት፣ እዚአን ክልተ እተን ዝዓበያ ፀገም ምዃነን ተረዲአዮ። ብኣተን ከዓ ክሳብ ሕጂ ዝኾነ ኣብ ሬኮርድ ስለ ዘለኹ እየ ዝደግሞ ዘለኹ። ካብ 93 ክሳብ ለይቲ ሎሚ ዝፀሓፍክዎ ወይ ዝተዛረብክዎ ካብዘን ዝብለኩም ዘለኹ ነገር ወፂአ ኣይፈልጥን። እዚአን እየን እተን ቀንዲ ዕላማታተይ ገይረ ዝወስደን። ስለዚ ካብ ተስዓታት ዝመረፅኩዎ መገዲ ፀሓፋይ እያ። እንተ ደኣ ለጋሳት ኮንኩም ከዓ ሓሳባይ እውን ትብሉኒ፣ ቲንከር፣ ሙፈክር። ኣብዚታት እዩ ዘጥፍኦ መብዛሕትኡ ግዜ። ትምህርተይ፣ ፃዕረይ፣ ክድልቦ ዝደሊ ነገራት፣ ክፈልጦ ዝደሊ ነገራት ኣብዚኣተን ጥራሕ እዩ። ኣነ ናይ ውድብ ሰብ ኣይኮንኩን። ሰብ ኣኪበ ውድብ ክመርሕ ገለመለ ከምኡታት የብለይን። ናይ ዋሕድ ዓቕሚ ኣለዎ፣ እንታይ፣ ረሒመላህ እምርኣን ዓረፈ ቀድረ ነፍሲ። ሰብ ዓቕሙን ኣበይ ከም ዝዛዙ ዘሎ እንድሕሪ ዝፈልጥ ኮይኑስ ኣምላኽ ከማን ይሕግዞ። لأنه ربنا ما يساعدك حتى لو أنت مش واضح إيش اللي عاوز أنت. ሕጂ ኣነ ውድብ ክእሰር ኣይክእልን እየ። لأنه ፀሓፋይ ኮንካ ኣብ ውድብ እንድሕሪ ኮንካ ፕሮፓጋንዲስት ኢኻ ትኸውን። ሕዝቢ፣ ኣነ ሕዝቢ ክኸውን ኣይክእልን እየ። ባህርያተይ ከምኡ ኣይፍቀደለይን። እቲ ክገብሮ ዝመረፅኩ ከዓኒ ምስ ከምኡ ክኸይድ ኣይክእልን እየ። ኣነ ሕጂ ጀብሃ ኣላ፣ ጀብሃ እየ ነይረ እሞ ኣብ ጀብሃ ክምለስ እየ። ኣወል ኣነ ሓዳር የብለይን ምስ ጀብሃ ዋላ ምስ ሻዕብያ ዋላ ምስ ኣይ ዋሕድ። ኣነ ምስ ኤርትራ ሓዳር ኣለኒ። ምስ ኤርትራ ሓዳር ኣለኒ። ወኩሉ ኣይ ዋሕድ በብዝርእዮ መገዲ ምስ ኤርትራ እዩ ሓዳሩ። ምስ ውድብ ኣይኮነን ሓዳሩ። ግን ይመርፅ። ኣነ እቲ ክገብሮ ዝደሊ ዘለኹ ነገር በዛ ውድብ እዚኣ ገይረ ክሰርሖ ክእል እየ እንድሕር ዝብል ኮይኑ ኣህለን ወሳህለን ናብኣ ኣቱ። ኖ፣ ኣነ ኣብዛ ውድብ ክሰርሖ ዝኽእል ዝብል ተኮይኑ ከዓኒ ኣህለን ወሳህለን። ሕጂስ ንኣብነት ኣነ ከመይ ገይረ እየ ኣብ መንጎ ጀብሃ፣ እዛ ሃይለ ዝብላ ዘሎ ጀብሃን እታ ንኣብነት ግርማይ ዘለዋ ጀብሃን ከመይ ገይረ እየ ክፈልየን እዚአን? ወይ እቲ ሳልሳይ ጨንፈር ዘሎ እዚ ሳልቬሽን ወላ እንቃዝ ዘሎ ወላ እቶም ካልኦት ከመይ ገይረ እየ ኣብ መንጎ እዚኣቶም ፈልየስ እዚኦም ኣይ ደቂ ውድባተይን እዮም ክብሎ? ምሽ ክንሓብር ኢና እንደሊ ዘለና? ኣነ ብልምናሰባ ምስ ኩልኹም ሓቢረ እየ ቀደም። ምስ ኩልኹም ዝፈላሊ የብለይን። ጣለማ እታ ክገብራ ዝደሊ ዘለኹ ነገር ብፆተይ ኢኹም፣ ኣርጃዕ ለይኩም። ንኩሉ ግዜ ከም ዝደናገፁ ምሳይ ይፈልጥ። ለኣኑ ብሓደ ዕላማ ኢና ንኸይድ ዘለና። ላኪን እቲ ዕላማ ከመይ ጌርካ ተካወኖ ነናቱ ሰብ ይመርፅ እዩ። ሎሚ ኩነታት ናቲ ናይ ቅድሚ 50 ዓመት ዝነበረ ኣይኮነን ኩነታትና። ኩነታትና ይፈላለ፣ ብዙሕ ሰብ ተቀያይሩ እዩ። ከምኡ ዘይቅየር ነይሩ እንተዝኸውን ኣብ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ወገናት ኣይምተመቓቐልናን። ላኪን ሰብ ይዓቢ፣ ይምዕብል፣ ኣረኣእዩ ይቕይር፣ ኣጃስት ይገብር፣ ይልውጥ ከማን ካብቲ ዝነበሮ መገድታት፣ ታክቲክ ይቕይር፣ ስትራቴጂ ይቕይር። ጠቢዒ እዚ ሱነት ኣልሓያት። ሕጂ መባድእ ኣሎ። እቲ መባድእ ነፅነት፣ እቲ መርገፃት፣ መሰረታዊ መርገፃት ኤርትራዊ ዜጋ ነፃ ክኸውን፣ ኤርትራዊ ዜጋ ብዘይ ብቕንዕና፣ ብፍርዲ፣ ብምዕሩይ ብዝኾነ መገዲ ኣብ ገዛእ ዓዱ ክመሓዳደር፣ ሓደ ንዕኡ ዝኸውንን ነቲ ካልእ ከምኡ ሃገራዊ ሰብ ዜጋ ብቕንዕና ከመሓዳድር ዝኽእል ስርዓት ይምነ። ንሃገሩ ብልፅግና ይምነ፣ ንሃገሩ ሰላም ይምነ። ዜጋ ከዓ ሸለብ ገለብ ከይበለ ኣብ ሃገሩ ብነፃነት ክነብር ይምነ። እዚ ኩሉ ኣብ ደገ ዘሎ መሰሉ ተኸሊኡ ዘሎ ሰብ ዓዱ ክምለስ እምነን ይሰርሕን ከዓ እታ ዓቕሚ ዘላ የበርክት። ሕጂስ ምስ ምንታይ እሞ ክፍለ ምሳኻ ሃይለ? እዘን ዝበልኩን ኩለን ንስኻ ትደልየን ኢኻ። ኩልኹም እዞም ኣብዚኣ ዘለኹም ነዛ ፍትሕን ሰላምን ጸጋን ዘይደሊ ሰብ የሎን። ኩልኹም እዚ ኢኹም ትምነዩ። ግን ቴኮመስ፣ ስለዚ ምስ መንኩም እየ ዘለኹ፣ ኣነ ምስ መንኩም እየ ዘለኹ። ምስ ኩልኹም ኣለኹ። ስለዚ ምስ ኩልኹም ስለ ዘለኹ፣ ኖ፣ እዞም ኩሎም እዚኦም ዝፅንሑ ምስ እዚ እየ ክብል ኣይክእልን እየ። እቲ 30ን ገለን ዓመት ዝመፃእክዎ መስርሕ ንሱ ኣይኮነን። ንምንታይ ኢና ኩላትና ሕዝብይን ክንከውን የብልናን እኮ። At the end of the day ብዙሓት ሰባት ኣለዉ ተማሂሮም መማህራን ዝኾኑ ብዩኒቨርሲቲ ብገለመለ ዝሰርሑ ኣለዉ። ቀደም ተጋደልቲ ምሳና ዝነበሩ እዚኦም ሕጂ ይቕየሩ እዮም። ሰብ እዮም ይቕየሩ። ሓካይም ዝኾኑ ኣለዉ፣ ደካትራ። ውድብ የብሎምን እዚኦም። ኣብታ ስርሖም፣ ኣብታ ዝገብርዋ ዘለዉ ነገር ውድብ ክፍርዩ ይክእሉን እዮም። ኣይ በኒ ኣደም ሊጂ ኤርትራዊ እንድሕሪ ኮይኑ ክደናገፁ ምስኡ እዮም። ግን ዋላ ሓደ ናይጀርያ ምፃዮም፣ ዋላ ሓደ ፊሊፒን ምፃዮም፣ ዋላ ቬትናም ምፃዮም ከም ሕሙም እንድሕር መፂኦም ሓደ እዮም ዝርእይዎ። ንማሕላ ኣለዎ። ቀሰመል ምህና ናይታ ስርሖም ናይታ ሞይኦም ማሕላ ኣሎ። ንኩሉ ወዲ ሰብ ኣኽቢሮም ብማዕረ ክርእዩ እዚ ማሕላ እዚ ወሲዶም እዮም ዝኣትውዎ እቲ ስራሕ። ከም ፀሓፋይ ተኮይነ ከዓ ሓቂ ክዛረብ ማሕላ ኣለኒ ምስ ነፍሰይ ምስ ሕልናይ። ተሓዳረይ ከዓኒ ቀንዲ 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 ልዕሊ ኩሉ ልዕሊ ውድብ ልዕሊ ገለመለይ ኩሉ ኤርትራ እያ። ኤርትራ ክብል ከለኹ ከዓኒ እቲ መሬት ጥራሕ ኣይኮነን ህዝባ ዘሎ። ህዝቢ ክብል ከለኹ ከዓኒ ካብ ቆሮራ ክሳብ ራስ ዶሜራ ዋላ ክሳብ ኣምሓጀር ኣብዚ ኩሉ ከባቢ ኤርትራ ዘላ ህዝቢ ኤርትራ ህዝቢ ኤርትራ እዩ ንዓይ። ኩሉ ሓደ እዩ። ክፈሊ ኣይክእልን እየ። ፍትሒ ሕልናይ ክድቅስ ምእንቲ ከይኮርኮሓኒ ክሓድር ስለ ዝደሊ እዚ እቲ ፎካስ ናተይ ኣብዚ እየ ዝኸይድ። ኣንፃር ፍትሒ እቃለስ፣ ኣንፃር ዓመፅ እቃለስ፣ ፍትሒ ኣንፃር ድኽነት እቃለስ፣ ብልፅግና ክመፅእ እንተኸኣለ ኣንፃር ወፅዓ ዙልም እቃለስ። ኩሉ ግዜ ደግማ እዚኣ ደሓን ኣይትሰልችወኩም። እዚ ኣብ ሱዳን ዘሎ ስደተኛ ሕጂ ናይ ከምኡ ገይሩ ዘሕመኒ ነገር የብለይን። ኣነ ባይ ዘ ወይ ከምኡ ገይሩ ዘሕምመኒ ነገር የለን። ድሕሪ 35 ዓመት ነፃነት ገና ስደተኛታት ኣለዉ፣ ሰለስተ ወለዶ ዝበፅሑ ኣብ ሱዳን። ከምዚ ገይሩ ዘሕምመኒ የለን። ምክንያቱ እዚ ፍርዲ እዩ ነቲ ዓዲ ከመይ ከም ዝኸይድ ዘሎ፣ ከመይ ከም ዝካየድ ዘሎ እዚ ሓደ ምስክርነት እዩ። ኣንፃር ዝቃለስ እዚአን ኩለን ሃይለ እዘን ዝበልክዎን ዘይተሰማምዓላ ነጥቢ ኣላ ኣይብልን። ፈፂምካ ዘይተሰማምዓላ ነገር የላን። ኣብ ልብኻ ዘለዋ ኣብ ኩሉ ልቢ ዘለዋ እየን። እታ ሽግር ናይ ውድባት እንታይ ይመስለኩም? እዚአን ኩለን ዝሰማምዓለን እየን። ግን እታ ማኪናስ ኣነ ክዝውራ እዚ ባህርያዊ ያኒ ምሽ ዐየብ ብልሙናሰባ። ለኣኑ ውድባት ይወዳደራ እየን ኩሉ ግዜ። ኩሉ ግዜ ውድድር እዩ። ዋላ ፓርላማ እንተኣቲና እኮ ውድድር ኣሎ። ኤርትራ ፓርላማ እንድሕር ሃልይዋ፣ ኣሕዛብ ህልዋ፣ ሸርዕየን ክወዳደራ እየን። ጠቢዒ። ግን እቲ ዕላማ ሓደ ክኸውን ኣለዎ። ኣበይ ንምብፃሕ እዩ? ውድብ ኣበይ ንምብፃሕ እዩ? ኣብዚ ንብለን ዘለና ነገራት ንምብፃሕ እዩ። ስለዚ ንስኻ በቲኣ ትሰርሕ ኣለኻ፣ ኣነ በዚኣ እሰርሕ ኣለኹ። ናብ ሓደ መገዲ ኢና ዘለና፣ ኣብ ሓደ ጃልባ ኢና ዘለና። ፍናሃያ ሓንቲ ነገር ከስሕቐኩም፣ እዞም ኣብ ጅዳ ዝነበርኩም በኒ ማልክ ዝበሃል ቦታ ነይሩ። ሕጂ for some reason ኩሎም ኣብኡ ዝቕመጡ መብዛሕትኦም እቶም ፓኪስታን እዮም ብዙሕ ዝቕመጡ ነይሮም ኣብዚ በኒ ማልክ። እንታይ ይገብሩ? ይሰማምዑ፣ ከምዚ ከማን ኣይኮኑን። ሰለስተ፣ ኣርባዕተ፣ ሓሙሽተ ኣብ ሓንቲ ገዛ ይነብሩ። ዳሕራይ ቁሩብ ገንዘብ ምስ ገበሩ ከዓኒ ትራንስፖርቴሽን ገለ ስለ ዘድልዮም ማኪና ገዝኡ፣ ብሽርካ ገዝእዋ እታ ማኪና። ሕጂ ከምቲ ናትና እቲ ድሕሪ ባይታ ናቶም ኣመፃፅኦም ከምዚ ናይ ሃገርና ብዙሕ ዝፍለ ኣይኮነን። ኩሉ ግዜ ክኸይድ ከለኹ ምስ ማኪና በዓል ስዑዲ ከም እቶም ትፈልጥዎ ሰባት መብዛሕትኡ ግዜ ሓደ ሰብ እቲ ዘዋራይ ጥራሕ እዩ በይኑ ዝኸይድ። ክልተ ሰብ ሰለስተ ሰብ ስሕት ኢልካ ወይ ዓርኪ ወይ ክዛወሩ ገለ ክኸዱ ከሎ እንተዘይኮይኑ መብዛሕትኡ ስርሑ ገለ ዝኸይድ ሰብ በይኑ ማኪና ዘዊሩ ዝኸይድ። ኣብዚ በኒ ማልክ እንድሕር ከይድካ ሓደ ሰብ ዘለዋ ማኪና ዳርጋ ኣይትረክብን ኢኻ። ብሕልፊ እዞም ፓኪስታን ኣርባዕተ ሓሙሽተ ብሓንሳብ ፀረዋ ከምዚ ውራድ መርዓ ብሓንሳብ እዮም ዝኸዱ። ዳሕራይ እንታይ እዩ ገለ ኢለስ ሙልፍት ልነዘር ያኒ ሓደ የስቐኒ ሓቂ ድዩ ሓሶት ኣይፈልጥን፣ ላኪን ከምኡ እዩ ዝበሃል፣ ብዙሕ ሰብ ከምኡ እዩ ዝብል ነይሩ። እንታይ ይገብሩ? ሰሙን ሰሙን ምስ ሓደ ትኸውን እታ ማኪና ሓላፍነት ትወስድ። ንሱ እዩ ዝውራ ብተርታ ናይ ኩላቶም ስለ ዝኾነት። ሕጂ ዝብፃሕ እንድሕር ኣሎ ኩላቶም ምስኡ ኸዱ። ኣብታ ገዛ በፂሑ ክሳብ ዝመፅእ ኣብታ ማኪና ኮፍ ኢሎም ይፅበዩ። ዳሕራይ እቲ ካልኣይ ከዓ ኣነ ካብዚኣ ክኸይድ ደለሉ ክብል ኩላቶም ካብ ሓንሳብ ኸዱ የብፅሕዎ። ማኪናኦም እያ። ሕጂ ብሓንሳብ ይኸዱ፣ ስርሖም ይሰርሑ። ንፅባሒታ እታ መፍትሒ ይረክቦ፣ ንሱ ከዓ ሓላፍነት ኸውን ከምኣ ገይሩ ከዓ ንኩሎም ሓንሳብ ይወስዱ። ቃልሲ ከምኡ ክኸውን ኣይክእልን እዩ። ቃልሲ ብከምኡ ክንቃለስ ኣይንኽእል ኢና። ናይ ሽርከና እዩ እሞ ኣነ ሎሚ ክመርሓካ ንወርሒ ድሕሪ ወርሒ ከዓ ንስኻ ትመርሕ ተባሂልካ ከተመቃርሖ ኣይትኽእልን ኢኻ። ዓመል ሻዕቢ፣ ዓመል ወጠኒ ከምኡ ክኸውን ኣይክእልን እዩ። ከፋኣ የድሊ። እቲ ከፋኣ ሕጂ እንታይ እዩ? ዓቕሚ ዘለዎ ሰብ ይመርሕ፣ ዓቕሚ ዘይብሉ ሰብ ከዓ ይእለ። እዚኣ ኣይ ዓቕመይን እያ፣ ኣይክእለትን እያ ዝበል ከዓ ይእለ። ዓይብ ኣይኮነን፣ ዋላ እዚኣ ኣይክእላን ኢልካ ትፍለ። እታ ትኽእላ ትኸይድ፣ ኣብታ ክትድምዓላ ትኽእል ነገር ትሰርሕ። ሽዑ እታ ትገብራ ትኽእል ነገር ኣድሚዕካ ክትሰርሓ ስለ ትኽእል ትምዕብል። ሕጂ እንታይ ይመፅእ? ዝኾነ ሰብ ክመፅእ ከሎ እዚ ካበይናይ ውድብ እዩ፣ ካበይናይ ዓሌት እዩ፣ ካበይናይ ሃይማኖት እዩ፣ ካበይናይ ገለ እዩ፣ ገለ እንዳተባሃልካ ትሰሓሓብ። ንምንታይ? ለኣነ እታ ዕርቂ ስለ ዘይተገብረት ኩሉ ቅርሕንቲ ኣለዎ፣ ኩሉ ሕርክርክ ዝብሎ ነገር ኣሎ፣ ሕማቕ ዝስምዖ ነገር ኣሎ፣ ኣየፅረናዮ። ዘየፅረናዮ ነገር ብዙሕ ኣሎ ኣብቲ ከብድና። ንዕኡ ከነፅሪ እንድሕሪ ክኢልና እዚ ኣይመፅእን እዩ። መን ኣሎ? ጎይትኦም ኣሎ ፅቡቅ ዘካይድ? ኦኬ፣ ጎይትኦም እዚኣ እዚኣ ንግበር። ክስቶ ክስቶ እንታይ ትኽእል? እዚኣ ዓቕሚ እዚኣ ኣለዎ። ከምኡ ተሰማሚዕካ ክመፅእ ዝኽእል እዩ። خيرة إمكانياتك، خيرة ناسك ኣብ መቐድመ ተምፅኦ። ዝሰርሕዎ ከዓ ብሕግን ብስርዓትን እንድሕሪ ኮይኑ ከዓ ብስርዓት ይሰርሑ። ተዘይሰርሑ ከዓ ይግለፉ፣ የልግሱ። طبيعي፣ vote of no confidence ዝበሃል ኣሎ። مصداقية ናቶም እንድሕሪ ዘይሰርሐ ካልእ يستبدل الناس። እቲ በደል ሕጂ ከምዚ ናይ ንግስነት ገለመለ ጌርካ ዘይትረአ ቴምፖራሪ እዩ፣ ግዝያዊ ነገር እዩ። ትሰርሕ ኣለኻ ንዝተወሰነ ግዜ፣ ዓቕምኻ ምስ ጎደለ ወይ ኣብ ዘይትኽእሎ ደረጃ እንድሕር በፂሕካ ወይ ተዳኺምካ ካልእ ከዓኒ ዝሓሸ ሰብ ይመፅእ። سنة الحياة طبيعي። ሕጂ እዚ ኣተሓሳስባ እዚ ክመፅእ ግን እዛ ዓንተቦ ዝበልክዋ ናይ ዕርቂ ነገር ከነሳሲ ኣለና። ንሱ ኢና ክንደፍኣሉ ዘለና። على أساس እዋ ንሕናስ واثقين من نفسنا፣ መሻክልና ንፈልጥ። ኣነ ዝዛረቦን እከለ ዝዛረቦን እከለ ዝዛረቦን ስቲ ሃገራዊ ሽግራት እንታይ ምዃኑ ንቀራረብ። ሓደ እኳ እንተዘይኮነስ ኣዝዩ ቀረባ ዝኾነ ይኸውን፣ متماثل ይኸውን። ኣይደንቲካል ሓደ ዘይኮነስ ተመሳሳሊ ይኸውን። እዚ ዝያዳ ከምፅኣና ክእል፣ ኣብቲ ዕላማና ከብፅሓና ክእል። ግን ካብቲ ሃገራዊ ወሪድካ ድሕሪ ናይ ስልጣን ትርኢ ኮንካ፣ እቲ ናይ ስልጣን ከዓ ፕራክቲካል እኮ ኣይኮነን፣ ስምዒታዊ እዩ። ያኒ ኣነ ሓደ ዶክተር መፂኡ ንዓይ መጥባሕቲ ክገብረለይ፣ what do I care? የሁዲ እዩ፣ እስላማይ እዩ፣ ክርስትያናይ እዩ፣ ወዲ መታሕት፣ ወዲ መታሕት፣ what do I care? ድሕሪ ኳሊፋይድ ኮይኑ እቲ ሰብ፣ ድሕሪ ዓቕሚ ኣለዎ፣ ላይሰንስድ ኮይኑ ኣይትመርፅን ኢኻ። ከምዛ ሆስፒታል ክትከዱ ከለኹም እንታይ ዓይነት ኢልኩም ትመርፁ? ኣይትመርፁን ኢኹም። ዝመርፅ የብልናን። እቲ ተረኛ ዶክተር ኣብኣ ዝፀንሐ ይሕክመካ። ትፈልጦ እንተኾንካ ከዓ ኣለሊኻ እዚ ወላሂ ከምዚ ጥዑይ ኢሎምኒ ኣለዉ ኢልካ ከዓ መሪፅካ ዶክተርካ ትመርፅ። ግን መሪሕነት እኮ ዶክተር ክንደይ ሰብ ክቐትል እንተደልዩ፣ ወላ ሕማቕ እንድሕሪ ኮይኑ 10 ኣብ ወርሒ። ሕማቕ መራሒ ግን ክንደይ ሰብ ክቐትል ኣብ ወርሒ? ሓንቲ ውግእ ወልዓልካ 20,000 የጥፍኣልካ። ሕጂስ ካብቲ ዶክተር ንላዕሊ እቲ ፖለቲካል መራሒ ዝያዳ ሓላፍነት እዩ ዝፀውር። ዝያዳ ሓንጎሉ መውዙን ክኸውን ኣለዎ፣ ሕልንኡ መውዙን ክኸውን ኣለዎ። ለኣኑ እቲ ጉድኣት ሓደ ፖለቲካዊ መራሒ ዘምፅኦ ማንም ሰብ ከምኡ ዓይነት ጉድኣት ከምፅኣልካ ኣይክእልን። ፅቡቕ ተሰሪሑ ከዓ ማንም ሰብ ከምኡ ፅቡቕ ከምፅኣልካ ዝኽእል የለን። ንኣብነት ሕጂ እዚ ንፈላለየሉ ዘለና ነገር ኣሎ። هل تتصوروا ኣብዚ 35 سنة نظام ኢሳያስ وأتباعه ብዛዕባ እዚ ነገር እዚ ሰሚዕኩሞም ዶ ትፈልጡ? ብዛዕባ ፍቕሪ፣ ብዛዕባ ስኒት፣ ብዛዕባ እቲ ሰብ ከመይ ገይሩ ክቀራረብ ከም ዘለዎ ብዛዕባኡ ተዛሪቦም ዝፈልጡ? ንሕና እኮ ካብ ብቐደም ዕላማና ብፁዕ እዩ። እዚ እኮ ከምዚ ዝገበርናዮ ጃህራ እንተዘይኮይኑስ ፎርወርድ ሉኪንግ ከምዚ ናይ ራእይ ሰሚዕኩም ትፈልጡ? ነዚ ህዝቢ ተዓረቑ ክብል ርኢኹም ዶ ትፈልጡ? ለሓስቲ ቢያቲ፣ ለሓስቲ ገለመለ፣ ከዳዓት፣ እንታይ ዶ፣ እንታይ ዶ። رئيس دولة لما يقول كده، 90% من الشعب يتبناه። ሓደ መራሒ ሃገር ከምዚ ዘረባ ክዛረብ ከሎ፣ ለሓስቲ ዶ፣ እንታይ ዶ፣ እንታይ ዶ፣ እንታይ ዶ፣ እዚታት ክብል ከሎ፣ እቲ ህዝቢ ኩሉ፣ ኩሉ እኳ ኣይኮነን፣ 90% ካብቲ ህዝብስ ይቕበሎ እዩ ነዚ ነገር እዚ፣ ይርዕሞ፣ ናቱ ገብሮ። ብኡ እዩ ከዓኒ፣ እንድሕር ዝተብሂልኩም፣ ኣብ ዝኾነ ቦታ ከምዚኣ ሓንቲ ነገር እንድሕር ኢሉ፣ ጭርሖ ትኸውን ኩሉ ደግማ። ለኣኑ ሚዛኑ ቀሊል ኣይኮነን፣ رئيس دولة። إذا قام رب البيت بدق الطبل فما على أهل الدار إلا الرقص። ኣቦ ገዛ ከበሮ ቲም፣ ቲም፣ ቲም እንዳበለ እንድሕር ኣትዩ፣ እቶም ቆልዑ እንታይ ይገብሩ? ይስዕስዑ። እቶም መራሕትና ጽያፍን ሱቕ ኢልካ ዘይረብሕ ዘረባ ክዛረቡ ከለዉ፣ እቶም ካልኦት ከኣ ንኸይተፈለጠና ምስኦም ጠፍእ። መብዛሕትና ኣብኡ ጠፍእ። በዚ እዩ ሓላዪ ዝኾነ ሓላፍነት ዝስምዖ ለባም ሰብ ዘድልየካ። ለባም ኣይረኸብናን። ግን ብሓይሊ ዝገዝእ ሰብ፣ ወል፣ ዝድግፎ ኣለዎ። በዓል 10 ገለ እንዳተባህለ ከማን ይድረፈሉ። ይብድል ኣሎ፣ ይጋገ ኣሎ፣ ኣይፋልካን ትጋገ ኣለኻ ዝብል ሰብ ክስማዕ እዩ ዘለዎ። ግን እቶም ከምኡ ዝበሉ ይእሰሩ። እቶም ብደገ ኮይኖም ዝዛረቡ ከማን ኣይድሕኑን እዮም። ሕጂ እዚ እቲ ሽግራት ኣብቲ ንሕና ውድባት ንጎይ ደኣ ኮይንና እምበሪ፣ ኣብቲ ባህልና ሽግር ኣሎ። ከመይ ገይሩ ከምዚ ዓይነት ስርዓት ክሳብ ክንዲ ሸይሸይ ክብለና ዝኽእል? ስለምንታይ? እንታይ ስለ ዝኾንና ኢና? እንዳተጨፍለቕናን እንዳተጓሰናን ከም ኣጣል እንተዘይኮይኑስ ብነፃነት ክንከይድ ኣይንኽእልና። ነፃነት ክንስተማቕር ኣይንኽእልና ንሕና ከም ህዝቢ። ሸጣሕት ይምክን ኣንዊሐ ይመስለኒ። ሶሪ። ኣላኸ፣ ጽቡቕ። ደሓን። ይበሃል። ኡስታዝ ግርማይ። ኣነ እኳ ኣብተን ኣቐድም ኣቢሉ ስተን ዝበለን፣ طبعا، يعني في سؤال كان من الأخ هيلي وقال طبعا أستاذ صالح إنه السؤال هذا عدة مرات سئل، وإجابتي هي واحدة بالنسبة لهذا السؤال. بخصوص الجبهة، أن الجبهة التي أنا أعرفها منذ 40 عاما لم تكن موجودة اليوم، يمكن قد تكون هناك أبناء أو فروع منها هنا وهناك، ولا أختلف مع الكل. أنا بطبيعة الحال يعني في الثمانينات كنت في بحث أنه أن أعمل في ياتو اتجاه وكيف أن أواصل عملي من أجل الوطن. فبالتالي استقر بي التفكير أنه باعتباري كاتب ومفكر وناشط سياسي، أن أعمل يعني في مجال المصالحة الوطنية، وأيضا في معالجات للمشاكل الاجتماعية التي موجودة وما أكثرها. وبالتالي أنا قاعد أعمل في هذا المجال، وهذا المجال يحتاج أن يكون الشخص حر، لأنه إذا كان انحاز إلى تنظيم أو، فبالتالي حيتحول إلى داعي أو يعني بروباغانديست لهذا التنظيم، ولأنه بطبيعة الحال هذا العمل يحتاج أن يكون الشخص حر. ولكن أنا أعمل، ممكن أقدر أقول أنا أعمل مع الكل، لأنه الكل هدفه هو واحد، وأعمل ضمن مبادئ أساسية واضحة اللي هي الحرية والعدالة، وأن يكون في إريتريا حكم راشد، يعني يهم بقضايا شعبه ويعمل من أجل رفع معاناة شعبه. أعمل في هذا الاتجاه، فبالتالي أنا يعني مع الكل دون انحياز. وطبعا هذا العمل أيضا الذي أقوم به يحتاج، كل عمل يحتاج إلى قسم مهني، وهذا العمل، عمل الكتابة والتفكير أيضا، له يعني قسمه، وهو أن تعمل دون انحياز مع جهة ضد جهة. فأنا أناضل ضد الظلم ومن أجل العدالة ومن أجل الحرية ورفاهية الشعب. وهدفي الأول والأخير هو إريتريا. عندما أقول إريتريا، طبعا إريتريا أرضا وشعبا. فأنا في هذا المجال لا زلت أعمل، فبالتالي هذا المجال أيضا لا يحتاج أن أقول لشخص أن أفتش على أتباع، لأنه ليس هو عمل يعني تنظيمي. فهو هذا أعتقد بالاختصار الرد اللي كان. وطبعا، أيوه. شكرا أستاذ. ኦኬ፣ ኡስታዝ ጎይትኦም፣ ሶሪ ደንጒናካ፣ ዕድል ክበካ። ኣታ ኣሪገ ግዲ ኮይነስ ብጣዕሚ ነዊሕ ኮይኑ ተሰሚዑኒ እቲ ምጽባይ። ኣብሽር፣ ኣብሽር። ምሳና ክንሕዘካ ስለ ዘለና። ثم ثانيا፣ ሓወይ ሳልሕሲ ኣብቲ ፕረዘንት ክገብረሉ ዝነበረ ግዜ ሓጺር ሂቡናስ ትጠጥዕሙ ሕጂ መጺእዎ ሕቶ ምስ ተቐረብና። ከምኡ እንዲኻ ሰሚዐኒ። ሽኩረን። ቀጽል። ብሓወይ ነቢል ክጅምር። ዶክተር ነቢል፣ ክልተ ነገር እንታሽምለዋኒ ርእይቶ ብታ ዝበልካያ። ሓንቲ እንታይ ኢና ኮይና? ካብ ጽቡቕ ድሌት እዩ። እንታይ ኢና ኮይና? በዓል ናጽነት ሲ፣ ኣብ በዓል ናጽነት ከማን ንፈላለ። እዞም ኮርያ፣ ኖርዝ ኮርያ፣ ኮርያ ዶ ርኢኹሞ፣ ሰሚዕ ርኢኹሞም ኣለኹም? ከምዚ ዓይነት ፍልልይ ኣይርኢኹን ዝበልካ መሲልኒ። ነቶም ካብ ሃገር ሃዲሞም፣ ዲክቴተር ኮይኖም ሃዲሞም ዘለዉ በዓል ናጽነት የብዕሉ ዶ ኣየብዕሉን ሓቲትካ ዶ ትኸውን? እዚኣ ሓንቲ ስለ ዝፈልጣ ኣይኮንኩን፣ ግን ከምኡ ዝስምዓኒ። ካልኣይቲ፣ any revolution ዲክቴተር እዩ ዘምጽእ ኢልካ። እሰማማዕ 90%፣ ግን ሕልሚ ፈሪህካ ከይደቀስካ ኣይሕደርን። ዲክቴተር ከይመጽእ ኢልካ ኢቮሉሽን ኣይትጽበን ኢኻ። እዚአን ክልተ ናተይ ትዕዝብቲ። ኣብ ሓወይ ሳልሕ ክኸይድ። እታ ርእይቶ ኣብ ገለ ዝበሎ ትጽንሓለይ፣ ኣብታ ቀንዲ መበገሲት ኢደይ ዘልዓልኩላ ክኸይድ፣ እሳ ኸኣ በዓል ናጽነት፣ ኣቦኻ ዶ ትፈቱ ኣዴኻ ክብሉኻ ከለዉ ትቕርቀር ኢኻ ዝበላ፣ ኩሉ እቲ ዝበሎ መግለጺ ልክዕ ከምታ ናቱ ኣተሓሳስባ ኣብ ውሽጠይ ይስምዓኒ። ይኹን እምበር፣ ብኻልእ ዶ ኾን ክንሓስብ ምኽኣልና ትብል ሕቶ ኣላሃኒ ንእኡ። ንሳ ኸኣ፣ ኣነ መብዛሕትኡ ግዜ እዚ ፊገራቲቭሊ ምዝራብ እፈቱ እየ፣ ከም ናይ በዓል ኣቦይ ኣጣል፣ ኣባጊዕ፣ ኦም ገለ እናበልካ። ሕጂ ግራት ክህልወካ ኣለዎ፣ ዘርኢ ክትዘርኣ፣ ስገም ድየ፣ ስርናይ ድየ፣ ዕፉን ክዘርኣ ክትብል። ስለዚ ናጻ ዝኾነ ሃገር ክህልወና ኣለዎ፣ ሓርነት፣ ዴሞክራሲ፣ ሕጊ፣ ኮንስቲቱሽን ክንብል። ስለዚ ናምበር ዋን እያ እታ ናጽነት። ክትበዓል እዩ ዘለዋ ብዘይ ሕቶ። ስምዒት ናይ ደቂ ሰባት ከኣ ኣብ ዝኾነ ይኹን እዋን ሓደ ኮይኑ ይፈልጥን እዩ፣ ሓደ ከኣ ኣይክኸውንን እዩ። ኣብ ሓደ መድረኽ ንኣብነት ሲምፕል፣ እቲ ገዛኢ ፓርቲ ኣብኡ ዘብጽሓና፣ እቲ ገዛኢ ዘሎ ፓርቲ ዝገብሮ ሰለብሬሽንን እቶም ካልኦት ኦፖዚሽን ዝስምዖም ስምዒታትን at the same time፣ I think፣ ኣስዩም እየ ዝገብር ዘለኹ፣ በበይኑ እዩ ዝኸውን መብዛሕትኡ ግዜ። ለኣኑ ዝጎደለ ዝረኣዮም ኣሎ እቶም ኦፖዝ ዝገብሩ ዘለዉ፣ እቲ ሲስተም ሒዙ ዘሎ ወይ ዝመርሕ ዘሎ ከዓ ብዝቃሎ ከብዕሎ እዩ ዝደሊ። ስለዚ ኩልና ሓደ ስምዒት ክህልወና ኣይንጸበ ኣብ ዝኾነ ይኹን እዋን። ግን ከኣ እቲ መብዛሕትኡ ባህ ዝብሎ ክኸውን እንከሎ እዩ እቲ ዝሐሸ ዝበሃል። ክመጽእ ናብታ በዓል ናጽነት፣ ብቐዳማይሲ ኣነ ንሚነሶታ ከይደ መርዓ ነይሩ ናይ ወዲ ሓወቦይ። እግረይ ሓቢጡ እናተቐንዘኹ ከለኹ ፓራሳቲሞል እናበላዕኩ ኣብቲ ጓይላ መወዳእታ ዝነበረ ዕሰለ ገለ ሳዕስዒት ጠጠው ኢለ ሳዕሲዐ። ቃንዛ ኣይነበረንን ማለት ኣይኮነን። ሕማም ኣይሕመንን ነይሩ ማለት ኣይኮነን። መታን ነቲ ከባቢየይን ምሳይ ዘሎን ክመስል ድሕሪ ኣቦኻ መድጊ ዲኻ ናተይ ሓላፍነት ኮይኑ ስለ ዝተሰምዓኒ ሕማመይን ቃንዛይን ተሰኪመ ሳዕሲዐ። ሕጂ ከምታ ኣቦኻ ዲኻ ኣዴኻ ትደሊ ዝበልካያ ምሳሌ እየ ዝደሊ ዘለኹ። እንድሕሪ ኣነ ቃንዛይ ተሰኪመ ኣብ መርዓ ክስዕስዕ ክኢለ፣ ከመይ ጌርና ነብዕሎ? ኦፍ ኮርስ ካብ ሰብ ናብ ሰብ ሳዕስዕ እውን ክመፀኒ ይክእልን እዩ። ብመሰረቱ እውን ናይ ሳዕስዒት ሰብ ኣይኮንኩን። ዋላ ሰብ እናሳዕስዐ ግን ከዓ ከመይ ገይረ የብዕሎ ደኣ ይፈላለ እምበር ከብዕሎ ክኽልክለኒ ኣይግብኦን እዩ። ሓንቲ ኣብዒለ ኣብ ህግደፍ ከይደ ገለ ኣይኮንኩን ዝዛረብ ዘለኹ። ናምበር ዋን እዩ ግን ከብዕሎ እዩ ዝግብኣኒ ዝብል ርእይቶ ኣለኒ። ስለምንታይ እቲ ቃንዛይ ዝበዝሕ ሙሉእ ዓመት ኣለኒ። እታ ሓንቲ መዓልቲ ንኣኣ እንተብዓልኩ እቲ ቃንዛይ ናይ ሙሉእ ዓመት ወይ ቃልሰይ ጠጠው ኣየብሎን እዩ ዝብል ርእይቶ ኣለኒ። ዋላ ኩሉ ከማኹም እየ ዝገበርኮ ነገር የለን፣ ግን ከም ሓሳብ ምስኣ ልጊበ ክጥዕመኒ ምእንትሲ እዚ ንቕሓት ናይ ደቂ ሰባት ብናተይ ቋንቋ ሃገራዊ ንቕሓትን ደሞክራሲያዊ ንቕሓትን ኢለ ገልጾ። ሃገራዊ ንቕሓት ነዛ ናጽነት ነታ ሃገር ነታ ገለ ከይወስድዋ ከይበሎ ኢሉ ካብኣ ንላዕሊ ዝሓስባያ ነገር የለን። ንዓይሲ ነጻነት ምስ ረኸበት ኤርትራ ዋ ቃልሲ እንታይ ቃልሲ ደኣ ሕጂ ንናጽነት እንዲኻ ወፂእካ ኢሉ ነውሪ ነውራም ገይሩኒ ክቃለስ እንተበልኩ ነዚ ኣካላት ከም ዝተሓሳስባ ዓቕሚ ዘለዎ ክሳብ ሕጂ ከዓ መሊኡ እዩ። ከምኡ ይኸስሮ ኣለኹ ኣብዛ መዓልቲ ናጽነት ሓሚመ እንድየ ዘለኹ እናተቐንዘኹሞ ከመይ ገይረ ምሳኻ ከብዕል ክብሎ ከለኹ ገለ ቴክኒክ ዶ ኣይምፈጠርናን? ኣብዛ ዘይንፈላለየላ ብሓንሳእ እንተንውዕል ኣብቲ እንፈላለየሉ ከዓ ኩሉ ሳዕ ንፈላለየና ናይ ሓባር ክንረክብ እንተንፅዕር ቃልሲ እንታይ ይመስለካ? ኣብዛ ርእይቶ ዝብላ ዘለኹ መዕፀዊ ግበረላ ኣስታዝ። ኦኬ፣ ፅቡቅ። ወዲኤ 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 እታ ርእይቶ እታ መወዳእታ መዕፀዊት ታንክ ዩ መዕፀዊት ክገብረላ ሰላሕ ክዛረብ እንከሎ ክልተ ህዝቢ ካምፓኒ ገለ እናለ ገልፅ ነይሩ። ሕጂ እታ ናይ ኢሳያስ ኣብ ኢትዮጵያ ከይዱስ ክልተ ህዝቢ ኢሉ ዝኣምን እንተሎ ዓሻዩ ድዩ ገለ ኢሉና ንሳ ዘኪራሃኒ እሞ እንድሕሪ ክልተ ህዝቢ ኢልና ንሓስብ ኣብ መወዳእታ ዕሪዋ እዩ ብጣዕሚ ፅቡቅ ገይሩ እዩ ደምዲምዋ። ኣምኖት እንታሽሚ ይገብራን እየ ግን እታ ቀዳመይቲ ኣበይ ከም ዘብፅሓትኒ ኣተሓሳስባ ጥራይ ክሕብሮ እሞ ንሕናስ ኣይክሓልፈልናን እዩ ኣብ ምባል በፂሐ ነይረ። ወዲአ ኣለኹ። የቐንየለይ ከዓ ጥዑም ምሸት። ሽክራን። እንታይ መስለካ ጎይትኦም ኣወል ከመይ ኣለኻ? እንታይ መስለካ ጎይትኦም እታ ፀገም ምናልባት ክትገልፅ ከለኻ ትስፍሕ ስለ ዝኾንካ ገፅ ንገፅ እንተተራኺብካ ክትገብሮ ዝርርብ ብጣዕሚ ቁኑዕ እዩ ዝኸውን፣ ቀሊል ይኸውን። ግን ከምዚ ሕጂ ዘለናዮ ናይ 30 ሰብ ዳሕራይ ከዓ ተዳሊኻሉ ዝመፃእካ ኣይኮነን፣ ሕቶ ይሕተት ኢምፕሮምፕቶ ዘለካ ትዛረብ። ሕጂስ ብኡታት ክንተሓሓዝ የብልናን። ኣነ ዝበልክዋ እንታይ መስለካ ሕጂ ንኣብነት ንስኻ ትፈልጦ ኢኻ ሓደ ባህሪ ድሕሪ ባይታና ሓደ ስለ ዝኾነ ነግረካ ሓደ ማሕበረሰብኣዊ ወይ ናይ ሕብረተሰብና ሶሻል በዓላት ኣለና። እዚ በዓላት እዚ ፈቲና ፀሊእና ኩሉ ይኮነን ዘብዕሎ። ንኣብነት ሓረስታይ ዘብዕሎ መዓልታት ኣሎ። ጓሳ ዘብዕሎ ከዓ በዓላት ኣለዎ። ምስቲ ኢኮኖሚ ናቱ ምስቲ ሶሳይቲ ናቱ ዝኸይድ። ሕጂ ብሓረስቶት ንምፃእ ስለምንታይ ኣብ ሃገርና ጥሪ መርዓ ዝኸውን? ስለምንታይ ሚያዝያ ዘይንገብሮ ገለ ዘይንገብሮ? ኩሉ ግዜ ጥሪ መርዓ ኣሎ። ስለምንታይ? ምስ እትዋት ንኣብነት ሓረስታይ እወ ፅናዕ ንሱ ክብለካ ኣይትኹለፈኒ ደሓን። ሕጂ እቲ እቶቱ ኣእትዩ ፀጊቡ እኹል እኽሊ እኽሊ መዓር ፀባ ኩሉ ስለ ዘለዎ እታ ዝጠዓመት ግዜ ዘላ ንሳ እያ። ሽዑ ሕርሻ የብሉ፣ ፃህያይ የብሉ፣ ገለ የብሉ፣ ረጊኡ ስለ ዘሎ ሽዑ ዓመት ሙሉእ ኣዳሊ ንጓሉ ንወዱ ኣዳልዩ ይፀንሕ። ሽዑ መርዓ ገብር። እዚ ባህሊ ናቱ እዩ። ኣብቲ ሰበኽ ሳግም እንተኸድካ ከዓ ናይ ግድነት ኣይኮነን ኣብ ጥሪ ክኸውን እቲ በዓሉ ናይ ግድነት ኣይኮነን። ምክንያቱ እተን ከብቲ ፀጊበን ኣብቲ ነጌብ ካብቲ ወፊርዎ ዝነበረ ዓመት ሙሉእ ተመሊሱ ኣብታ ደንበ ናተይ እያ ዝብላ ኣብኣ ክምለስ ከሎ ሽዑ እዩ ዝወጃዕጃዕ ዝመፅእ። ለኣኑ ዕሪፉ ኣሎ ካልእ ስራሕ እዩ። ሕጂ ንስኻ ንምንታይ ኣብ ሚያዝያ በዓልካ ንስኻ ንምንታይ ኣብ ግንቦት ዘብዓልካ ኣይበሃልን እዩ። በብናቱ መፃፅኣ እዩ። እዚ ሓደ እዩ እቲ ክኸውን ዘለዎ። ኣብ ናይ ሃይማኖታት ባህሊ ኣሎ። ሕጂ ኣብ ናይ እስላም ዒድ ረመዳን፣ ዒድ ኣልፈጥር፣ ዒድ ኣድሓ፣ ኣብ ናይ ክርስትያን ከዓ ትንሳኤ፣ ምሽ ዓርፍ ፋሲጋ፣ መስቀል፣ ገለመለ ከምኡታት እንዳበልካ ከዓ ኣሎ። እዚ እቲ ዓበይቲ እዩ። ንኣሽቱ ከዓ ኣለዉ፣ ንግደታት ኣለዉ። ሕጂ ንኣብነት ማርያም ደዓሪት እዛ ሜይ 25 29 እንድያ ክትመፅእ ኮላ ኩሉ ግዜ ብተዘክራ ትኸውን። ለኣኑ ብሃይማኖት ኣይኮንኩን ኣነ ኣሚነላ ማርያም ደዓሪት፣ ግን ተዘክሮታተይ ኣብኡ ኣሎ። ብቆልዓይ ከለኹ ዴዕ ዝብል ዝነበርኩ፣ ክንደይ ነገራት ዝፈለጥኩሉ፣ ክንደይ ነገራት ዝረኢኹ፣ ምስ ኣዕሩኽተይ ወጃዕጃዕ ዝብለሉ ዝነበርኩ ንሱ ይረኣየኒ። እቲ ኤር፣ እቲ ሃዋሁ ናይቲ በዓል ይረኣየኒ። ሕጂ ብሃይማኖት ኣይኮነ፣ ብማሕበረሰብኣዊ ይኮነ፣ ብገለ ይኮነ፣ ግን ብመጻጻኢ ናተይ ፐርሶናል ፍርዲ ኣለኒ። ካልእ ከኣ ኣሎ፣ ጽድቂ ደልዩ ጸሎት ገብር እየ ኢሉ ዝኣምን ከኣ ኣሎ፣ ይኸይድ። ናይ ሃይማኖታዊ ግዲ ኮይንዎ ዝኸይድ ሰብ ኣሎ። ከከም ናትካ እዩ። ኣብ እንዳ ሲዲ ዝበሃል ነይሩና ናይ መራቕና መውሊድ ነይሩ። መውሊድ ከምዚ ንግደት እዩ፣ ኩሉ ሰብ ይእከብ። ካብ ባጽዕ ግሩፕ መጹ፣ ካብ ቁርደት፣ ካብ ገለ ካብ ገለ ይእከቡ፣ ነናቶም ጓይላ ገብሩ በብወገኖም። ሕጂ እንታይ የምጽኡ ነይሮም? እዚ ሓለዋት ሰላት ዝበሃል ከረሜላ ገለመለ ውሩይ እዩ ባጽዕ ብኡ። ከምኡታት ሒዞም መጹ፣ ስቶል ዝገብሩ ይሸጡ ነይሮም ከምኡታት። ሕጂ እታ ዘላትካ ኣኪብካ ሽዓ መዓልቲ ክትገዝእ ኣለካ ክትበልዕ። ጓይላ ካብቲ ናብቲ ካብቲ ናብቲ ከምኡ እንዳበልካ ትውዕል። ሕጂ እቲ ሃይማኖት ኣይትረኽቦን ኢኻ ንሱ። ሶሻል ልምዲ እዩ ግን ናይ ሃይማኖት መልክዕ ሒዙ። ኣብ 71 ድዩ 72 ሓደ ወታደር እዮም ዝብልዎ ግን ኣይተረኽበን። ኣብቲ እንዳ ሲዲ ዓብድላይ ቦምባ ደርብዩ። ቦምባ ምስ ደርበየ በዛ ዚንጎ ኣትያ እታ ቦምባ ተተኩሳ፣ ግን ኣብታ ዝነበሩዋ እታ ኮፍ ዝብሉላ መጅልስ ናቶም ዝነበረት ሳሎን ኣብኣ ተተኩሳ። ሕጂ ንዕኡ ከም ዝድለ ዝነበረ ፍልጥቲ እያ። እንዳ ሲዲ እንታይ ክገብር እዩ ቦምባ ዝድርቢ ሰብ ወፂኡ። ሕጂ እቲ ሰብ ተሓጒሱ፣ ምክንያቱ ከም መራሒና ገለ ኢሎም ስለ ዝሕዝዎ፣ እዛ ኩላ ኣብቲ ከባቢ ዝነበረት መፅያ ኣብኡ ጓይላታት ኮይኑ እንኳዕ ብደሓን ወፀ ኢሎም። ሕጂ ኣብቲ ሽዑ መዓት ደርፍታት ነይሩ። ንኣብነት እንታይ ይብሉ? ዓብደላሂ ወሲዲ ድማይ ከራ ትሪሺ ሲደል ማሕጁብ ነይሮም። ካብቲ ደርፍታት ናቶም እንታይ ማለት እዩ? ሲዲ ዓብድላሂ ማሕጁብ፣ ሕጃብ ዘለዎ፣ ክልኩል መከላኸሊ ዘለዎስ፣ እታ ትሪሺ፣ እታ ቦምባ ማለት እዩ። እታ ትሪሺስ ኣብ ማይ ኮይና ቁም ነገር ኣይገበረትን። ሲደል ማሕጁብ፣ ሲደል ማሕጁብ እቲ ክልኩል፣ እቲ እኹል ምክልኻል፣ መንፈሳዊ ምክልኻል ዘለዎ ሰብ ኮይኑ ይብሉ፣ ተሓጒሶም። እዚኣ ሕጂ ብስምዒት እያ። ሃይማኖት ኣይኮነት፣ ብገለ ኣይኮነት፣ ግን ሰብ ተሰሚዑ ገይርዋ። ሕጂ እዛ ናይ ዳይሌማ ኣላ እንድያ፣ ከመይ ጌርና ነብዕላ? ከመይ ጌርና ነብዕላ? ጽሑፍ ኣይኮነን። የሎን። እዚኣስ ከምዚኣ ጌርኩም ኣብዕልዋ ትብል ኣብቲ ኮንስቲቱሽን ኣይትረኽባ፣ ኣብ ሃይማኖታዊ ያታ ኣይትረኽባ፣ ኣብ ገለ ኣይትረኽባን። ስፖንቴኒየስ እያ። ሰብ ከከም ተሰምዖ ግበር። ቅዱስ ሚካኤል ክበር ነይሩ ትፈልጦ ኢኻ። መን እዩ ከምኡ ዝበለ? መጽሓፍ ቅዱስ ኣሎ፣ ቅዱስ ሚካኤል ዝበሃል ኣብ ከረን ላዕላይ ኣሎ፣ ከይድኩም ኣብኡ ብዕሉ ዝበለ እኮ የለን። ግን እቲ ህዝቢ ስለ ዘፍቅራ እታ ቦታ፣ ስለ ዝኣምነላ፣ እዚኣ መዕቆቢተ እያ ኢሉ፣ ካብ ግዜ በዓል ደበብ ኣርኣያ፣ ካብ በዓል ገለመለ ዝነበረ እዩ። ናይ ቅዱስ ሚካኤል ዛንታ ነዊሕ እዩ። ካልእ ግዜ ሓደ ክዕለኩም ኢንሻኣላህ። ግን ትበዓል ኩላትና ንኽዳ። ኣባ፣ ኣዑዙ ቢላህ፣ መን እዩ ሽሙ ነይሩ? ያኸ፣ እዚ ወዲ ባርንቱ ዝሞተ ኣባ። ያ ኢላሂ፣ ከመይ ገይረ ረሲዐዮ? ሕጂ ሳላሕ፣ እንታይ ክትገብር? እወ፣ ሕጂ ኣብቲ ግዜ እቲ፣ እዚ ቀሺ ናይ መጨረሻ ተባዕ ቀሺ እዩ ነይሩ። ተባዕ፣ ተባዕ፣ ተባዕ ቀሺ ነይሩ። ኣብቲ ግዜ እቲ ኣቡነ ኣብርሃ። ኣብርሃ። ኣቡነ ኣብርሃ እዮም ዝበሃሉ ነይሮም። ኣብርሃ ገለ ሽሙ፣ እታ ካልኣይቲ ሽሙ እንድየ ክዝክር ደልየ። ኣብርሃ ሞይቱ። ፍራንስዋ። ፍራንስዋ ኣብርሃ። ያ። እዚ ሰብኣይ እዚ መዓንጣ ትበተኽ እያ። ሕጂ ኣብቲ ግዜ እቲ ዝዝከረኒ፣ ኣላህ ይርሓሙ፣ ዓርከይ በሺር ነበራይ፣ ሰብኣይ ሓዊ ዝኾነ ሰብኣይ ኣሎ ንዓና ይብለኒ። ኣበይ ይብሎ ኣብቲ ክስታይ፣ ስብከት ከተስምዓና ደሊኻ? ደሓን ንኺድ ኢሉ ገዲዱኒ ከይደ። ርእየ እቲ ሰብኣይ እቲ ኣባ ፍራንስዋ ክዛረብ ከሎ መዓልቲ ቦኺረ ኣይፈልጥን ካብታ ቤተ ክርስቲያን። ዋይ ዘረብኡ ሰምዕ ስለ ዝነበርኩ። እቲ ካልእ ሰብ ከምዚ ስብከት ገይሩ ስለ ዝወስዶ ይመጽእ ነይሩ። ጽድቃን ከማን ጽበየሉ ሰብ ነይሩ። ኣነ ግን እዚ ኩሉ ይነበረ እንታይ ክዛረብ ከሎ ጥራሕ ይምርቐን ነይረ። ጽቡቕ ስምዓኒ ዘረብኡ ክሰምዕ ከሎ። ሳልሕ፣ ነቲ ጀነራል ተስእ ዝበልዎ ግለጻ ኢኻ ንሳታ ናይ ጀነራል። ደሓን ደሓን ኣብ ካልእ ግዜ ኡስታዝ፣ ኣብ ሕቶ ካልእ ትሓቱ ኡስታዝ፣ ኣብ መንጎ ግደፎ። ሕጂ እንታይ መስለካ፣ እዚታት ርኢ ስለ ዝነበርኩ ብኡ እየ ዝኸዳ ዝነበርኩ እታ በዓል። ሕጂ እዚ ናይ በዓል ነጻነት ሕጊ የሎን፣ ከምዚ ጌርካ ክብራ ዝብል የሎን። ወይ በዚ ይኸዱ ኣለዉ እሞ ንሳቶም ከይኩርዩኒ ወይ ንሳቶም ክፈትዉኒ ክኸዱ ዝበሃል ነገር ኣይኮነን። ደስ ኢሉካ ትኸይድ ተብዕል፣ ክትስዕስዕ ደሊኻ ትኸይድ ትስዕስዕ ስዕስዒት ዘለዎ። ኖ፣ ኣነስ መንፈሳዊ እየ ትብል ተኾንካ ኮፍ ኢልካ ጸሎትካ ትገብር ትውዕል። ኣድሕኖ እዚ ህዝበይ ወኣምላኽ ገለ ትብል። ኖ፣ ኣነስ ኣብ ገዛይ ሪፍሌክሽን ክሓስብ እየ፣ ምስ ነፍሰይ ክመራመር እየ ትብል ተኾንካ ኣብ ገዛኻ ተሕልፎ። ሕጅስ ሕጊ የሎን ከምዚ ጌርካ ክብሮ ዝብል። ግን ስርዓታት ኩሉ ግዜ ዝኾነ ነገር፣ ዝኾነ ህዝባዊ ነገር ኣብ ጥቕሞም ከውዕልዎ ስለ ዝደልዩ ሬጂመንታላይዝ ዝገብሮ ስርዓታት የውፅእሉ። ሕግታት የውፅእሉ። ሕጂ እቲ ሕጊ እንታይ እዩ? ዜርካ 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 ነቲ ውድብ ወይ ነቲ ገዛኢ ሓይሊ ዝጠቅም ገይሮም እዮም ዘቕርብዎ። ኪሮግራፊ ድዩ? ከምዚ ዝክሪ ተኾንኩም ኣብ 69 ድዩ 70 ይመስለኒ ነይሩ። ኣብ ደማስኮስ ነፈርቲ እንዲዶም ጀብሃ። ሽዑ እዞም ናይ ኣንድነታት በዓል ስራተ ካሳ ገለ ዝነበሩ ለዓዒሎሞ እቲ ሰብ፣ ኣረ ቢውጣ ዝበሃል ዓቢ ሰላማዊ ሰልፊ ተገይሩ። ኣብቲ ግዜ እቲ ስነይ ሰይረ ስለ ዝነበርኩ ኣቦይ ንሓኪም ሒዙኒ ከይዱ ኣስመራ፣ ዶክተር ኣህዴ ዝበሃል። እቱ ክንብል ካብ ሓንቲ ኣውቶቡስ ክንወስድ ከለና እቶም ኣሽሓት ሰባት ኣረ ቢውጣ፣ ኣረ ቢውጣ፣ ኣረ ቢውጣ ገለ እንዳበሉ ሰላማዊ ሰልፊ ገብሩ ነይሮም። እንታይ ኢኹም እዮም? ግን ኣብታ ግዜ እቲኣ እታ ኣረብ እንታይ ኮይና መስለኩም? ዝኾነ ጀለብያ ዝተኸድነ ኣረብ እዩ ይውጣ። ሕጂ እሶም ተላኢኾም እዮም። በዓል ገይሮም ኣይኮኑን ወይ እተን ነፈርቲ እንታይ ምዃነን ኣይፈልጥዎን ገሊኦም። ግን ስምዒት እዩ ይለዓል ሰብ። ሕጂ እውን በዚ ስምዒት ተላዒሉ ዘብዕል ሰብ ኣሎ። ናቹራል ናይ ፍጥረት ነገር እዩ። ገሊኡ ሰብ ደስ ዝብሎ ኣሎ፣ ክስዕስዕ ደልዩ ዝኸይድ ኣሎ። መንእሰይ ክሓፂ ወይ ክጋጠብ ገለ ዝደሊ ከማን ኣብዚ ከምኡታት ዋዕዋዕ ይኸይድ እዩ። ዓዲ ናይ ፍጥረት ነገር ስለ ዝኾነ ክንክልክሎ ኣይንኽእልን። ሕጂ እዛ ሬጂመንታል ትበሃል ነገር ስለ ዘየላስ ብዙሕ ኣይተሰክፈካ ጎይትኦም። ከምዚ ጌርካ ክትበዓል ኣለዋ ትበሃል ነገር ኣይኮነትን። ንስኻ ትመርፅ ከመይ ጌርካ ከም ተብዕሎ በታ ትመስለካ ተብዕሎ። እታ ሽግር ዘላ ግን ንኻልእ ሰብ ኣነ ስለ ዘብዓልኮ ንስኻ ከምኡ ጌርካ ክተማዕብል ኣለካ፣ ከተብዕሎ ኣለካ ክበሃል የብሉ። ኖ፣ ኣነስ እዚኣ ኣይትብርሃንን እያ፣ ኣይብዕላን እየ እንተ ኢሉ ከዓኒ ስለምንታይ ትሕቲ ሃገራውነት ዶ ጅኒ ዕፍሪት ዶ ገለ ኢልካስ ደይ ዓቕሙ ከተሰክሞ የብልካን እቲ ጉዳይ። በዓል እዩ፣ ደስ ኣይበለንን፣ ኣይተበርሃንን፣ ከብዕል ኣይደለኹን። ፉል ስቶፕ፣ ተወዲኣታ ነገር። እዚ ክፈትሓልና ይኽእል እቲ ነገራት። እሞ ከምዛ ዝብለካ ዘለኹ ንስኻ ኮፍ ኢልካ ምስ ደቅኻ ክትሕልፎ ትኽእል፣ ስድራኻ ሒዝካ ኣብ ሓደ ሬስቶራንት ትኸድካ መዓልቲ ነፃነት ኢሎም ክትብል ትኽእል፣ ምስ ኣዕሩኽትካ ከምኡ ክትገብር ትኽእል። ጓይላ ኣይትፈትውን ኢልካ ደኣ እምበር ኣብቲ ጓይላታት ድሕሪ ከድካ ከዓኒ ትስዕስዕ ትብል ትውዕል። ሕጂ ኣነ ከምዛ ናይ ሓሊብ መንተል ናይ እንዳ ብላታ ገብረስላሴ መዲን መዓት ጓይላታት ነይሩ። ከምኡ እንተዝህሉ ምኸድኩ ነይረ። ከምኡ እንተዝህሉ ምኸድኩ ጓይላ ስለ ዝፈቱ። ግን እቲ ካልእ ፈጺሙ ኣይስቆረንን እዩ። I don't have that taste። ከምኡ ዓይነት ስምዒታት የብለይን። እዚ ወጃዕጃዕ ኢልካ ባንዴራ ተኸዲንካ ተጠቕሊልካ ገለመለ ገለመለ ኣብ ከምኡታት ዝሕወስ ፈጺሙ ወላ ኣፐታይት የብለይን። እቲ ከምኡ ዘለዎ ይኸይድ መርሓባ። ግን ኣነ ብኡ ስለ ዝኸድኩ ንስኻ ስለ ዘይከድካ ኣነ ካባኻ ሓይሽ ክብለኒ የብሉ። أي واحد يعمل اللي يخلصه። ሕጂ ከምዚ ጌርና ኢና ክንርእዮ ዘለና። እቲ ነገር ናይ ምብዓል ኣይኮነን። ኣብ ሕልናና ከ እንታይ ኣሎ? እታ መዓልቲ ነጽነት እንታይ ማለት እያ ንዓና? እታ መዓልቲ ነጽነት ብጾትና ዘጥፋእናላ፣ ህዝቢ ኤርትራ እዚ ኩሉ ክትንተን ዝጸንሐ፣ ክንደይ ጸገም ከም ዘሕለፍና ኣብቲ 30 ዓመት ናይ ቃልሲ ኩላትና ንፈልጦ ኢና። ዘይተተንከፈ ሰብ ዳርጋ የለን። ንእስነትና ዝበለየሉ እዩ። ሕጅስ ንዕኡ ቀሊል ጌርና ክንርእዮ የብልናን። ኣብዕል ኣይተብዕል ግን ሰከንደሪ እዩ እዚ። ከምዚኣ ገይረ ክዓጽዋ ፈቲኹ። Thank you ኡስታዝ ሳልሕ። ኡስታዝ ግርማይ፣ ቅድሚ ናባኻ ምምፃእ ንዓይ እውን ሕቶ ወቒብለይ ነይሩ። ናይ ኡስታዝ ሳልሕ ግዜ እኳ ክወስደሉ ስለ ዘይደለኹ፣ ግን ንእሽተይ እውን ኣነ ገለ ክብል መስለኒ። ብሓንሳእ ጌርካ ክትርጉመን። ጎይትኦም ሓውና የቐንየልና። ጽቡቕ እቲ ተኣሽሙ ዳርጋ ኡስታዝ ሳልሕ እውን መሊስወን እዩ። ኣብታ ናይ ኖርዝ ኮርያ ግን ኣነ ብሓንሳእ ብክስታይ ዲኻስ ዋላ ዝተሓተትካዮ ነገር ኣሎ ዝብል። ኖርዝ ኮርያ ከምቲ ኩላትኩም ትፈልጥዎ ነቲ ሊበሬሽን ደይ ኦገስት 15 የውዕልዎ ካብ ጃፓን ኮሎናይዜሽን ነፃ ዝወፅሉ ማለት እዮም። ግን እዚኣ ኩላ ግዜ ከም ድኾነ ይኹን ሰብ ዋላ ኣብ ደገ ዘለዉ ቁሩብ መሳርሕተይ ዝነበሩ ትፈልጦም ኣለዉ። ከምዚ ናይ ሓበን ናይ ሬዚስተንስ ካብ ናይ ደገ ወፃኢ ገይሮም ስለ ዝርእይዋ ዲፕሊ ኢሞሽናል እዮም ዝኾኑ። ስጋብ ብዙሕ መስዋእቲ ከም ዝኸውላ ናይ እቲ ፕራይድ ጥራይ ዘይኮነስ ነቲ ዝኽርታት ናይቶም ተሰውኡ እውን ዝገብሩላ ዓይነት ገይሮም ስለ ዝገብሩዋ ዋላ ዲስፓይት እቲ ዋላ ኮንትሮል ግበረና ሲ ኢሞሽን ናህና ኮንትሮል ክገብሮ ይኽእልኒ እዩ ዝብል ኣተሓሳስባ ስለ ዘለዎ እቶም ደገፍትን እቶም ተቃወምትን ኣብዚኣ ዳርጋ ኩላ ግዜ ዓይኒ ንዓይኒ እዮም ዝረኣዩ። ብዙሕ ፍልልይ የብሎም። ግን ኣከባብራ ኩላ ግዜ ዋላ መብዓል እኳ ተዘይኮነ ኣብቲ ኢሞሽናል ኮኔክሽን እዮም መብዛሕትኡ ዝራኸቡ። ከምዚ ብሓንሳእ ኮንካ ክስዕስዕ ኣለካ ገለመልታ ዝበሃል ነገር የለን። ዋላ ነቲ ናይ ዲክተተር ፕራይድ ይኹን እምበር እቶም ዲክተተር ዋላ በዓል ጂም በዓል ኪም ሲ ከም በዓል ኢሳያስ ነዚ ዝሃብናኩም ነዚ ኢንዲፐንደንስ ዝሃብናኩም ሰባት ኢና ነብዕለልኩም ዘለና ኢሎም ከም ፕሮፓጋንዳ እዮም ዝሓስብዎ። ልክዕ ኣተሓስቦም ሓንቲ እዩ። ንዕኡ ግን ንሳቶም እንታይ እዮም ዝርእይዎ? ንዕኡ ሂብካ ግን እቲ ጨና ጭነይካና ሲ ኣብ ቦታ ካልእ ሰባት ክንደይ ከም ዝሞተሉ እቶም ካልኦት ንዓኻ ጥዑያት ዝበሎ ዝሓድካዮም ሲ ምስኦም ንዓኦም ኢና ነብዕል ዘለና እምበር ንዓኻ ይነብዕልና ኣለና ዝብል ብኣንፃሩ እንታይ እዮም ዝምልስሉ? ከምዚ ስታዝ ሳልሕ ክገብሮ ፀንሐ ሕጂ መዘኻኸሪ ነቶም ኣሕዋትናስ ነፃ ክነውፆም ኣለና፣ እቶም ዝሞቱ ስቕ ኢሎም ዝወደቁስ ብነፃ ኣይኮነን ወዲቁ ደም ዝበረገላ ሃገር እዮም ኢሎም እዮም ዝሓስቡ። ሕጂ ናሬሽን ናትካ ክትቅይሮ ፅቡቅ እዩ። ከምዚ ሕጂ ባዕልኻ እውን እኮ ኢልካ ኢኻ ንሕና ሲ ኣብቲ ክትብሎ ዝፀናሕኻ ናይ ናትካ ተመክሮታት ግድነት ኣይኮነን ክስዕስዕ፣ ግድነት ኣይኮነን ክትገብር፣ ግድነት ኣይኮነን ክትገብር። ኣነ ሳዕስዒት ዘይፈቱ እንተኮይነ ኢሞሽናሊ ኮኔክትድ ክኾን ይኽእል እየ። እንተ ደኣ ድጎደለ ኣሎ ኣብቲ ናተይ ህዝቢ ከዓ ነቲ ናይ ኣውያቱ ደስመዓሉ መንገዲ እውን ገብር። ንከምዚ ይኮንና እንተቃሊስና ዘለና። ሕጂ እንታይ እያ እታ ቀንዲ ንብላ ዘለና ንሕና? እታ ድሌት ናይ ህዝቢ ኢንዲፐንደንስ ዝነበረት መፅያ ኮይና ኣላ። ንሕና ዓንቶይ እውን ትንክፍ ኣቢልያ ነይረ። መሰረት ተተኺላ ኣላ። እታ ገዛ መንዳቕ እንታይ ዓይነት ገዛ ኢና ንነድቕ? እንታይ ኩላህና ናይ ኩላህና ሓላፍነት እዩ። ሓላፍነት ኢንዲፐንደንስ ኩላህና ሓላፍነት ስለ ዝሰከመትና ክንፈላለይ ዘይግባኣና ነገር እዩ። ግን ኣብቲ ፍልልይና ሓደ ነገር ኣሎ። ፍልልይ ኣብ ሓሳብን ፍልልይ ኣብ ኣሰራርሓን ኩሉ ግድነት ስለ ዝኾነ ግን እታ ኤርትራ ስጋብ ንኣምነላ ኣብታ ኤርትራ ዘሎ ህዝቢ ብሰላምን ብቕሳነትን ብፍትሕን ክነብር ኣለዎ ኢልና ከዓ ክንኣምን ክንክእል ኣለና ንሕና። ኣብዚኣ እያ እታ ፍልልይ። እቲ ተመክሮይ ናተይ ብኖርዝ ኮርያ ኣብዚ እየ ፍልልይ ዘርኢ። ኣብ ኤርትራውያን ግን ኩላ ግዜ ከማይ ኩን ድብሉ ጥራይ ኮይኖም እቲ ናይ ሴሌብሬሽን ናይ በዓላት ናይ ኢንዲፐንደንስ ምስቲ ገቨርመንት የተሓሓዝዎ። እቲ ገቨርመንት እዩ ናቱ እዩ ኢሎም ዝርእይዎ ኣለዉ። ኣይ ናቱ ኣይኮነን። እዚኣ እያ ንሕና ቁሩብ ተፀገመኒ ንዓይ ብወገን ፐርሰናሊ። መን ይሂብዎ ንኢሳያስ እዚ ኢንዲፐንደንስ? ናይ ህዝቢ እዩ። ህዝቢ ዝሞተሉ ህዝቢ እዩ። ኢሳያስ እዩ ባዕሉ እዩ ዳ ናተይ ዝብለና፣ ነዚ ዘምፃእኩልኩም ዝብለና ዘሎ እምበር፣ ኣሕና ከዓ ኣይፋልካን ክንብሎ ከዓኒ፣ ኣሕና ህዝብና ዝሞተሉ እዩ ክንብሎ ሲ መሰልና እዩ። ብኸምኣ እያ ዝብል። እቲ ናይ ዓንተወይ ዝበልካዮ፣ እቲ ናይ ዲክታተር፣ ኩላ ግዜ ሊበሬሽን ሲ ኩላ ግዜ ዲክታተር እዩ ዘምፅእ ዝበልክዎ፣ መብዛሕትኡ ግዜ ተቃሊሶም ዝመፁ ንክገዝኡ ዳኣ ድመፁ እዮም እምበረይ ንስልጣን ክረክቡ ብዙሓት ኣይረኣዩን እዮም በሃላይ እምበር ኩሎም ኣይኮኑን በሃላይ። ግን እሱ ከዓ ንዓኻ ዝጠፍኣካ ኣይኮነን። ተመክሮታት ሕጂ እውን ከም ዝበልካዮ ከይጉዳእ ኢልካ ስቕ ኢልካ ጠጠው ኣይትብልን ኢኻ። ንቃለሶ ዘለና ሪቮሉሽን ዋላ እኳ ኣይነልዕል እምበረይ እቲ ንቃለሶ ዘለና ንፍትሒ ስለ ዝኾነ ከምዚ ለውጢ ተምፃናስ ካልእ ክመፅእ ኢልና ኣይኮናን፣ ክፉእ ክመፅእ እዩ ኢልና ኣይኮናን ንቃለስ ዘለና፣ ፅቡቅ ኢልና ኢና። ሸክረን። Thank you። ነቢል እብራሂም፣ ሓንቲ ሕቶ ክሓተካ ሕጂ ኣብዚ ትዛረቦ ዘለኻ፣ ያኔ ኢድካ ተልዒልካ ፅቡቅ፣ ምክንያቱ ክዘልሞም ስለ ዘይደለኹ እንቲኦም ሃይለ። ደሓን ኣልዕል ክበካ ይዕድል ኣሽሙ ክትሓተኒ። ካብኣ ኣይኮንኩን ዳሃድም ዘለኹ ግን ናይ ግዜ ከይወስድ ናይ ካልኦት ማለት እዩ። ሸክረን። ኦኬ፣ እሞ ግርማይ ተርጉም እሞ ደሓር፣ I hope፣ ኢንፋክት፣ ብዙሕ እዚ ስታይ ዝትርጎም ነገር እኳ ዘሎ ይመስለኒ፣ ምክንያቱ ተደጋገመ። ግን ሳልሕ ንገዛእ ርእሱ ክምልስ እንከሎ ንዓይ እውን ኣብቲ ናቱ ከባብን ኣብቲ ሓሳብን ስለ ዘእተወኒ ብዙሕ ክሕዞ ዘይከኣልኩ ነገራት ኣሎ። ግን ኣብቲ ሕቶ ናይ طبعا صالح عندما يتحدث طبعا يأخذك يعني أيضا في تجارب عميقة، في تفكير عميق إنه كنت تعيش فيه. حتى عندما ذكر الأب اللي ذكره، أنا برضو تذكرت الشيخ عبد العزوز عندما كان يخطب في جامع أقردات، ويعني كان كأنه هو يعني كادر بتاع أو قائد، هو قائد طبعا، لكن ممكن لا يتحدثه الكادر السياسي في ذلك الوقت، كان يتحدث، فبالتالي دخلت في هذه الأجواء ونسيت كل شيء. ولكن كل ما قاله هو بالنسبة للرد على الأخ ويتوم، هو قال إنه الكل يجب أن يحتفل بطريقته، لكن لا يجبر أيضا الواحد، يعني ما يجبر الآخر أن يحتفل بالطريقة التي هو يحتفل بها. كانت يعني خلاصة بالنسبة الرد اللي أعطاه أيضا، إذا كان في شعوب أخرى مثل ما ذكرت الكوريين الشماليين أو آخرين الذي واجهوا نفس المشكلة التي نواجهها، نفس المعاناة التي نعانيها نحن، يعني جراء، يعني رغم أنه نلنا استقلالنا بتضحيات شعبنا، ليس هي تضحية 30 سنة، هي ترجع إلى الوراء، يعني كل الاستعمار اللي مروا بإريتريا لم يمروا إلا بمقاومة، أو يعني لم تكن هناك يعني يوما لم يتم فيها المقاومة، سواء كان من شخص أو أشخاص. هذه هي تراكم بتاعت هذه كلها النضالات الذي أتى الاستقلال. فبالتالي الاستقلال ليس هو للجبهة الشعبية ولا للجبهة ولا ولا. أبدأ من، يعني إذا عدنا إلى الوراء ممكن أن نذكر نضالات شخصيات كبيرة، وكانت وراءهم أيضا حاضنة اجتماعية، فبالتالي يجب هذه أن تكون مفهومة. فبالتالي إذن هو قال إنه هذا اليوم هو يوم كبير، قال ويتوم. فبالتالي أيضا أنا لما أرجع إلى السؤال الذي طرحه الأخ صالح قادي، إنه هل قضية الاستقلال هذه أصبحت اليوم، هل تحب والدتك أم تحب والدك؟ فبالتالي أيضا قال ويتوم أنا أيضا أعيش نفس هذه الورطة. فبالتالي كان يرى أنه كيف يتم الاحتفاء بهذا اليوم رغم اختلافنا، رغم جراحاتنا، هل في قاسم مشترك؟ فبالتالي الرد كان أيضا أنه يعني كل يحتفل بطريقته، الذي يعجبه أن يحتفل من خلال رقصات شعبية أو إلى آخره، أو من خلال جماعة يقعدوا في قعدة معينة وبالتالي يعبروا عن مشاعرهم. فبالتالي في طرق كثيرة، كلهم حتى بطريقته ممكن الاحتفاء بهذا اليوم. فلن نختلف في الاحتفاء به، لكن كل على طريقته وعلى الشيء الذي يراه هو طريقة صحيحة للاحتفاء بهذا اليوم. أما الكوريين الشماليين، طبعا رد بتاعت الذي أتى من الدكتور نبيل كان، نعم، أنا لدي كوريين، يعني أصحابي، يعني نعمل مع بعض، فهم رغم اختلافهم، رغم أنه يعني يروا بمثل ما نرى نحن كيم كقائد متسلط، لكن يروا أنه استقلالهم الذي نالوا، الذي ضحوا من أجله ضد الاستعمار الياباني، بهذا بيروه أنه شيء هو كبير، فبالتالي الكل يعني يحتفوا مع بعض وبطريقة هم يرونها متناسين النظام الحاكم الموجود في بلادهم. فإذن هي هذه أما بالنسبة أيضا كان رد بالنسبة للثورة، يعني من أتى بالثورة، هي المقصود هو اعتقد الثورة بتختلف. خلينا نقول من أتى بالبندقية لا يمكن أن يأتي ومعه الديمقراطية، يعني هذا يعني كلام، أيضا قال الأخ ويتوم أنه يعني يجب يعني أن لا نخاف من هذه المسألة، فبالتالي يجب أن نخوض غمارها رغم أنها هي يمكن تأتي ولد أو إيش عاوز أقول أنا، ولد أو بنت، لا، ممكن أن تكون شيء لا نريده لا نشتهيه، لكن لا بد من خوض هذه القمار. ولكن إذا رأينا أيضا هذه هي برضو رؤية صحيحة من عام 1974 لغاية 99، أنه حصلت قال حوالي 85 ثورة في العالم، 80 منها فقط الذي أتت بالديمقراطية، و34 منها يعني كانت استنساخ لنفس النظام الذي كان، و12 منها أيضا يعني أتت يعني ديمقراطية اسمية، ليس لها طعم وليس لها رائحة بالنسبة للديمقراطية. فهي هذه طبعا أشياء ممكن موجودة ويجب أن لا نخاف منها كان. وصحيح، الرد بتاع الأخ دكتور نبيل أيضا كان في هذه المسألة، إنه يعني وذكر الكوريين، أعتقد ذكرتهم، هو نعم الكوريين يحتفلوا مع بعض متناسين جراحاتهم التي تعرضوا لها من قبل النظام، فلا يساووا النظام بالاستقلال الذي نالوه بتضحيات أجدادهم وآبائهم. شكرا. ሽክረን ኡስታዝ ግርማይ፣ ታንክ ዩ፣ የቐንየልና። ኡስታዝ ዳንኤል በየነ፣ ሕቶኻ ኣቕርብ። ሶሪ ካብቲ ንወስዶ ዘለና ግዜ። ኡስታዝ ነቢል፣ ንድንጉ ኣለና መስለኒ። ሰዓት 3:25 ደቂቕ ኣለና፣ 3 ሰዓት ክኸውን እዩ። ኦኬ። ኦኬ፣ ሕራይ፣ ደሓን ክስታይ ክገብር፣ ቅልጥፍ ቅልጥፍ ኢልና እተን ሕፅር ሕፅር ዝበላ፣ ዋላ እሞ ካብቲ ናይ ትርጉም ኣስኻ ክስታይ ግበር፣ ኣብተን ትርጉማት ሕቶታት ግርማይ ክምልሰልና፣ ኣብተን ተኣሽሙ ግን ክልቲኡ ንሓዋወስካ ስለ ዝዛረብ፣ ዋላ ደሓን ክንሪኦ ከም ኣድላይነቱ ንኸዶ ግምሲ ግርማይ፣ ኦኬ፣ ምእንታን ኩሎም ዕድል ክረኽቡ። ክቕልጥፍ ከምታ ንሱ ዝገብራ ዝነበረ እንተገበረ እኮሎ፣ ጥራሕ ፅር ኣቢሉ፣ ከምታ ቃል ኣብ ምሃብ መታን ንዕኡ እውን ዕረፍቲ ክንህቦ ዶክተር ጀምስ። ፅብቕቲ ኡስታዝ ግርማይ። ኦኬ። ደሓር እውን ግዜ ገደብ እውን እንተገበርካ ፅቡቕ እዩ። ኦኬ። ሶ 4 ደቂቕ እንድየን እተን ሕቶ ዘሎ፣ 3 ደቂቕ ክገብራ እየ፣ 3 ደቂቕ ነይረን፣ ግን እትወስዶ ብሕጂ እትወስዶ ሕቶታት እውን ተገበርካ ፅቡቕ። ኦኬ። ኦልራይት። ሶ ታንክ ዩ ኡስታዝ ዳንኤል። ሶሪ፣ ናባኻ ንቅፅል። ታንክ ዩ ዶክተር ነቢል። ናተይ ሕቶስ፣ እቲ ዕለት 24 እዚ ዓምፃፃይ ዝገበሮ ናቱ ዕለት ድዩ ዋላ is this a day which should be confirmed Independent Day ኢልና 24 May? Thank you. Short and answer. Okay. ናባኻ እያ ሳልሕ። ኣይተረድአትንን። 24 እንታይ እያ ሕቶ? ኣይተረድአትንን ዳንኤል፣ ሶሪ። ሕራይ፣ እቲኣ 24 May ትበሃል ዘላ ዕለት ስኒ፣ እዚ ዲክቴተር ደምፅኦ ዕለት ድዩ ዋላ እቲ ኦፊሻሊ ክነኽብሮ ዝግባኣና ዕለት እዩ? እቲ ዕለት ስኒ ቅኑዕ ዕለት ድዩ? ሜካፕ ስቶሪ እንታይ፣ ከመይ ገይሮም እዮም ናብኣ መፂኦም ኣብታ Exactly. Exactly. ኖ፣ እንታይ መስለካ፣ ዝኾነ ስርዓት ዝኾነ ዕለታት ገለመለ ክጥቀመሉ ወይ ከም ድላይ ሓድሽ ናሬሽን፣ ሓድሽ ትረኻ ይፈጥር እዩ። سردية جديدة وسردية مختلفة عن الثانية. لكن 24 ማዮ፣ እዚ 24 ግንቦት፣ እታ መዓልቲ ሰራዊት ቃልሲ ኤርትራ ኣስመራ ዝሓዘላ፣ ቅድሚኡ ከተማታት ተታሒዙ ነይሩ፣ ግን ሲምቦሊክ ኣይኮነን፣ ፖለቲካል ስለ ዝኾነ፣ ፖለቲካል ካፒታል ከ ኣስመራ ስለ ዝኾነት፣ ኣስመራ ዝተታሕዘትላ መዓልቲ ንሳ እያ መዓልቲ ነፃነት ተባሂላ ትፍለጥ። ኣትሊስት በቲ ኣነ ዝርዳእኒ ወቲ ከምቲ ኣነ ዝፈልጣ 24 ዘየጠራጥር ናይ ነፃነትና መዓልቲ፣ ኣብኡ ብዙሕ ፍልልይ ዘሎ ኣይመስለንን። It's our national day, Independence Day ማለት እያ። ከምኡ ርዳእኒ። أعتقد أن 24 مايو هو يوم تحرير إريتريا، لأنه تحرير الأرض الإريتري يقاس بتاريخ تحرير المدينة السياسية أو العاصمة السياسية لإريتريا وهي أسمرة، و24 مايو سقطت أسمرة، فبالتالي لا أعتقد في خلاف على هذا التاريخ. شكرا. شكرا، شكرا أستاذ دانييلوم، thank you. ኦኬ፣ ክንቅፅል ናብ ሕቶና። ብርሃነ፣ ኣቶ ብርሃነ ረዳ፣ ናባኹም ዕድል ክበኩም። ኣነ ርእይቶ እየ ክህብ ደልየ ነይረ። ንሓሰን እንተሃብካዮ ይሓይሽ፣ ሕቶ እንተ ደኣ ኣለዎ። ደሓን ቀፅል፣ ምእንታን ግዜ ከይንወስድ ኣብኡ ከለኻ ናብቲ ርእይቶኻ ኪድ ደሓን። ኦኬ፣ ቅድም ቀዳድም ከመይ ኣምሲኹም ኩልኹም? የቐንየልና ከዓ ሕዋር ንወዲ ቃዲ ዘምጻእኹምልና። መርሓባ ወዲ ቃዲ፣ ከመይ ኣለኻ? መርሓባ፣ መርሓባ ብርሃነ። ነዊሕ ኮይኑ ኣሎ ካብ ዘይንረኣየ። እወ፣ እወ፣ እወ። ኣበይና ተራኢና ነርና መጨረሻ? ቦሎኛ ኣበይና ተራኢና? ኣብ ሰላም ወዲኹም ኣኮታ ግዜኻ ብርሃነ። ቀጽል፣ ደሓር ክበካ እያ። ኣይትሓዘሉ ኢኻ፣ ስመይ ስለ ዝኾነ እዩ። ደሓን ኣጆኻ፣ ኣጆኻ፣ ኣይትሓዘሉ። ክበካ እያ ዕድል ሰላም ምባል። ንዓኻ ሓልየልካ እየ፣ ኣጆኻ። ኣብሽር። እቲ በዓልሲ፣ እዚ በዓል ናጽነት እንድዩ። ሓንቲ ኣላ ብጣዕሚ ዘኸየፈትኒ ዘረባኻ ወዲ ቃዲ። ኣነ ምስ ኤርትራ ተመራዕየ ኢልካ። ኤግዛክትሊ ኣነ ኸኣ ከምኡ እየ ዝሓስብ። ጉድ። ዝዛረብ ኣለኹ ድየ ዋላስ ዝዛረብ ኣለኹ? ሰምዓካ እወ፣ ኣለና፣ እወ፣ ሰምዓካ ኣብሽር፣ ኣለና፣ ኣብሽር፣ ሰምዓካ። ኣብሽር። ኣነ እውን ምስ ኤርትራ እየ ተመራዓውየ ካብ ቀደመይ፣ ካብ ብቆልዓይ። ጉድ። ስለዚ እዚኣ ብጣዕሚ ከይፋትኒ እዛ ዘረባኻ። ካልእ እንታይ እዩ እቲ ኩነታት ብዛዕባ ጉዳይ ናይ ኤርትራ ንዛረብ ዘለና? እቲ ጉዳይ ናይ ናጽነትሲ ዳርጋ ከይነስተማቕሮሲ ማለት ብዙሕ ቀመማት ጎዲልዎ ኣሎ። ካብቲ ቀመማት እቲ ከምዚ ክትብልዎ ደምሰኹም ናይ ናጽነት፣ ናይ ሓርነት፣ ናይ ማለት ናይ ሓሪስካ ምብላዕ፣ ናይ ሰሪሕካ ምብላዕ፣ ናይ ብነጻ ትምህርቲ ምምሃር፣ ኮታሲታት ከም ዝኣመሰለ ነገራት ኣሎ። ግን ዘይጠቐስኩሞ ነገር ተዘሃልዩ ኮይኑ፣ እዚ ናጽነት እዚ ህዝቢ ኤርትራ እኳ ተቓሊሱ እንተምጽኦ፣ እቲ ኣብ ውሽጢ ዘሎ ማፍያ ብዘምጽኦ ምስ ጎረባብቲ ምትንኻፍ፣ ዳርጋ ነቲ ናጽነትና ከማን ዝተናኸፉ ኣካላት ኣለዉ። ኣብዚ ብዙሕ ኣይንዛረበሉን ኣለና። ማለትሲ ሎሚ ኣብዚ በዓል ናጽነት ናትና ብዝያዳ ከነስተውዕለሉ ዝግብኣና ሲ እቲ ብወገን ደቡብ ዝመጸና ዘሎ ዝተፈላለየ ዘረባታት፣ ወረራታት ኣሎ፣ ንወረራታት ምድላው ኣሎ። ሳይኮሎጂካል ሜክኣፕ ናይቲ ሕብረተሰብ ኣብ ደቡብ ዘሎ ኣሎ። ብዙሕ ነገራት ኣለና፣ ብዙሕ ነገራት ኣለና። ብዙሕ ኣይተዛረብናሉን። እዚ እታ ናጽነት፣ ናጽነት በዓልና እያ ማለት ገና ኣይመላእናያን ኣለና። እቲ ካልእ ዘሎ ነገር ግን ብዝያዳ እንተ ደኣ እቲ ሕብረተሰብ ዝስደድ፣ ንዓት ዋጋ ኢልካዮም ዋጋ ዘይደሊ ሕብረተሰብ ዘለና፣ ይቕረታ ይግበሩለይ። ደሓን ቀጽል እስታዝ፣ ሓደ ደቂቕ። እዚ ስለ ዝኾነ ሲ ብዙሕ ኣይተዛረብናሉን ሎሚ ምሸት። ብዝያዳ ስለምንታይ ነኽብሮ፣ ስለምንታይ ነኽብሮን እዩ ዘሎ። ከነኽብሮ ናትና ግዴታ እዩ። ግን እቲ ዘሎ ሓደጋታት ከዓ ቁልሕ ኢልና ክንዛረበሉን ከነዕልለሉን ዝግብኣና ጉዳይ ኮይኑ ስለ ዝተሰምዓኒ፣ ኣብኡ ሲ ዘይነተኩር ስለምንታይ እየ ዝብል። ንዓኻ ሕቶ ኣይኮነትን ወዲ ቃዲ፣ ክትምልስ ተደሊኻ ክትምልስ ትኽእል ኢኻ። ኦኬ፣ ሽክራን። እንታይ መስለካ ብርሃነ? ቀኒለይ ብርሃነ፣ ጽቡቕ ኣዛሪብካ። እንታይ መስለካ፣ እቲ መዓልቲ ነጻነት ንብሎ ዘለና ካብቲ ዝጎደለ ኮይኑ ዝረኣየኒ ኣነ ካብዚ ዝነበርኩዎን ዝከታተሎን ነገራት፣ ኤርትራ ነጻ ምስ ወጸት ህዝባዊ ግንባር ነቲ ውድቡ ከደልድል ዝያዳ ኣቃልቦ ነይርዎ። ንኤርትራ ኣብ ቅኑዕ መስመር ኣትሒዙ ኣብ ድልዱል ባይታ ክሃንጻ ዳርጋ ድኽመት፣ ብዙሕ ድኽመት ነይሩ፣ ሸለልትነት እውን ነይሩ። ንኣብነት ኣብ ዝሓለፈ 20 ዓመት ድሕሪ ድሕሪ ነፃነት 10 ዓመት 20 ዓመት ከማን ኣይገበርን። ክንደይ ላዕልን ታሕትን እዩ ነይሩ። ምክንያቱ እቲ ፎከስ ባእሲ ዘምፅእ ዝነበረ ናይ ውድባት እምበር ናይ ሃገር ኣይኮነን። ምክንያቱ ነፃነት ኤርትራ፣ ልዑላውነት ኤርትራስ ኣብቲ መጀመርያ 10 ዓመት ዳርጋ ዝሓትት ሰብ እውን ኣይነበረን። ከም ቅቡል ኮይኑ ሙሉእ ዓለም ተቐቢልዎ፣ ሙሉእ ዓለም ርዒምዎ፣ በቃ ክውን ገይሩ ወሲድዎ። ብዛዕባኡ ተሰኪፍና ኣይንፈልጥን ኢና። ግን ካብ ሽዑ ጀሚርካ ክሳብ ሎሚ ዝተገብረ እንድሕር ርኢኻ፣ ናብ 90ታት ዝነበረ ምስሕሓብ ሓደ ብናይ ወደባት ናይ ቀረፅ ኮይኑ ናይ ኣሰራርሓ በዓል ብተወደድ ዝተኣስሩሉ ገለመለ እዚታት ኩሉ እንድሕር ርኢኻ፣ እቲ ቁመና ናይ ህግደፍ ወይ ናይቲ ዝሰርሕ ዝነበረ ስርዓት ኣብ ሃገር ዝጠመተ ኣይኮነን ነይሩ። ኣብ ሃገር ዝጠመተ ነይሩ እንተዝኸውን እዚ ናይ ውድባት ሓዲስ ኣይኮነን። ወደባት ናይ ወደባት ሓዲስ ኣይኮነን። ክንደይ ደርፊ ኣሎ ሕጂ ናይ ወደባት፣ ወደባት ዓደይ፣ የማነ ገብረሚካኤል ደርፍ ነይሩ፣ ዑስማን ዓብደርሒም ደርፍ ነይሩ። ዘይደረፈ ደራፋይ የለን። ባጽዕ፣ ዓሰብ፣ ቀይሕ ባሕርና ገለመለስ ኣብቲ ምስ ኣትዩ ኣብቲ ደምና ዝኣትወ ነገር እዩ። ኩሉ ግዜ ስግኣት ዝስምዓና ነይሩ፣ ከይተፈለጠና ወጨቕ ወጨቕ ነብሎ ነገር ነይሩ። ምክንያቱ ንሰን እዩ እዚ ኩሉ ጉድ ዘምፃልና እኮ ንሱ እዩ እቲ ዝነበረና። ዳሕራይ ወደባት ኣለና፣ እንታይ ኣለና፣ እንታይ ኣለና ንብል ነርና፣ ግን ነዚ ወደባት ከነማዕብሎ እውን ኣይፈተናን። ኩሉ ግዜ እቲ እንታይ ኢኻ ትብሎ፣ እቲ ኮንሰንትሬሽን ወይ እቲ ፎከስ ናይቲ ኣተኩሮ ናይቲ ስርዓት ዝነበረ ከመይ ገይሩ ይቕፅል እዩ። እንተዘይከውን እዚ ናይ ወደባት ጉዳይ ሲ ካብ 91 ሲ እንታይ ተጠቂምና ኣለኹ ንብል ንኽእል? ወላ ሓንቲ። ብሃገር ደረጃ ይሓስብ ነይሩ እንተዝኸውን ሲ ክሳብ ሕጂ ከመይ ጌርና ኢና ዘይረኣያ ዝነበራ በዓል ጅቡቲ በዓል ገለመለ ብድሕረና መፅአን ክንደይ ተጠቂመን ኣለዉ። ሕጂ ንሕና እውን ከምኡ ዓይነት ስርዓት ክንተክል ነይሩና። ግን እቲ ስርዓት ዝተተኽለ ብሕልፊ ብናይ ኢትዮጵያ ዝምልከት ብዙሓት ሰባት ከምዚ ትሪቪያል ገለ ኮይኑ ይስምዖም። ኣነ ኸ ኢትዮጵያ ከም ዓሚል ገይረ እየ ዝርእያ። ዓሚል 100 ሚልዮን ዋላ ክንደይ እዮም ዘለዉ፣ ከም መንድለ ድዮም ዝራብሑ፣ 120 ገለ በፂሖም ኣለዉ። እዚኦም ክጥቀምሉ እንተኽኢሎም ሲ ንዓና ፀጋ እዩ፣ ዓማዊል እዩ። ምክንያቱ ሓደ ድኳን ኣብ ሓደ ኔይበርሁድ ወይ ሓደ ሰፈር እንድሕር ከፊትካስ ምስቲ ጎረባብትኻ እንድሕር ዘይትሰማማዕ ኮንካ ዓሚል እዩ ዝጠፍኣካ። ንሕና ከዓ ኣብ ከምኡ ኣቲና። ፈፂሙ እዚ ክህሉ ዘይነበሮ እዩ። ንዕኦም ኣሐጒስናስ ንሕና ተረቢሕና ብዘይ ስክፍታ ክንነብር ምኽኣልና ነርና። እዚ ግን ኣይተራእዮምን። ኣብቲ ግዜ እቲ ከሳልጥዎ፣ ኣብቲ ግዜ ጥዑም ኩነታት እንከሎ፣ ምስ መንግስቲ ኢትዮጵያ ፅኑዕ ርክክብ እንከለዎም ግዜ ኣብኡ ኣድሂቦም ክፍፅምዎ ኣይከኣሉን፣ ከደላድልዎ ኣይከኣሉን። እቲ ፅባሕ ንግሆ ሽግር ከየምፃልና ኢሎም ኣይተባህሉሉን። እሞ እቲ ስርዓት ናይ ኢትዮጵያ፣ እዚ ናይ ኤርትራ ስርዓት ከም ምንታይ ገይረ ርእዮ መስለካ? ኣነ ስፓርታ ትፈልጥዋ ኣለኹም። ስፓርታ ኣብ ግሪክ፣ ኣብ ታሪክ ናይ ግሪክ ዴሞክራሲ ተፈጢሩ፣ ፊሎሶፊ ተፈጢሩ፣ ክንደይ ዘይተገብረ ኣብኡ። ሕጂ ከተማታት እየን ነይረን እተን መንግስታት ኣብቲ ግዜ እቲ ሓደ ግሪክ ዝበሃል ዓዲ ይነበረን። ስፓርታ ካብተን ዝሓየላ ዓድታት እያ ነይራ። ስፓርታ ግን ሓድጊ ናይ ስፓርታ ኣብ ዴሞክራሲ ትረኽቦ፣ ኣብ ሕርሻ ትረኽቦ፣ ኣብ ኢኮኖሚ ትረኽቦ፣ ኣብ ገለ ትረኽቦን ኢኻ፣ ኣብ ውግእ ኢኻ ትረኽቦ። ሎሚ ስፓርታ ታሪክ ኮይና ተሪፋ። እቲ ዝበርትዐ ሓይሊ ናይ ወታደርነት ዝነበራ ወታደራዊ ሓይሊ ኣጥርዮም እዮም ህግደፍ። እዚ ማንም ሰብ ክኽሕዶ ኣይክእልን እዩ። ድልዱል ሃገራዊ ሓይሊ ኣጥርዮም። ግን እቲ ሃገራዊ ሓይሊ ተጥርዮ ንምንታይ ኢኻ ተጥርዮ? ጸጋታት ሃልዩካ፣ ርግኣት ሃልዩካ ህዝብኻ ክትሕልወሉ ኢኻ ተጥርዮ። ምእንቲ ወታደርነት ኢልካ ወታደር ኣይተጥርን ኢኻ። ምእንቲ ሓይሊ ኣለኒ ኢልካ ቀላጽምካ ክትነፍሓሉ ኣይኮንካን ተጥርዮ ሰራዊት። እንታይ ደኣ ነቲ ጥቕምታት ናይ ሃገር ንዑ ንምክልኻል እዩ ዝጥረ። እዚኣ ነገር እዚኣ ዝፈለጥዋ ኮይኑ ይስምዓኒ። ክጸርፎም ኣይደልን፣ ግን እቲ ንርእዮ ዘለና ከምኡ እዩ። ኣብኡ ሂቦም እንተዝኾኑ እዚ ኩሉ ሽግር ኣይምመጻናን ነይሩ። ሕጂ እውን ከም ዝረኣየኒ ክምብል በለ እምበር ኣይተደፍአን ድዩ ዝበሃል ከምኡ እዩ። ሕጂ እውን ቀልጢፍካ ክርዳእ እንድሕር ተኻኢሉ ኣብ ገለ ስምምዕ ክብጻሕ ኣለዎ። ቅድሚ ሕጂ ኩሉ ዝተገብረ ስምምዕ ቀዋሚ ስምምዕ የብልናን። ኩሉ ግዜ ዝፈርስ እዩ። ሎሚ ትሰማማዕ ካብ ግዜ ነፃነት ጀሚርካ እቲ ሽዑ ተሰማማዕናሉ ነገር ፍፁም ኣይኮነን ነይሩ ምስ ኢትዮጵያ። ብኮታት ነይርዎ። ባድመ ከመይ ገይሩ ድሕሪ 10 ዓመት ድሕሪ ነፃነት ይለዓል? ሽዑ ፀፊፉ ነይሩ እንተዝኸውን። እዞም ኣብ ጀብሃ ዝነበርኩም ትፈልጥዎ ኢኹም ክንደይ ምስሕሓብ ከም ዝነበረ በዚ ናይ ባድመ ምስ TPLF ምስ ገለመለ ብዙሕ ሽግር ነይሩ። ድሕሪ ነፃነት ስለምንታይ እዩ ንሱ ክግበር ዘይከኣል? ደሓን ደይ ኩልና ሓደ ኢና፣ ወዲ ከለ ዶ ወዲ ከለ ፈትሖ ክስቶ ከምዚ ክኸይዱ ኣሎ ገለ ከምዚ ኢልካ ከምዚ ናይ ዋዛ ነገር ይረአ ነይሩ። ሽዕኡ ኣፀቢቕና ርኢናዮ እንተንኸውን ከም ሃገር ኣብዚ ኩሉ ኣይመፃዕናን። ባድመ ተወዲኡ። ኣብታ ናይ ባድመ እኳ ኩሉ ህግደፍ ክሓምየሉ ኣይክእልን። ወላ እቶም ኢትዮጵያ ከማን እቲ ድኽመት ናይ ኤርትራ ሪኦም ከማን ኣብኡ ዛሕተልተል ኢሎም እዮም። እቲ ብፍርዲ ብብይን ዝተገብረ ነገር ንዑ ከማን ክቕበሎ ኣይከኣሉን። ሰለስተ እዩ ነይሩ። እቲ ኢስተርን ፍሮንት ማእከላይ፣ እቲ ምስራቃዊ ቦታ ኣብ ሰለስተ ክፋል እዩ ነይሩ እቲ ናይ ዶብ ሽግር። ሕጂ እተን ዝነበረአን እታ ፍርዲ ዘይተዋህበት ዝነበረት እቲ ማእከል ዝነበረ እዩ ዝበዓል ጾሮና ገለ ዘለዎ። እሞ ክሳብ ነዚ ነጻርዮስ እተን ክልተ ወገን ዘለዋ እተን ፈጺመን ሕቶ ዘይብለን ነገር ንምንታይ መስመር ዘይግበረለን ተባሂሉ ብዙሕ ጽሒፍና ኢና ንሕና እውን ኣብቲ ግዜ እቲ። እተን ሰለስተ ሸነኻት ናብ ሰለስተ ሴክተር እዩ ተመቒሉ ነይሩ። እታ ሓንቲ ዘላስ ንሳ ዝርርብ ተተገብረላ እንታይ ይጎድእ? ወላ ሓንቲ ንዘላቒ ሰላም ንኽርከብ ምእንቲ። እተን ውዱኣት ዝበሃላ ግን መስመረን ተገይሩ ንሓንሳብን ንሓዋሩን ክዕፀዋ ኣለወን ዝበሃል ነይሩ። እዚ ኣይተገብረን። ድሕሪኡ ከዓኒ ከምዚ ትርእይዎ ዘለኹም እቲ ናይ ንግዲ ስራሕ ዝሰርሕዎ ዝነበሩ እቲ ርኽክቦም ዳርጋ ሶሪ ቱ ሰይ ዳት ግን ናይ ማፍያ እዩ ነይሩ። ናይ መንግስቲ ደረጃ ኣይሓዘን ነይሩ። ወዲ ከለ እዚኣ ግበራ፣ ወዲ ከለ ከምዚ ግበራ ኢልካ ከምዚ ናይ ቤተሰብ ናይ ሓደ ግሩፕ ብኸምኡ እዩ ዝካየድ ነይሩ። ትካላት ስለ ዘይነበረና፣ ትካላት ስለ ዘየጥረና። ብድሕሪኡ ዝስዕብ ናይ ትካላት ጉድለት እዩ። ኩሉ እዚ ሕጂ ንርእዮ ዘለና ናይ ትካላት ጉድለት እዩ። ሓያል ትካላት ክነፍሪ ኣይከኣልናን። እንታይ ደኣ ወታደራት ኣፍሪና። ሕማቕ ኣይኮነን ወታደራት፣ ግን ዕላማ ኣለዎ። ወታደር ክትገብር ከለኻ ዕላማ ኣለዎ። ብዘይ ዕላማ ኣይኮንካን ስቕ ኢልካ ኣለኒ ንምባል ኣይኮነን ዝግበር ወታደራዊ ሓይሊ። ኣብዚ ተበዲልና። ስለዚ ንሳ እያ ብርሃነ፣ እዚኣ እታ ሽግርና። ታንክ ዩ ስታዝና። ኦኬ፣ ፅቡቕቲ ኣናሊሲስ እዚኣ። ናብ መወዳእታ ሓደ ኢድ ደልዓለ ኣሎ፣ ግን ብድሕሪኡ ከልዕሉ ይኽእሉ እዮም ስጋብታ ግዜና። ሓሰን ሑሴን፣ ሓሰን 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 ኣይፎን። يا مساء الخير يا جماعة. مساء الخير يا حسن. أولا كفار حبيبنا صلاح صالح، والحمد لله على السلامة، وربنا قدر ولطف. كويس إنك أنت موجود بيناتنا وربنا سلمك من الحادث. أنا عايز أتكلم في نقطتين. النقطة الأولى هي عملية الفرح وعدم الفرح، أو الاحتفال أو عدم الاحتفال بالاستقلال. أنا طبعا ضد الاحتفال بالاستقلال لسبب معين، لأن أنا ما عندي مبرر للناس الموجودين في المعسكرات واللي كانوا العمود الفقري لهذه القضية وكانوا الحماة للثورة الإريترية. ما عندي مبرر عشان أقول لهم أنا قاعد أحتفل ليش، وهم لسه موجودين في معسكرات اللاجئين، ضحية كل الأمراض الموجودة في معسكرات اللاجئين. ما عندي مبرر أيضا عشان أوفره للناس اللي موجودين في السجون، ولا لأبنائهم ولا لزوجاتهم ولا للمغيبين ولا للظلموا بشتى الوسائل، اللي اتظلموا اقتصاديا، اتظلموا سياسيا، واللي اتظلموا حتى في الجانب التعليم. ما عندي أي مبرر، ولكن حقا الثمن اتدفع كامل وشامل لهذا الاستقلال. ففي حالة إنه يتقاطع الحزن مع الفرح، تقلص من نسبة الفرح احتراما للجانب الحزين. ده لا يعني إنه نحن اليوم ده ما نفرح به، لكن عشان الفرح ما اكتمل والحزن موجود، نحن اليوم ده ممكن نستفيد منه عشان نفتح الملفات ونقول what went wrong، إيه الغلط اللي عملناه حتى اليوم بعد ما دفعنا الثمن كامل وشامل عشان نكون في هذا الوضع، وكيف نخطو إلى الاتجاه الصحيح الخطوات الصحيحة ونتجنب الأخطاء اللي عملناها. ده الجانب، ما ممكن أنت تجي حتى في بيت واحد لو في فرح وحزن، يعني اليوم ده، يعني معليش احتراما للحزن اللي موجود، يعني لا في طبول ولا في موسيقى ولا في كبر ولا إلى آخره. الناس يعني تمشي الأمور، والفرح يؤجل، ممكن يكون بعد فترة. وفي حالتنا في إريتريا في نفس اليوم، يوم المراجعة، أنت ممكن تدي وعود وتبشيرات للناس اللي ظلموا. لما يحق الحق كل واحد حياخذ حقه، نحن عارفين إن في ظلم وقع، نحن وإلى آخره، وتجهز المستقبل. أما النقطة الثانية وهي أعتقد ضرورية جدا جدا، الأخ صالح أنت ذكرتها، وهي عملية المصارحة. المصارحة ما موجودة للأسف الشديد. كل واحد في مخيلته قاعد يناضل من أجل إريتريا اللي موجودة في راسه، ما عنده علاقة بالناس اللي حواليه. يعني كل مرة نشوف نحن متجهين، وواحد يعتقد إنه إحنا متجهين إلى المسار الصحيح، وفجأة وفي نقطة ما يحصل الانشطار، واحد يتجه إلى عباي تجراي، واحد يجي يتجه إلى بريجيد نحمدو، واحد يتجه إلى تجراي تجريني، والدنيا ملخبطة. فده يوضح إنه نحن حتى الإريتريا اللي عايزينها بعد سقوط النظام مش متفقين عليها. والدليل على ذلك شفنا في سنيت حصل إيش، شفنا في أكل حصل إيش، والأمور ماشية عليه. أولا يجب أن نوحد، نحن كلنا عايزين إريتريا شكلها إيه؟ هل كلنا اتفقنا عليها بحيث أنه بنينا مناعة، يعني ما في حاجة حتهزنا حتى لو حدثت في المستقبل؟ وده ممكن يخلينا يعني نناضل من أجل هدف موحد. وشكرا. شكرا أستاذ حسن. أوكي حسن، واضحة، واضحة جدا. እዛ ናይ ሓሰን ሕቶ እንታይ እያ? ከመይ ጌርና ክነብዕል ንኽእል? ከመይ ጌርና ክንሕጎስ ንኽእል? እዚ ኩሉ ጓሂ ተሰኪምና ኮለና፣ እዚ ኩሉ ዘይተመልአ ነገራት እንከሎስ ዝኸውን ኣይኮነን። ግን ከምዛ ትበሃል ዝጸንሐት ኡስታዝ ሳልሕ ተዓጽያ ድያ? ተቆሪጽካ ኣለኻ። ማይካ ተዓጽያ ኣላ ኡስታዝ ሳልሕ። ይዛረብ ጥራይ ከይህሉ። ማይ ክፈቱ ኣሎ፣ ማይክ ናቱ። ከፍተሉ ኣለኹ ግን ኣይመልሰን ኣሎ። ኦኬ። ክፉት ኣሎ። ኢንተርኔት ክኸውን። ኡስታዝ ሳልሕ ኣይንሰምዓካ ኢና ዘለና ትዛረብ ተለኻ፣ ሰደልካ ኣለኹ መልእኽቲ፣ ከፍታ እንታይ ሽሙ። የለን። ኦኬ፣ ኡስታዝ ሳልሕ ስጋብ ዝመጽእ፣ ኡስታዝ ግርማይ ዋላ እታ ክስታይ ግበራ፣ እታ ክትርጉማ እሞ፣ እታ ናብኣ ከሎ ክስታይ ክገብር። እታ ሰሚዕካያ ትኾንካ ትሕቶ። ተርጒምዋ እኳ ኣብቲ መጀመርታ መእተዊ፣ እዚ ኩሉ ቃንዛን እዚ ኩሉ፣ ማለት ግዳይ ናይቲ ኣብ ኤርትራ ዘሎ ስርዓት ዝኾኑ ሰባት ብስም ናጽነት እዚ ኩሉ ወጽዓታት ተሰኪሞም እንከለዉ፣ እቶም ነዚ ናጽነት እዚ ክውን ንምግባር እውን ዓቢ ግደ ዝነበሮም ስደተኛታት ጌና ኣብ ቦታኦም ከይተመልሱ ከለዉ፣ እዚ ኩሉ ሓዘንን ሓጎስን ዝተሓዋወሰ እሞ ኸዓ እቲ ሓዘን ዝያዳ ዝዓብለለ ኩነታት እንከሎ ክበዓል ዝደፋፍኣካ ወይ እውን ንምብዓልካ ዝሕግዝ ወይ እውን ዘተባብዕ ነገር ኣይረኣየንን እዩ። ስለዚ ኣነ ምስቲ ምብዓል ኣይኮንኩን እዩ ዝብል። ኦኬ። ኡስታዝ ሳልሕ እንተ ደኣ ተመሊስካ ኮንካ፣ ሰሚዕኻና? ኦኬ፣ ኣይምልሰልና። ኦኬ፣ ንክንቀጽል እሞ በቃ ደሓን። እስታዝ ሃይለ፣ لا، أنا، معلش، معلش. أستاذ قرماي، أنا تكلمت في نقطتين، أنت ترجمت النقطة الأولى وبس. لا، أنا انطلقت من هو، يعني، أخ صالح قادي قال إنه، يعني، مع إنه في كل المشاكل هذه وبالتالي موجودة وكيف نحتفل، وأنا زدت شوية من الشيء اللي قاله هو، وإن كان كنت ممكن تزيدها. أنا لكن حصرتها إنه صحيح أنت قلت أشياء كثيرة، لكن التفاصيل أنا ما رحت فيه، لكن الشيء اللي قلته إنه في حزن هناك نتيجة لأسراء مغيبين، لاجئين، لا توجد مدارس، لا توجد أي شيء. في جانب آخر قد هو يمكن ما يمت بصلة للموضوع اللي هو ماسكه، اللي هو قلت أن الرؤية تختلف في تجراي تجريني، في برجيد نحمدو، في إيش، في إيش ذكرتها. أيوة، خليني بقى أنا أدردش فيها شوية. أيوة. وأتدرب في التجريني حقي كمان. أيوة. ያ፣ ካብቲ ዘይተተርጎመ ዝመሰለኒ፣ እንታይ ኢለ፣ ብሓደ ገዛ እውን ሓዘንን ሓጎስን እንድሕር ተረኺቡ ወይ ሓዘንን መርዓ እንድሕር ኣሎ፣ ነቲ መርዓ ንኻልሻብ ነቲ ሓጎስ ወይ ነቲ ምብዓል እንታይ الفرح ንኻልእ ግዜ ተሓላሊፍካ ኣብቲ ግዜ ክብሪ ነቲ ሓዘን ቀስ ኢልካ፣ እቲ መርዓ እቲ ከበሮ ገለመለ ትገድፎ፣ ኣብቲ ባህልና። ሕጂ እዚ ኩሉ ጸገማት ከሎ እዚኣ ከመይ ጌርካ፣ ብምንታይ ጌርካ ሙበርር እንታይ ማለት እዩ ይፈልጥን እየ። ከመይ ጌርካ ተመኻንየሎም ነቶም ተጎዲኦም ዘለዉ። ካልኣይ፣ እታ ካልኣይቲ ነጥቢ ሳልሕ ቃዲ ጠቒስዋ ነይሩ። ንሳ እንታይ እያ? ኦፕንሊ ንዛረብ የለናን፣ ከምዚ ብልውዱሕ ንዛረብ የለናን፣ ነመሳስል ክንዛረብ ከለና። ኣነ ኣለኹ ዋላ ከይደ? لا، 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 موجود أنت، واصل. ኣይዋ፣ ኦፕንሊ ንዘራረብ የለናን። ኣነ ኸዓ እንታይ ኢለ፣ እዚ ሓቂ እዩ፣ ኦፕንሊ ንዘራረብ የለናን። ምኽንያቱ ኩሉ ሓደ ሓደ ዓይነት ቅርፂ ኣብ ወይ ዓይነት ኤርትራ ኣብ ሓንጎሉ ሒዙ፣ ብሓንሳብ ኣብ ሓደ ባቡር ተሰቒልና እሞ ኣነ ምስ በጻሕኩ ክወርደልኩም እየ፣ ወይ ዘባጽሓኒ ተረኸብኩ ክወርደልኩም እየ ከይበለ ከማን ወሪዱ ካልእ መንገዲ ክሕዝ ትርእዮ እቲ ሰብ። እዚ ኸኣ ነቲ እምነት የጉድሎ ኮይኑ። ንምሳሌ፣ እቲ ስኒት ምስ ጀመረ ቁሩብ ተስፋ ተረኺቡ፣ ጽንሕ ኢልና ሓደ ነገር ምስ ተረኽበ፣ እቲ ስኒት ተመቒሉ፣ ፍርቁ ዓባይ ትግራይ፣ ትግራይ ትዕበ ገለ መለ መንገዲ ሒዙ። እቲ ይኣክል ከማን እቲ ናይ ውግእ ምስ ተላዕለ፣ ኣብ ክልተ ተመቒሉ። ስለዚ ንሕና እታ ኤርትራ ንደልያ ዘለና እቲ ስርዓት ምስ ወደቐ፣ ሓንቲ ኩላትና ኣብቲ ርእስና ዘላ ንሳ ሓንቲ ኤርትራ እያ፣ ዋላ ዝተፈላለያ ኤርትራ ኣለዋ ኣብዚ ሓንጎልና። ስለዚ ነዚ ከየጻረና ሱቕ ኢልና let's go together ኢልና ዳሕራይ ኣብ ዝኾነ ክወርድ ሓደ ወይ ኣብ ዝማልኦ መንገዲ ተረኸበ ዝወርድ እንድሕር ኮይና፣ ከምቲ ሓደ ገዛ ኣብ መንገዲ ውሕጅ ዝነድቕ ዘሎ ኮይኑ ይስምዓኒ። Thank you. ሰላም ዓለይኩም ኡስታዝ ሓሰን። ኣብዚኣ ንእሽተይ ቁሩብ ክሳይ፣ እታ ትግርኛ ጽቡቅ ጌርካ ዝተርጎምካዮ መጀመርያ የቐንየልና። እዚ ሓጎስን ሓዘንን ክንፈላለዮ ክንክእል ጽቡቅ ጌርካ እውን ኣስተንቲንካዮ። እቲ ቀንዲ ነገር ግን እንታይ ኢና ንብል ዘለና? ሕጂ እስኻ እዚ ኩሉ ዝጠቐስካዮ ሕምቀታት፣ ድኽመታት ናይዚ ኣብ ደገ ዘለና፣ ብፍላይ ናይ ውሽጢ እኳ ይዛረብካ፣ ናይ ደገ ዘለና ብዙሕ ጠቒምካዮ። ጽባሕ ንጎ ሕጂ ኢሳያስ እንተኸይዱ፣ እዚ ጸገማት እንድሕን ክንዛረበሉ ዘይጸናሕና፣ እንተ ደኣ ፕራይድ ናይ ዓድና ክንሓስብ ዝጸናሕና፣ እቲ ዝሓለፈ ኢንዲፐንደንስ መዘኻኸሪ ንዝን መዐረዪ እንተ ዘይገበርናዮ፣ ኢሳያስ ምስ ፅባሕ እንድሕን ከይዱ ሎሚ ካብዛ ሎማዓንቲ ዘለና ፅባሕ ድሕን ከይዱ እዚ ኩሉ ከመይ ኣበይ ክፀንሕ እዩ? ባዕሉ ኣብ ጓሓፍ ክኣቱ እዩ ዋላ ክንሰርሓሉ ኣለና? ክንሰርሓሉ ስለ ዘለና እዚ መዘኻኸሪ ክንግበሮ ኣለና። እዚ ኢንዲፐንደንስ ደይ ሰለብሬሽን ማለት ከበሮ ኣውፂኻ ዱም እናበልካ ምስዕሳዕ ጥራይ ማለት ኣይኮነን። ሪፍሌክሽን ትገብረሉ፣ ኮሬክሽን ትገብረሉ ኢና ንብል ዘለና። ንዋይ ኩላ ግዜ ሰለብሬሽን ክንብል ከለናስ ናብ ሓደ ናይ ሳዕስዒን ናይ ዳንኬራን ጥራይ ጌርና ንሪኦ ዘለና ናይ እንታይ ሽሙ መዘካኸሪ እኮ ኣሎ። እዚ እኮ ደም ተኸፈለሉ እዩ። ኣነ ንምንታይ ሎማዓንቲ ፅባሕ 24 ሪፍሌክት ዝገብረላ ንምንታይ ከምዚ ኮይኑ፣ ዋይ እዚኦም ኩሎም ተሰዊኦምሎስ ናብዚ ከምዚ ወዲቕና ኢልና ሓቲተስ ምስ ኣዕሩኽተይን ምስ ኣሕዋተይን ምስ ናተይ ዜጋታትን ተዘራሪበስ ክዕረይ ዝኽእል ዘለዎ እንደ ክዛረበሉስ እንታይ እያ እታ ሽግር ኢልካ ትሓስብ ሓሰን? شكرا دكتور نبيل. في اختلاف في التعريف ما بين الفرح وما بين المراجعة. ففي حالتنا نحن مش حالة فرح، حالة مراجعة، لأنه نحن نقدر نفرح بكرة لما الوضع يتغير، لما الحقوق ترجع، لما الناس تستقر. لكن في هذه الحالة ما نسميه فرح، نسميه مراجعة. ونحن عملناه قبل تقريبا 15 سنة هنا، كيف المكان الموجود فيه أنا، رفضنا، قلنا كل 10 نفر في ترابيزة واحدة نراجع ليش نحن وضعنا هكذا؟ ليه بعد استقلال 30 سنة ولا 14 سنة ولا 19 سنة؟ أوكي؟ ليش نحن وضعنا كذا؟ ومراجعات، ولكن في نهاية الأمر طالما ما في استمرارية وما في خطوات إلى الأمام، وطالما الناس كل واحد يفكر بطريقته الخاصة والأهداف خاصة وما في وضوح، في النهاية تلقى إنه أنت دائما تكرر نفس الأسطوانة، وتكرير نفس الأسطوانة في الأخير تجيب الملل والتساقط من النضال وإلى آخره. فعليه أعتقد منقو، إيش اسمه، أنبعاء نبعله اللي هو الفرح، وما بين ريفايز، نعمل مراجعة، في اختلاف. عشان كذا نحن نسمي الأمور بأساميها حتى يعني يكون واضح، لأنه لما تقول نبعله معناها في الدانكيرة، ما أعرف أنا إيش هو الدانكيرة، لكن أسمع كثير الكبرو والإلى آخره والرقص وما أدراك ما الرقص، وبعد شوية كمان تسكر ودخلت في أمور تانية. لا، لا، المسألة مش كده، المسألة هي مراجعة. What went wrong؟ تمسك الفرينومانو فوق وتقول نحن خطأنا فين، نرجع من فين، كذا بس. شكرا. ዶክተር ነቢል፣ ሓንሳብ ኣብዚ ብሩህ ክኸውን ዘለዎ ንኩላህና ከማን በዓል ክንብል እንከለና ከበሮ ምህራም ማለትና ድዩ? እዚ ንገዛእ ርእሱ ባህሊ ናይቲ ስርዓት ንምግጋይ፣ ኣተሓሳስባ ናብ ካልእ ምውሳድ ዝመፀ እዩ። ኩሎም በዓላት ከከም መልክዖም ይበዓሉ። በዓል ናይ ሃይማኖት ተዳ ኮይኑ መልክዑ ይበዓል። ግን በዓል ናፅነት ንሱ ደኣ እዚ ስርዓት እዚ ይጀምሮ እምበር፣ በዓል ናፅነት ናይ ግድን ብኸበሮ፣ ባንዴራ ብርእስኻ ኣሲርካ፣ ብመዓንጣኻ እንታይ ጌርካ፣ ሴፍ ሒዝካ ምውፃእ፣ እዚ ኣይኮነን እቲ በዓል። በዓል ናፅነት ሕጂ እውን እንተኾነ ከኩሉ በብመንገዱ ከብዕል ኣለዎ ዝበልናዮ ኣብዚ ንሕና ዘለናዮ እዋን እዩ። ድሕሪኡ እውን ሓደ ስርዓት እንተ ደኣ ሃልዩ ሃገር ንኩላህና ዘማእክል ከመይ ክበዓል ከም ዘለዎ ክንርኢ ኢና። እሱ ከዓ እንታይ እቲ በዓል ከምዚ ክብሎ ዝፀንሐ፣ እዛ በዓል፣ እዛ መዓልቲ እዚኣ ክብርቲ በዓልቲ እያ። ኩሉ ካብ ስራሕ ይዕርፍ ይኸውን ሓደ። ግን እቲ ርእሰ ሃገር ድዩ ወይ እቲ መንግስቲ ድዩ ኣብዚ ዝሓለፈ ዓመት እንታይ እንታይ ኣዐዊቱ ዝገልፀሉ፣ እንታይ መደባት ከ ኣይዕወተን ዝነግረሉ፣ ምኽንያታት ናይ ዘይምዕወት እዩ። እዚ ነገራት እዚ ንክዕወት ከዓ እንታይ እንታይ ክግበር ከም ዘለዎ ኢልካ ንህዝቡ ሓደ ቃል ኣስሚዑ፣ ቃል ናይቲ መንግስቲ ኣብቲ ስርዓት ዘሎ ወይ ነቲ ስርዓት ዝመርሕ ዘሎ ዝግበረሉ እምበር ናይ ግድን ኣይኮነን። ኩልኹም ንዑ ተኣከቡ፣ ከበሮ ደስቁ፣ ገለመለ ከምቲ ክበሃል ዝፀንሐ እውን እትሕሽሸሉ መዓልቲ እውን ኣይኮነን። ገንዘብ ህዝብን ገንዘብ ንብረት ሃገርን ዝሕሸሸሉ መዓልቲ ኣይኮነን። ኣብ ኤርትራ ሎሚ ዓመት ዝኣክል ኳረንቲ ወይ ፀዓት ተዓቂቡ ነዘን 24 ሰዓት ወይ 48 ሰዓት ኣብአን ኩሉ ይሃልኽ። መግቢ ኣይጠሓነሉ፣ መግቢ ህፃናት ኣይምስታይ የብለሉ፣ መድሃኒት ኣይስርሓሉ፣ ኮታ ዝኾነ ይኹን ዝጠቅም ነገራት ኣይግበረሉን። ካልእ እቲ ዝጠፍእ ነዳድን እተን ዝወፃ ማካይንን ቬንተጅ ካርስ ይኹና ዋላ ትራክተራት ይኹና፣ እዚ ኣገባብ እዚ ኣዳናጋሪ ንናህካ ኣጀንዳ ክትብል ነቲ ናይቲ ህዝቢ ኣረኣእያ ናብ ካልእ ምጥምዛዝ። ስለዚ ብመሰረቱ ኣብቲ ናይ ኣበዓዕላ እዚ ኣይኮነን ኣበዓዕላ ናይ ናፅነት። ንሕና ኣይኮንናን እኮ መጀመርታ ነፃ ዝወፃና። ልምዓት ኣለዋ። እዘን 193 ዝኾና ሃገራት ብኸማናህናን ካብ ናህና ደሓን ዝኾነን ካብ ናህና ዝለዓለ ዋጋ ከፊለን ነፃ ጽናሕ፣ ዝወፃ ተጣብሎ እስከ ዘመንሻ። ኦኬ፣ ቀጽል ኣለዋ። ሳት። ግን ብዓለን ብከምዚ ብምድሳቕ ኣይኮናን። ኮበሮን እንታሽውን ገይረን ዝነበረን ሃብትን ዝነበረን ስታይን ከዓ ተኣኪቡ ጸኒሑ ነዛ መዓልቲ እዚኣ ዘጥፍኣሉ ዝሕሽሻሉ መዓልቲ ኣይኮነን። ዝያዳ ቆጢበን ኣብቲ ነዚ ቁጠባ እዚ ዘፍረየ ሓይሊ ኣብኡ ከመይ ገይረን የመቓርሕኦ፣ ኣብኡ ከመይ ገይረን ማሕበራዊ ፍትሒ ንምምፃእ እውን ከመይ ገይረን ትምህርቲ ከም ዝረክብ፣ ጥዕና ከም ዝረክብ ዝገብራሉ ግዜ። ስለዚ ኣብቲ ኣበዓዕላ ክንብል እንከለና እታ ከበሮ ትበሃል ንጎኒ እንተገደፍናያ ፅቡቅ እዩ። ናይቲ ስርዓት እያ፣ ናህና ኣይኮነን። That's it. Exactly. Thank you፣ ክብል ኡስታዝ። ደልየ፣ የቐንየለይ። Thank you ግርማይ ኡስታዝ፣ ፅቡቅ ኣናሊሲስ ጌርካ። ኡስታዝ፣ I think ሃይለ ፍረዝጊ ኣልዒልካ። መፂኡ፣ ኖ፣ ኖ፣ ኣይመፀን ኡስታዝ፣ ከይዱ። ኡስታዝ፣ ኣብኡ ከለና ዳርጋ ክፉት ወይ ክንገብራ ገለ ኢና። ኣቋሪፅዎ ኣሎ ማለት እዩ፣ ያ። ናይ ሰዓት ወይ ናይ ገለ መለ። እወ። ስለዚ፣ ኦኬ፣ ኦኬ። ከም ኣብኡ ትሪኦ መቸም እቲ ዲስካስ እሞ ንገብር፣ እዚኦም ኢዶም ኣልዒል ኣቢሎም ዘለዉ ሽዑ ናብ ክስታይ ክንቀብራ ኢና፣ ናብ ክፍቱሕ ክንገብራ ኢና። ኦኬ፣ ኡስታዝ ሃይለ ፍረዝጊ እንተሰምዓኒ ኣለኻ፣ እንተዘየለ ናብ ዳዊት ክኸይድ። ሃይለ ፍረዝጊ ይመፀን። ኦኬ፣ ኡስታዝ ዳዊት ናባኻ በል ስጋብ ሃይለ መርሓባ፣ መርሓባ። Thank you ነቢል። Thank you ኣሕዋት ከኣ እዚ መኣዲ እዚ ምቕራብኩም። ንኩሉም ከኣ ሰላም፣ ኩሎም ትሳተፉ ዘለኹም ኩልኹም ብጣዕሚ እናመስገንኩ። ኣነ መጀመርያ ሓንቲ ሕቶ ኣለሃኒ፣ ኩላህና ክንምልሳ ንኽእል ወይ ከዓ ጋሻና ከማን ክቡር ኣቶ ሳልሕ ሳልሕ። የለን፣ ኣብኡ ከለኻ ዳዊት ኣባና ናባና እያ። ያ፣ ደሓን፣ ኣብ ዘለዉ ክንደይ በላሕቲ ኣለውና። ዶክተር ነቢል። ክምልሱ። ያ። እታ ሕቶ እንታይ መሰልካ? ዶክተር ነቢል፣ ምሳይ ኣሎ ኣብዚ ኡስታዝ ሳልሕ ከደ ጀውሃር ብዋትሳፕ ኣትዩ ኣሎ ምሳይ። ኦኬ፣ ክሰምዓካ እዩ ማለት እዩ። ኦኬ፣ ደሓን። ኦኬ፣ ቀጽል በል። እታ ሕቶ እንታይ ማለት፣ እታ ሕቶ ይሰምዓና ኣለኻ? እወ፣ ሰምዓካ ኣለና። ስምዓ ኣለኹ? ሳምዕ? ኦኬ። ያ፣ እታ ሕቶ ሲ ኡስታዝ ሳልሕ ሳምዕ? ንሕና ሲ غسل، غسل. ሃርድሊ ክሰምዓካ ኣለና ኡስታዝ ሳልሕ፣ ንእሽተይ ኢኻ ትስማዕ ዘለኻ። ሰማዕ እስኪ ቅርባ ኦኬ፣ ኦኬ። واصل دكتور نبيل. ኦኬ፣ ክስታይ ኣይስማዕን እዩ ዘሎ ብዙሕ ናይ ኡስታዝ ሳልሕ፣ ኣቕርብ ክተብላ ኣለካ። ግን ዳዊት ሕተት እሞ ደሓን ባዕልና ክነጉልሃሉ ኢና። እንተ ኣሽሙ ካልኦት እውን ኣለዉ እንድዮም። ቀጽል ዳዊት። ሕራይ፣ ሕራይ፣ ሰምዓን ኣለኻ? ያ። እዋ፣ ሓጻር እያ እታ ሕቶይ። ንሕና ሲ እቲ ክንጽምብሎ ዘለና እቲ ዕለት ንኣስመራ ዝኣተናሉ ዕለት፣ ነቲ ዕለት ዲና ንጽምብል ወይስ ነቲ ጸጋታት ናይ ነጻነት ኢና ክንጽምብል ዘለና? ኦኬ። ረዲካ ኣለኻ እታ ሕቶ? ንሕናስ ነታ ዕለት ናይ ዕለት 24 ጉንበት 24፣ እወ፣ ተጋደልትና መስዋእቲ ከፊሎም፣ ኩሉ እንታይ ይበሃሎም ገይሮም፣ ጻሕቲሖም፣ ጸላኢ ኣባሪሮም ኣትዮም። እሳ ዕለት ናይ ነጻነት ንብል ኣለና። ሕጂ ንዓ ዲና ነኽብር ወይ ከዓ ንዓ ዲና ንጽምብለላ ወይስ ነቲ ጸጋታት ናይ ነጻነት? ኦኬ፣ ሕጂ እታ ኢንዲፐንደንስ እታ ናጽነትን ዝተፈላለያ እንድየን ኮይነን ኣብኣ ቁሩብ ክሊር ግበራ። እታ እታ ነፃ ኢንዲፐንደንስ እታ ነብዕላ ኣለዎም ዘለና እቲ ናይ ወፃኢ ፀላኢ ካብ ዓድና ዝወፀ ባዕልና ንባዕልና ንፊቸር ንክንውስን እዩ ተረዲእካ። ሕጂ ንዑ ክንገብር ከዓኒ ነፃ ዲሞክራሲያዊ ዝኾነ መርሕነት የድልየና፣ ገቨርንመንት የድልየና እያ እታ ነገር። ኦኬ፣ ተረዲእካ ኣለካ? ኦኬ፣ ሰምዓካ ኣሎ። ጸጋታት ዝብለካ ዘለኩ ንሕና ንጽምብሎ ሲ ንጸጋታት ናይ ነጻነት እዩ። ሕጂ ጸጋታት ናይ ነጻነት ስለ ዘይብልና ባዕልና ብድሕረትና ዘረከብና ስለ ዝኾነ ንሕና ከመይ ጌርና ንምንታይ ኢና ንጽምብል? ኦኬ፣ ሕራይ ናብ እስታዝ ሰምዓና ኣሎ። ቀጽል እስታዝ ሳልሕ። ርዲእካ ኣለኹ። እንታይ መስለካ፣ ኩሉ ግዜ ሲምቦሊዝም ኣሎ። ሕጂ ንስኻ ዳዊት እዩ ሽምካ፣ ዳዊት ድዩ ሽምካ ወይስ ንስኻ ኢኻ? ዳዊት ተዘይከውን ሽምካ እውን ንስኻ ኢኻ ትኸውን። ወላ ዳዊት ሕጂ ተዋሂቡካ ኣሎ እቲ ሽም፣ ግን ዳዊት መልክዕ ኣለካ፣ ወለዲ ኣለዉኻ፣ ዝፈልጡኻ ሰባት ኣለዉ። ወላ እታ ዳዊት ተዘይፈለጥዋስ ንስኻ መን ምዃንካ ፈልጡኻ እዮም፣ ኣይቅየርን እዩ ከዓኒ። ዋላ ሕጂ ጽባሕ ንግሆ ኣነ ተስፋይ ክበሃል እየ ሽምካ እንተቀይርካ እታ እንታይነትካ ኣይትቕየርን እያ። እቲ ንቃለሰሉ ዝነበርና ተኾሊፉ ተጠሊሙ እዚ ካልእ ነገር እዩ። ግን መዓዝ ኢና እታ ቀዳመይቲ ምዕራፍ ዝወዳእናያ? ከም ህዝቢ ክንረዳዳእ እውን ኣለና ኣሎ። ሕጂ 23 እያ እንተ ኢልካ 23 እንታይ ምኽንያት ናይ 23 ዝገብራ እንታይ እዩ? ዋላ ሓንቲ። ብድሕሪኡ እውን እቲ ዕላማ ዝተበገስናሉ ኣይተወደአን። ንሱ ደኣ እዚ ኩሉ ዘዛርበና ዘሎ ስለ ዘይተወደአ እቲ ዕላማ እዩ፣ ስለ ዘይረኸብናዮ፣ እቲ ነፃነትና ብምሉእ ስለ ዘይረኸብናዮ ወይና እዚ ኩሉ ዓጀውጀው ንብል ዘለና ሕጂ እምበር ኣይመድለየን እኮ ነይሩ ዝኾኑ ዝሰሓብ። ግን እታ መዓልቲ እቲኣ እታ ነፃነት ሰራዊትና ኣትዩ ዓድና ሒዝና ካብኣ ንንየው ከነልምዓ ዲና ከነድምዓ እዚ ካልእ ነገር እዩ። ኣብ ብዙሕ ፍልስፍናዊ ነገራት ክንኣቱ ንኽእል ኢና። ኣነ ከም ዝርዳእኒ እየ ዝነግረካ ዘሎ። 24 ሓደ ምዕራፍ ዝተወድኣላ መዓልቲ ስለ ዝኾነት ንዓ ንብቅዓ። ይመሃር 12 ክፍሊ ምስ በፅሐ ብዕለት ክንዲ ተመሪቑ ይበሃል። ምስ ተመረቐ ሕጂ እቲ ዝተምሃሮ ረሲዕዎ ዶ ፍርያት ኣፍርዩሉ ዶ ኣየፍረየሉን ኣይቅይራን እታ መዓልቲ። በዛ መዓልቲ እዚኣ ተመሪቑ ኢኻ ትብል። ሕጂ ከምኡ ጌርካ ሲምፕሊስቲክ ጌርካ ርእዮ ከም መለለዪ ደኣ እምበር ንኩሉ ዝሓዘ መልሲ ዘለዎ መዓልቲ ኣይኮነን። መልሲ ስለ ዘይብሉ ኢና እዚ ኩሉ ንሰሓሓብ ዘለና። ከምኡ ጌርካ ርእያ። ፈታት ኣተን ሕጂ መዓልቲ ነፃነት ሰራዊት ወፃኢ ሓግሒጉ ሃገሩ ዝሓዘላ መዓልቲ እያ። ብድሕሪኣ ኣይሓዝካን። ክፉት እዩ። ኣይሓዝካንን ኣለኻ። ኣነ እታ ፖይንት ኣይሓዝካንን ኣለኻ። ኩሉ ግዜ ንሕና ነቲ ጸጋታት ናይ ነጻነት ኢና ንጽምብል እምበር ነቲ መዓልትታት ናይ ግዜ ነጻነት ዝኣተትናሉ፣ ነጻነት ዕለት 24 ኣቲና ክንከውን ወላ ብድሕሪ ካብኡ ሓሊፉ ንሕና ነጻነት ክንጽምብል ሲ ነጻነትና ዝተነፈግና እንተ ባዕልና ረኪብና ኮይኑ እንተ ብሕመቕና እንተ ብገለሲ ነጻነትና ነገፍና ኣብ ስደት ዘለና ሰባት ኢና። ንሕና ሲ ነናይ ነጻነት ኢና፣ ነናይ ጸጋ ናይ ነጻነት ኢና ሕጂ ክንጽምብል። ንጥቕሚ ናይዚ ወዲኒ እንተዘይኮይኑ እንታይ ኢና ክንጽምብል? ሬሳና ከማን ክንኣቱ ዘይክእል ኣብ ዓድና ሲ እንታይ ኢና ክንጽምብል? እንታይ ነጻነት ኣለና? ክልተ ከይትኸውን ምእንቲ ካብ መጀመርያ ከም ፍትሓ ሂበካ ኣንተቦ እዛ መዓልቲ እዚኣ በዝን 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 ምኽንያት ኣነ ኣምነላ ኢለ ብነፍሰይ ዝዛረብ ዝነበርኩ። ዘይኣምነላ ሰብ እንተሎ ኣይኣምነላን እዩ ከም ድላዩ። ከምዚ ገይረ ከብዕላ እየ፣ ከምቲ ገይረ ከብዕላ እየ ዝብል ነፍሲ ወከፍ ነፃ እዩ። ከምዛ ትሪኣ ዘለኻ ርእይቶ እንድሕሪ ኣላትካ እታ መዓልቲ እንታይ ትርጉም ትባ፣ እንታይ ግበር ትብለካ፣ ነፍስኻ እንታይ ግበር ይብለካ፣ ባዕልኻ ግበሮ። ግን ዝተሓገገ ነገር የለን። ንኩላትና ገዛኢ ዝኾነ ስምምዕ የብልና። መዓልቲ 24 ግንቦት ከምዝን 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 ጌርና ክነብዕላ ኢና እናተሰማማዕናሉ ነገር የለን። ከም ምብዛሕና ከም ኣፈላለያ ኣረኣእያና ነናትና ርእይቶ ኣለና። ግን እታ ዝበዝሐት ሕጂ ኣብ ዝኾነ ቦታ እንድሕሪ ኬድካ እውን ቁሩብ ፍልይ ዝበልካ ከማን ምዃን ኣብ ገሊኡ ተሕልፎ ነገር ኣሎ። ንኣብነት ሕጂ ዝኾነ ሰብ ኣብ መገዲ እንድሕር ርኢኻዮ ከምዚ ናትካ ኣተሓሳስባ ዘለዎ ዋላ መዓዝ እያ ነፃነት ኤርትራ ተልካ 24 ግንቦት እዩ ዝብለካ። ግን ኣብቲ ትርጉማ እንድሕር ኣቲኻ እዚ ካልእ ነገር እዩ። ክስቶን ክስቶን ሰብኣይን ሰበይትን እዮም። እንታይ ዓይነት ሓዳር ኣለዎም እንድሕር ኢልካ ግን ሰብኣይን ሰበይትን ምዃኖም ኣይተርፉን። ዝኾነ ናብራ ይሃልዎም። ሕጂ ስሱ ቁሩብ ኣብ ከምኡታት እንድሕር ኣቲኻ፣ እንቋቑሖ ዶ መፀት ደርሆ ከምኡ ዓይነት ክኸውን ስለ ዝኽእል ብዙሕ ጥቕሚ ዘለዎ ኣይኮነን። እንታይ ኢና እሞ ክንፈላለይ? ወይ እታ ነፃነት ስለ ዘይብልና ኣይነብዕላን እንተልካ፣ ኦኬ፣ ኣይተብዕላ። ግን ካልእ ሰብ ከዓኒ እዛ ነፃነት ከምዝን ከምዝን ስለ ዝኾነት ብመንፈስ ከብዕላ እየ። ምኽንያቱ ሓደ ምዕራፍ እያ። ዝወደቁላ ሰባት ኣለዉ፣ ዝኸፈልናላ ነገር ኣላ፣ ተፀቢናዮ ነገር ኣላ። ኩላትና ተሓጒስና ኢና 24 ግንቦት። ስለ ኢና ሓሳብና ዝቐየርና እምበር፣ ንሽዑስ ኤርትራ ነፃ ወፂኣ ክብልዎ ከለዉ ዘይተሓጎሰ ኤርትራዊ የለን። እቲ ግዜ እቲ እሞ እንታይ ክኸውን እዩ፣ ነብዕላ ዶ ኣይነብዕላን ከምኡታት ዝበሃል ዘረባ ኣይነበረን። ኦኬ፣ እንኳዕ ተዓወትና ይብል ነይሩ እቲ ሰብ። ሕጂ በቲ መንፈስ ረኣዮ። እታ መዓልቲ እቲኣ ኣብ ታሪኽና፣ ኣብ ውጅዳን ናትና፣ ኣብቲ ኣተሓሳስባና ዝኣተወት እያ። ተቐቢልና ኢና ከም ባህሊ። ግን ኢንዲቪዥዋሊ ነናትካ ረኣያ ክህልወካ ይኽእል እዩ። ድሕሪ ሰሙን ሓደ ረኣያ ትርኢ፣ ድሕሪ ክልተ ሰሙን፣ ድሕሪ ሰለስተ ሰሙን እንዳርሓቕካ እንዳርሓቕካ ትኸይድ። ኣነ ከምኡ እየ ኮይነ። ኣብታ መዓልቲ እቲኣ ተቐቢለያ ነይረ። ድሕሪኡ ግን እቲ ዝርእዮ ዝነበርኩ፣ እቲ ተመክሮይ ዘርእየኒ ዝነበረ ነገራት እንዳርሓቐኒ፣ እንዳርሓቐኒ፣ እንዳርሓቐኒ ከይዱ። እምበር ከምዚ ንሰሓሓብ ኢለ እውን ኣይሓሰብኩን ነይረ። ህዝባዊ ግንባር ክትቃወሞ፣ ንህግደፍ ክትቃወሞ ከለኻስ በዝን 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 ነገር ኢልካ ሕጂ ክዝክረልካ ይኽእል፣ ክዛረበካ ይኽእል እየ። ግን ኣብቲ ግዜ እቲ ደሓን ዝሓለፈ ሓሊፉ፣ ሕጂ እንኳዕ ኣብዚኣ በጻሕና፣ ካብዚ እኒኦ ክጥዕመና እዩ ዝብል ተስፋ ስለ ዝነበረኒ ሓንጎፋይ ኢለ ተቐቢለያ። ጥልመት መጺኡ ድሕሪኡ ብዛዕባ እቲ ጥልመት ይዛረብ። ግን ንዓኣ እንድሕሪ ክጅምር ኮይነ፣ ሞቲ ቅድም ካብ ክሕተት ዝኽእል ብዙሕ ኣሎ። ካብ 61 ዋላ ካብ ኣርባዓታት ጀሚርካ ክሳብ እታ መዓልቲ ነፃነት ንብላ ዘለና፣ ክሳብ ሽዓኣ ዝተገብረ ነገር ብዙሕ ነገር ኣሎ። ሪቫይዝ ክትገብሮ እትደሊ ወይ ጌጋ ኮይኑ ግን ስታብሊሽ እዩ ኦልሬዲ። ቅቡል ስለ ዝኾነስ ኣብ ዘብፅሓና እዩ። ሕጂ ዘገድሰና ዘሎ ነፃነት የብልናን፣ ጉዱላት ኢና፣ ተበዲልና ኣለና። ኣብዚኣ ንርገፅ፣ ንዑ ከመይ ጌርና ንፈትሖ፣ ከመይ ጌርና ኣብ ፅቡቕ ንቕይሮ፣ እዚኣ እያ እታ ተድልየና እምበር ሕጂ ነታ መዓልቲ ነፃነት፣ ነፃነት ድያ ነይራ ዋላ ነፃነት ኣይነበረን ኢልና ፕራክቲካል ኣይከውንን እዩ። ኣብ ዝኾነ ቦታ ከይድካ ከማን ከተዕልብስ ቅቡል ከማን ኣይከውንን፣ ዋላ ብሕጊ ዋላ ብገለ። ስለዚ መቆሚያ ክህልወካ ኣለዎ። ኤርትራ ነፃ እያ ክትብል ከለኻስ መዓስ ነፃ ወፂኣ? እንታይ ተገይሩ? ሬፈረንደም ተገይሩ፣ ሰብ ኣድሚፅሉ። እዚ ኩሉ ካንስል ክትገብሮ ኣይትኽእልን ኢኻ። ዋላ ዓንደል እንዳጠዓመና ከሎ ገሊኡ ክንቅበሎስ ኣለና ከም መዓልቲ። ተባእስካ ኣይኮነትን፣ ብዙሕ ጉድኣት ተምፅእ ኣይኮነትን። ጥራሕ ኣብቲ ኩነታትና እንድሕር ኮና ንዛረብ ዘለና ኩነታትና ፅቡቕ የለን። ተወዲኣ። ካብ 24 ግንቦት ስርዓት ወፃእተኛታት ኣልጊስና ብስርዓት ደቂ ሃገርና ተተኪኡ። ኣብቲ ኩነታት ናይ ህዝቢ ግን ብዙሕ ዝተለወጠ ናይ ናፅነት ጉዳይ ወይ ናይ ሓርነት ጉዳይ የለን። እዚኣ ኣይተፈላልይን እያ መስለኒ፣ እታ ሪያሊቲ ከማን። ስለዚ ከምኣ ገይረ ክዓፅዋ እንተዘይኮነ ግን ዋላ እንተዘይተሰማማዕካኒ ከማን ከምታ ዝመስለካ ኢኻ ትገብር ንስኻ። ጥራሕ ንኻልእ ሰብ ከምቲ ኣነ ዝኣምና እመኑ ክሳብ ዘይበልካ፣ ወይ እቲ ካልእ ሰብ መፂኡ ከምዚ ኣነ እመን፣ ከምዚ ኣነ ዝኣምና እመን ክሳብ ዘይበለካ፣ እዚ ፀገም ኣይኮነን። ናይ መስርሕ ጉዳይ እዩ። ሽክረን ዳዊት። Thank you ኡስታዝ ሳልሕ። ፅናሕ። ዶክተር ግርማይ፣ ኡስታዝ ግርማይ ሰሚዕካያ ተኾንካ ክትርጉመልና፣ ሰምዖ እንተነርካ ኣሸጋሪ ኸይሩ። ኦኬ። ኣነ ብዙሕ ኣይሰማዕኩ፣ ምክንያቱ ድምፂ ናባይ ናይ ቴሌፎን ፅቡቕ ይመፅእ የለን። ኦኬ። اختلاف الأخ داوود هو هل نحن فعلا تحررنا؟ هل 24 مايو يمثل يوم تحرير إريتريا أو التاريخ؟ وهل نحن نحتفي بالتاريخ ولا بالأهداف؟ لأن الأهداف لم تحقق. هذا كان طرحه. وطرحي هو والله رضينا أم أبينا 24/5 شيء مصدق، يعني شيء خلاص حصل. لكن كيف نحتفل به أو لا نحتفل أو لا نحتفل، هذا كل واحد له خياره. أنا ما أقدر أجبر الواحد إنه تحتفل أو ما تحتفل، هو اللي يحدد. لكن أنا طرحت وجهة نظري. أما بالناحية القانونية، 24 مايو هو يوم تحرير إريتريا من الاستعمار. هذا واقع، لأنه شيء دفع فيه واحتفلنا يوم 24 مايو. ما أعتقد في إريتريا ما احتفل أو ما فرح باليوم ده، لكن كون النظام يعني خيب أملنا وخذلنا، هذا لا يغير في الماضي شيء. 24 الجيش الإريتري دخل أسمرة وأعلن الحرية على الملأ، فهذا الموضوع ما يتغير. هذا كان ردي. ولكن في النهاية الخلاصة هي أن أي واحد يحتفل أو لا يحتفل، كيف يحتفل؟ أي واحد معاه يقرر اللي هو عاوزه. بس እዚኣ ነይራ يا جماعة ما ኣይውዳእናን ገና። ወዲእና ኢና ነርና፣ ክንውድእ ዝግብኣና ተመሊስካ ስታዝ። ግን ደሓን ክስታይ ክንገብር ኣሎ ሕቶና ሓሰሚያ ነይሩ፣ ሓሰሚያ። እወ፣ ኦኬ፣ እንታይ ክንገብር ኢና መሲልካ? ሕጂ እዛ ናይ ፕሮግራም ንዓፅዋ ኢና፣ ግን እቲ ሕቶ ተሰሚዕካዮ ሰማዕካዮ፣ ተዘይሰማዕካዮ ሰማዕካዮ። ሰለስተ ሰባት ኢዶም ወጥ በሉ ኣለዉ። ክንቅፅል ኢና ንሕና። ግን ናይ መወዳእታ ንዓኻ መሓመድ። لأن ኣነ መገዲ እየ ዘለኹ ሕጂ። ኦኬ፣ በቃ ደሓን ክስታይ ክገብረካ ኢና። ኣነ ክነፋንወካ ኢና ስታዝ፣ ክነፋንወካ ንዓኻ። 3 ሰዓት ሓሊፋ እያ ሓሲበያ ዝነበርኩ፣ እታ 3 ሰዓት ሓሊፋ ኣላ። ኦኬ ስታዝ፣ ክነፋንወካ ንዓኻ እሞ ደሓን መወዳእታ ዕድል ክበካ እንታይ ኣሎ ትሕልፎ። ብድሕሪኡ መሓመድ ከራኒ and ኣልኣሚን ዓጣ፣ ሃይለ ተስፋይ፣ ሃይለ ፍረዝጊ ኣልዒልኩም ኣለኹም ኢድኩም። ክንቀፅል ኢና እቲ ናህና ዝርርብ። ንስታዝ ሳልሕ ግን ክነፋንዎ። ስታዝ ሳልሕ፣ ብኣይ ወገንን መሳርሕተይን ብጣዕሚ ኢና ነመስግነካ በዚ ሎማዓንቲ ክሳይ ዝገበርካና። I'm sure ግዜ በሊዕናልካ ኢና፣ ግን ኩላ ግዜ እቲ ዝርርብ እናጠዓመ ክኸይድ ከሎ እቲ ግዜ ከዓ ኣይፍለጠካን እዩ። ግዜኻ ተበሊዕናልካ ተኮይንና ወይ ካብቲ ዝግባኣካ ንላዕሊ ስለ ዘፅናሕካናካ ይቕረታ ንሓተትኩ የቐኒየልና። ግን ንዓኻ ዕድል ክበካ፣ ነቶም መሳርሕተይ እውን ዕድል ክቦም። طيب يا جماعة الخير، شكرا على حسن الاستقبال. ኩልኩም ትሰምዑኒ ዝነበርኩም የቐንየለይ። ኩልኩም ዘለኩም ኣይመስለንን፣ ግን ሰላም ንኩልኩም። أتمنى لكم كل خير، وإن شاء الله نلتقي في أفضل الأوقات. أستاذ صالح. وشكرا. أستاذ ناصر. أدي فرصة عقباي، أستاذ ግርማይ كلمة. ኦኬ፣ ግርማይ ዕቑባይ ወኩላትኩም በብህሪጋቶም ሰለስተ ዕቑባይ። شكرا، شكرا ኢልና ኣለኻ። ኣነስ የቐንየልና ክቡር ሓው። ኡስታዝ ግርማይ። ኦኬ፣ የቐንየልና ሓው ሳልሕ ጋዲ ጀውሃር። ደጊምና ክንርእዮ ተስፋ ገብር። በዚ ናይ ሎም ምሸት ዝሃበና ብጣዕሚ ብወገነይ ፅቡቕ ምሸት ፅቡቕ ሓሳብን እዩ ኣቕሪቡ። ብጣዕሚ የመስግኖ። ደጊመ የቐንየልና ይብሎ። እንኳን ነዚ ዕለት كمان أشكرك أستاذ صالح قاضي جوهر، وأشكر كل الأخوة الموجودين في داخل المنصة والمتابعين من البث المباشر، وإن شاء الله نلتقيكم مجددا قريبا إن شاء الله. ኡስታዝ ሳልሕ የቐንየልና። ከምዚ ግርማይ ዝበሎ ተመሊስና ክንርእየካ እንሻኣላህ። ብፍላይ ሓንቲ ቶፒክ ትንክፍ ትንክፍ ተብላ ነበርካ ነይራ፣ ሪካንስሌሽን። ኣብኣ ቁሩብ መሓተትና ነርና፣ ግን ካልእ መዓልቲ ክንገብራ ኢና፣ ርእስቲ ሒዝና ፅቡቕቲ ነገር ስለ ዝኾነት። ኦኬ፣ ኦኬ። خلاص، ماشي، ماشي، ماشي. شكرا أستاذ صالح. شكرا لك. شكرا. السلام عليكم. ኦኬ፣ ኡስታዝ መሓመድ ከራኒ ጠጠው ኣብላ እሞ ኡስታዝና ዕቑባይ።